ሰላም ሰላም ኩላኹም ደቂ ኤረይ ወለላ። ኣጋጣሚ ብቴክኒካዊ መገዲ ኮላለፈኒ ኣሎ። ጸገም ዝበሃል የለን። ካሬ እሺ። ኣጋጣሚ ዘዳለኹዎ ኩሉ ነገር ምሽምሽ ዝኾነ ዝተዛበየኒ ካልእ ኣይኮነን። መጀመርያ ከመይ ጸኒሕኩም ኩላኹም ደቂ ኤረይ፣ ከመይ ኣለኹም ክብል ይፈቱ። ኩላህና ሸርሸር ንግበሮ። እቲ መደብ ይቕጽል እዩ። ነዚኣ ሽሙ ክገብራ ከዳልዋ ስለ ዝደለኹ እየ እቲ ሽግር ኮይኑ ዘሎ። ቴሌፎን እንዳኣተኹም ይኾንኩም። ሄሎ። ሄሎ። ሄሎ ሓፍተይ ናተይ፣ ከመይ ውዒልኪ? ይሰማዕ። ሰላም ድዩ? ሄሎ፣ ይሰማዕ። ሄሎ፣ ሓፍቲ ናተይ። ሄሎ። ሰላም፣ ሰላም፣ ይሰምዓክ ኣለኹ። ኦኬ፣ እሺ፣ ተዛረቢ፣ ይሰምዓክ ኣለኹ። ይሰማዕ ኣለኹ። ኦኬ። ንዓይ ትሰምዕኒ ኣለኺ ጽቡቅ ጌርኪ? ኣበይ? ይሰምዓካ ኣለኹ። ኦኬ። ቀጽል በሊ። ይሰምዓካ ኣለኹ። ሓራይ፣ እሺ። ኦኬ። ኣነ ሄለን ዝተባሃልኩ ሓትኩም ኣብዚ ሊብያ ዘለኹ የሕዋተይ ብጣዕሚ ሕማቕ ኣለኹ። ኣደ ቆልዓ ኮይኑ ቆዶ መኻዚን ከርተት በዚሐኒ። ሕጂ ካብ ገምገም ባሕሪ ተመሊሰ ተጨውየ ኣለኹ የሕዋተይ። 1500 ክፈል ተባሂለ ኣብ ትሕቲ ሊብያውያን ኣለኹ። የሕዋተይ ካብ ጸበባ የውጽኹም ሓግዙኒ። ሄሎ። ኦኬ፣ ይሰምዑ ከለዉ ክብርቲ ሓፍቲ፣ ኩሎም ይሰምዑ ኣለዉ። ነቲ ትብልዮ ዝደለኺ፣ ክትብልዮ፣ ቦታ ገዲፈልኪ ኣለኹ ካብ ሊብያ። እሺ። ኣብዚ ብጣዕሚ ሕማቕ ኣለና። ኣብ ትሕቲ ሊብያውያን ተዓጺና፣ ምግቢ የለ፣ ጥሜት፣ ምቕጥቃጥ፣ ኣደዳ ስቓይ ኮይንና ኣለና ኣሕዋትኩም። ካብ ገምገም ባሕሪ ተመሊስና ብዙሕ ሽግር ንርኢ ኣለና። ቆልዑ ሒዝና ዘይትረብሕ መግቢ ኣብ ሙሉእ መዓልቲ ኣሕዋተይ ማዕረይ ካብ ጸበባ ኣውጽኡኒ። ባባ፣ ኣነ፣ ባባ። ሄሎ። ሄሎ፣ ይሰምዓኪ ኣለኹ። እንታይ ክብል ይደሊ፣ መጀመርያ፣ እቲ ቆልዓ ከመይ ኣሎ? ብምቕጻል፣ እንታይ እዩ እቲ ንዓኺ ዘድልየኪ ዘሎ? ከምዚ ከይንብል፣ ኣንሕና ሕጂ እንታይ ኢና ክንገብር? እቲ ምስቶም ሒዞምኺ ዘለዉ ክንገብሮም ዝግባኣና ምርድዳኣት ክህልዉ እዮም። ግን ንስኺ ሞራልኪ ኣይተውድቒ። ኩሉ ኸኣ እግዚኣብሄር ኣሎ ማለት እዩ። በይንኺ ኮንክን፣ ብዙሓት ኣሕዋትና ከምኡ ኮይነን ኣለዋ። That's why ኣጆኺ ክብለኪ ይደሊ። ወዲ ክንደይ ዓመት ምሳኺ ኣሎ ብሰዓት እዚ? ወዲ 3 ዓመት። እሞ ምግቢ ካልእ ትረኽብሉ ኣለኺ ዲኺ? መጀመርያ ጥዕንኡ? ወላ ሓንቲ የለን። ኦኬ፣ ስእሊ ናቱ እኳ ሰዲድክለይ ኣለኺ፣ ሪኦ ኣለኹ። ወላ ሓንቲ የለን። እታ ዝረኣኻያ ፓስታ እያ፣ እሳ ከማን ኣብ ሙሉእ መዓልቲ ሓንቲ ግዜ እያ ትመጸካ፣ ምሸት ሰዓት 7። እሞ ከሪኦም ሕጂ ኸዓ ኣብ ቀረባ ግዜ እንተዘይወዲእኹም ክንሸጠኩም ኢና ንቢን ወሊድ እንዳበሉ ምፍርራሕን ምቕጥቃጥን ዘሎ። እወ፣ እዚ ቆልዓ ፓስታ እንዳበልዐ ከሎ ሪኦ ኣለኹ። ሙሉእ ገጹ ይረኣኽዎምን፣ ግን በቃ እዚኣ ተደሪሩ፣ እዚኣ ተመሲሑ ውዕል ማለት ድዩ? እወ፣ ማዩ፣ ማይ ኣደዳ ውፅኣት ኮይኑ፣ ማይ ረሳሕ ኮይኑ። ኣጆኺ፣ መጀመርያ ኣጆኺ ክብለኪ ይደሊ። እቲ ክሕግዝ ዝደሊ ንዓኺ ክረኽበኪ ከም ዘለዎ ብኣካል ክንገብር ኢና። እቲ ክሕግዝ ዝደሊ ነዛ ጓል ወይ ነዛ ሓፍትና ክሕግዛ ዝደሊ ሰብ እንተልዩ፣ ብድሕሪ መስመር ቴሌፎን ናታ ክህበኩም ይኽእል እየ። ነዛ ሰብ እዚኣ ክሕግዛ ዝደሊ ብድሕሪ መስመር ይርከበኒ። ኣርባዕተ ነጥቢ። ብዝኾነ ኣጆኺ፣ ሞራልኪ ተውድቒ፣ ኣይትብከዪ፣ ኣባይኪ ይብከ። እግዚኣብሔር ምሳኺ ኣሎ። ኦኬ? ኣሜን። ሓራይ። እሺ፣ ሓፍቲ ናተይ። እሺ። ሓራይ። ዝኾነ ነገር ንዓኺ ክሕግዘኪ ዝበለ ሰብ ንዓባኺ ክሰዶ እየ። እሺ፣ ሓራይ? ሓራይ፣ እሺ። ሓራይ፣ ሓፍቲ ናተይ፣ ኣጆኺ። ኦኬ፣ ከውጻኪ እየ በል ካብ መስመር፣ ሓራይ? ሓራይ። ኦኬ። መጀመርያ ከመይ ጸኒሕና ኩላህና ደቂ ኤረይ፣ ከመይ ትኾኑ ኩላኹም ክብል ይፈቱ። ሓንሳእ፣ ሓንቲ ንብረት ረሲዐ ኣለኹ። ኦኬ፣ ትጽቡቕ ኣላ ዶ? እሺ፣ ከመይ ኣለኹም፣ ደቂ ኤረይ፣ ከመይ ጸኒሕኩም ኩላኹም ብሓበራ? ሎሚ፣ ከም ትርእይዎ፣ ፍሉይ መደብ ክህልወና እዩ። ፍሉይ መደብና ኸኣ ብስነ ስርዓት ንህዝቢ ከነመሓላልፈሉ ኢና ማለት እዩ። ብምቕጻል እንታይ ክብለኩም ይደሊ፣ ኩላህና ኣብዚ ዘለና መጀመርያ ኩሉ ሸር ንግበሮ። ሓድሽ ኢንፎርሜሽን ኣለና። ካልእ እቶም ብሙላእኹም ብሰንሰለት ተኣሲሮም ክንሪእዎም ዝቐነኹም ብምልኦም ክፍትሑ ክኢሎም ኣለዉ። ብሰንሰለት ተኣሲሮም ክንሪኦም ዝቐነና የሕዋትና ሎሚ ናቶም ምውፃእ ኮይኑ ኣሎ። ብዛዕባኦም ገለ ክንብል ኢና ማለት እዩ። እቲ ከም ካልኣይ ሎማዓንቲ ጸብጻብ ብሓውና ኢሳቅ ክመሓላለፍ እዩ። እቲ ሳልሳይ ናይ መወዳእታ ዝኸውን ከዓ ሕቶታት ህዝብን ነቲ ዘሎ ኣብ ሊብያ ተበፂሑን ዘሎን ክንዛረበሉ ኢና ማለት እዩ። እታ ቀዳመይቲ ግን፣ ይቕሬታ፣ እታ ቀዳመይቲ ግን ዘሎ ንሕና ክንገብሮም ዝጸናሕና ክንዘራረብ ምዃንና ክገልጸልኩም ይፈቱ። እሺ፣ ብጣዕሚ፣ ፕሮግራማት ስለ ተባላሽኒ ስለ ዘሎ እዩ፣ ካልእ ኣይኮነን። ንዑ ክዕሪ ስጋብ ዝዕሪ ሽግር ኮይኑ እምበር ጸገም የብሉን። ኦኬ። ኣይትሕውል ኣታ። ክንደይ ግዜ እዮም ክሕውል? እዚኣ ዝመሽ ምስ ገብር? ሰለስተ ግዜ እኮ ይሕውል። ራብዓይ እሞ ብፍጹም እየ ክሕውል ዘይክእል። ዋላ እንታይ ለትካ ዝብለካ ዘለኹ። ክሕውል ኣይክእልን እየ። ክቐትለካ። ጸላም ሊብያ ናይ ዘመንና ጥፋት ሰፈር ብያብሎ መኽዘን ናይ ሓጢኣት እሱ ዝልወጠላ ናይ መሸጣ ነገዲ ሓጎስ ዘይርከበኪ ርኽስቲ ዓዲ። ቆልዑ ሕድሪ ይቕዘፍ ኣለዉ ኣብ ፈቐዶ ቦታኺ ዝፈሰሰ ደም ይፍሰስ ኮይኑ ሕጊ ስርዓትኪ ብና እንተጠፍአ እንታይ እዩ ጻማኺ? ንዓኻ እንትረግፍ። ኦኬ፣ ክቡራት ኣሕዋት፣ ከመይ ጸኒሕኩም? ከመይ ኣለኹም? ደጊመ ደጋጊመ ከመይ ኣለኹም ክብል ይፈቱ። ብምቕጻል እንታይ እየ ክብለኩም ደልየ መሲልኩም? መጀመርያ ኩላህና ሸር ከም ክገብሮ ርግጸኛታት ንኹን። እቲ ካልኣይ ከዓ፣ ኣብዚ ሎማዓንቲ ንሕና እንዛረበሉ ዋዕላ እቲ ንህረሞ ዘለና፣ እቲ ንበሃሎ ዘለና ደይኮንና፣ ኣንሕና ሎማዓንቲ መምጽኢና ጉዳይ ኣሕዋትና እዩ። መምጽኢና ንብዓት ኣሕዋትና እዩ። መምጽኢና ነቲ ኣብ ሕማቕ ዘሎ ሓውና፣ ነቲ ዝበክን ዝነብዕን ዘሎ ኣደ ንምእባድ እዩ ዕላማና። ካልእ ኣይኮነን ዕላማና። ዕላማና ንጹር እዩ። ዕላማና ካብ ወርቂ ይንጽህ። ዕላማና ካብ ኩሉ ዓይነት ነገር ይንጽር። ኣንሕና ንሓቶ ሓደ ዓቢ ነገር እዩ ዘሎ። ህዝቢ ኤርትራ ክሰምዓኒ ዝኽእል እንተኾይኑ፣ ሎሚ ምሸት ዓቢ ነድሪ ዘለዎ ቃላት ክዛረብ እየ። እዚ ሎሚ ዝዛረበኩም ከተስተውዕሉሉ እንተኽኢልኩም፣ ከተስተብህሉሉ እንተኽኢልኩም፣ እቲ ዝበለጸ እዩ። ስለምንታይ ተልኩምኒ፣ ኣንሕና ነቲ ኣጋጢምና ዘሎ ሽግር ደኣ እምበር ክንገጥሞ፣ ንፍልልይሲ ኣዝዩ ክፈላልየና ዝኽእል ቃላት ኣይኮነን፣ ክፈላልየና ዝኽእል ነገራት ብዙሕ ነገር ነይሩ። ግን ኣብቲ ርእሲ ሽግርና ሽግር ክውሰኸና ኣይንደልን ኢና። እንታይ ደኣ ክንተሓቋቆፍ እዩ ደጸብቐልና። ንሕና ክንፋቐር እዩ ደጸብቐልና። ንሕና ክንተሓላለ እዩ ዘጸብቐልና። ንሕና ዝኣኽለ ኣይኣኽለናን እዩ ኣይኮናን ንብል። ኣንሕና ብዘለና ኢና ተመስገን ንብል። ዕላማ ከኣ ኣለና። ይሕዋተይ፣ ኣሓተይ፣ ፍቱዋትን ክቡራትን ኤርትራውያን ኣሕዋተይ፣ ክብለኩም ዝደሊ ሓደ ዓቢ ነገር እዩ ሎሚ። ልዕሊ 1200 ዝኣኽሉ ኣብዚ ንሕና ከባቢ 6 ወርሒ ዝኸድናዮ ካብ ኣፍ መንጋጋ ሰይጣውንቲ ከም ዘድሓንና ኣብቲ ዝሓለፈ ጸብጻብ ዝገበርናዮ ከም ኩሉ ሰብ ዝፈልጦ እዩ። ሎሚ ኸኣ ተወሳኺ ኣብቲ ርእሲ ዝወሰኽናዮ፣ ኣብቲ ርእሲ ዘውጻናዮ፣ ሕጂ እውን ብዙሓት የሕዋትና ብሰንሰለት ተኣሲሮም ዝሰደድኩምልና፣ ምስዞም ሰባት እዚኦም ተረዳዲእኹም ገለ ግበርዎም ዝበልኩምና፣ ብገንዘብ ዘይኮነ ወይ ብኻልእ ዘይኮንና ኣውጺናዮም። ኣንሕና ብምርድዳእ ብኣዝዮም ምኩራት ናይ ሰባት ኣረዳድኣ ክእለት ዘለዎም ይሕዋት እዩ ክስራሕ ጸኒሑ። ብሕጂ እውን ከምዛ ትርእይዋ ጸናኹም ሓፍትናን ካልኦትን ምስ ዝምልከቶም ኣካላት እንዳተዘራረብና ብነጻ ደኣ እምበር ብገንዘብ ከም ዘይነውጽእ ከነረጋግጸሉ ንፈቱ። ኣንሕና ግን እቲ ንሕና ንደልዮ ክልተ ነጥቢ ኣሎ። ኣታ ህዝቢ፣ ነዚ ዝነብዕ ዘሎ ሓውኻ ሓግዞ። ነዚ ውርሕሪሕ ዝብላ ዘለዋ ናይ ህፃን ቆልዓ ንዕኡ ንደብሶ። ኣቱም ኣሕዋተይ፣ ኣቱም ኣሓተይ፣ ኣቱም ኤርትራውያን ትሰምዑኒ ዘለኹም፣ ትርእዩኒ ዘለኹም፣ ንሰብ መልክዑ ወይ ግብሩ ኣይኮነን ዘድልየካ። ዘድልየካ ቁም ነገሩ እዩ። ኣታ ህዝቢ፣ ናበይ ኢና ክንከይድ ንደሊ ዘለና? ነንዝመጸ ብጽፍዒት፣ ነንዝመጸ ብቕልዒት። መን ደኣ እዩ ክሰርሕ ኣብዚ ግዜ? መን እዩ ደኣ ክተርፍ? ኩላህና ተተሃራሪምና፣ ኩላህና እንተተጸፋፊዕና፣ መን እዩ ክተርፍ? ኣብ ሊብያ ዘለዉ ኣሕዋትና መን እዩ ክእውየሎም? ብውልቀ ሰብ ጥራይ ድዩ ክእወ ዘለዎ? ኩላህና ቪድዮታትን ፌስቡካትን ዘለዋ ሶሻል ሜድያ ብዛዕባ ኣሕዋትና ዶ ክዛረባ የመልክዓለን? ወይሲ ንዕላማታት ሳሙኤል ነቲ ኩሉ ክገብሮ ዝግብኦ፣ ወይ እቲ ንሕና ክንገብሮ ዝግብኣና ብሓባር ኮይንና ክንሰርሕ ዶ ይበልጽን? ማለተይ፣ እቲ ኣርእስቲ ሎም መዓልቲ ንሪኦ እንተሊና፣ ነቶም ኣብ ሊብያ ዘለዉ ኣሕዋትና ነቓልበሎም፣ ነቶም ኣብ ሊብያ ዘለዉ ኣሕዋትና ንደግፎም እየ ዝብል ዘለኹ። ነቶም ኣብ ሊብያ ዘለዉ ኣሕዋትና ብኦም ጥራይ ይኹን ዘረባና ይብል ኣለኹ። ኣነ ምላሽ ናይቲ ምላሽ ክህብ ኣይመጻኹን። ኣነ ምላሽ ክህበሉ ዝደሊ ነቶም ዝሳቐዩ ዘለዉ ኣሕዋተይ እዩ። ኣነ ሎሚ ምላሽ ክህበሉ ዝደሊ ነቶም ዝነብዑ ዘለዉ ኣሕዋተይ እዩ። ኣነ ሎሚ ምላሽ ክህበሉ ዝግብኣኒ ነቶም ሎሚ ዝነብዑ ዘለዉ ኣሕዋተይ እዩ። ኣሓተይን ፍቱዋተይን ክቡራትን ኣሕዋተይ፣ ንናይ ሊብያ ጉዳይ መደምደምታ ሂብናሉ ኣለና። እሱ ኸኣ ነቲ ኣብ ሊብያ ኣብ ስቓይ ዘሎ ሓውና መፍትሒ ኣብ ኢድና ከም ዘሎ ንነግር ኣለና። ኣታ ክሰምዕ እዝኒ ዘለካ፣ ኣታ ክትርኢ እዝኒ ዘለካ ስምዓኒ። ኣነ ንናይ ሊብያ ጉዳይ ጠጠው ከብሎ ዓቕሚ ኣለኒ ይብል ኣለኹ። ግን ባይታ ስኢነ። ንናይ ሊብያ ጉዳይ ጠጠው ንኸብሎ ሙሉእ ኢንፎርሜሽን፣ ሙሉእ ዓቕሚ ኣለኒ። ምስ መን? ምስቶም ንዓይ ዝመስሉ። ምስ መን? ምስ ህዝቢ ኤርትራ ኮይነ። ዛስዋይ ነዚ ጉዳይ እዚ ኸዓ መደምደምታ ክንገብረሉ፣ ነዚ ጉዳይ እዚ መፈጸምታ ክንገብረሉ እንተኾይንና ሓደ ነገር ኣሎ ክርዳእና ዝግብኦ። ናብ ዝምልከቶ ኣካል ክበጽሕ ክኽእል ኣለዎ ጉዳይና። ናብ ዝምልከቶ ኣካል ክበጽሕ ኣለዎ ሽግርና። ናብ ዝምልከቶ ኣካል ክኸይድ ኣለዎ ጉዳይና። ኣንሕና ብዙሕ ብዙሕ ኣሎ ክንገብሮ ንኽእል። ነዚ ትርእይዎ ዘለኹም ኣብ ሊብያ ዝበኪ ዘሎ መንእሰይ፣ ነዚ ሎሚ ኣብ ሊብያ ትርእይዎ ዘለኹም ሰንኪሉ ዘሎ ሰብ፣ ነዚ ኣንሕና ክንፈትሖ ንኽእል ምዃንና ኣብ ቅድሚ ሰብን እግዚኣብሔርን ንዛረብ ኣለና። እቶም ትማሊ እኹን ቅድሚኡ እውን ሎሚ ባሕሪ ኣትያ፣ መርከብ ኣትያ፣ ባሕሪ ጥሒላ፣ መርከብ ከም ዝኸይዳ እንዳበልና ክንውዕል ክንሓድር ፍቓደኛታት ኣይኮንናን። ኣንሕና መርከብ ኣትያ፣ መርከብ ወፅያ ንዓና ኣይምልከተናን እዩ። ኣንሕና ካብ ባሕሪ ከም ዝኸይዳ ንውልቃኖስ ከም ዝኸይዳ ኣይኮነን እቲ ዕላማና። ኣንሕና ካብ ሱሩ ምምጣስ እዩ ዕላማና። ንሕና ዕላማና ነቲ ዝበኪ ዘሎ ምእባድ እዩ ዕላማና። ንሕና ዕላማና ነታ ትነብዕ ዘላ ኣደ ምእባድ እዩ ዕላማና። ንሕና ዕላማና ኣብ ሳሎን ኣማሚቕካ ምዝራብ ኣይኮነ ዕላማና። ንሕና ዕላማና ታሪኽ ምስራሕ እዩ ዕላማና። ኣንሕና ዕላማና ላይካት ክንቅበል ኣይኮንናን መጺና። ንሕና ዕላማና ንህዝቢ ኤርትራ ምሕጋዝ እዩ ዕላማና። ንሕና ዕላማና ነቲ ትነብዕ ዘላ ኣደ ምእባድ እዩ። ነቲ ውርሕርሕ ዝብላ ዘለዋ ዒንቲ ህፃውንቲ ኣብ ሊብያ ኣብ ገሃንም ኮይነን ንዐአን ንምድሓን እዩ ዕላማይ። ንዐአን ንምድባስ እዩ ዕላማይ። ካልእ እኳ ይበልኩን። ንዓይ ገንዘብ ሃቡኒ ይበልኩን። ንዓይ ኣብልዑኒ ስቲኒ ይበልኩን። ንዓይ ጠውሩኒ ይበልኩን። ኣነ ዝበልኩ ንሕዋትኩም ሓግዙ፣ ንስንኩላን፣ ንሕሙማን፣ ንድኹማን፣ ነዚኦም ይሓልው ኢለ፣ ነዚኦም የደግፉ ኢለ፣ ነዚኦም የልዕሉ ኢለ። ነዚኦም እየ ደግፉ ኢለ። ጌጋ ምስ ዝህሉ ለባማት እንታይ ይገብሩ? ኣዝዮም ዝፈትዉኻ፣ ኣዝዮም ዘኽብሩኻ ህዝብኻ እንታይ ይገብርዎ ንሓደ ወዲ ህዝቦም ወይ ድምፂ ህዝቢ ኮይኑ ዝወፅእ መንእሰይ እንታይ ይገብርዎ? ኣይድህልዎን እዮም፣ ኣይሳድድዎን እዮም። እንታይ ደኣ ገብርዎ? ይምዕድዎ፣ ይመኽርዎ። ኣይፋልካን ሳማ ሓውና፣ ከምዚ ንግበር፣ ከምዚ ኢለ ሓይሽ፣ ከምዚ እቲ ዝዓበየ ነገር ኢሎም የረድእዎን ይምዕድዎን። ኣይጎጥይዎን እዮም፣ ኣየሳድድዎን እዮም። ኣብዚ ዘበን እዚ ግን ኤርትራዊ ነንሕዱ ይበላላዕ፣ ይጨፋጨፍ፣ ይካራተፍ ኣሎ። ብጣዕሚ እዩ ዘሕዝነካ። ነገሩ ናበይ እዩ ክኸይድ? ስርሑ ናበይ እዩ? ለባሜ ዝበለ ብቃላት ክጽሕፍ ኮሜንቲ ልብኻ ስጋብ ትሰናበት ክገብረካ ይደሊ። ወረጃ ማዕዶ ኮይኑ ኣብ ትሕቲ ኮምፒተር ኮይኑ ይጽሕፈልካ። ሓደ መዓልቲ ግን ሓደ ሓዉ ደየድሓነ። እስከ ከም ሰብ ሕልና 1200 ሰባት ኣድሕኑ። እስከ ኣድሕኑ። እወ እቲኦም ከምዚ ይብሉን እዮም፣ ኣንሕና ዝገበርና። እወ ስለ ዝገበርና ንሕና ነቲ ዝገበርናዮ ኣብ ቅድሚ ህዝቢ እዚ ጌርና ኢና እሞ ንስኹም ከኣ ከምዚ ግበሩ ኣብነታውያን ኩኑ ይብላ ኣለና። ብጭብጢ ኸኣ ኣብቲ ትማሊ ዝነበረ ቪድዮና ጸብጻብ ሂብናሉ ኢና። ንስኹም ከኣ ጸብጻብ ሃብሉ ትገብርዎ። ንሕዋትኩም ሓጉዝ ኢና ዝበልና። ንሕዋትኩም ድምፂ ኩኑ ኢና ዝበልና። ን7 ወርሒ ዘመርሐ ስቓይ ናይ ኣሕዋትና ክንገልጽ ዘምጻናዮ ለውጥታት ትማሊ ዘሎ ኣብ ሊብያ ረኣይዎ። ኣብ ትሕቲ መዓል ወሊድ ዝነበሩ ይሕዋት ከመይ ኢሎም ከም ዝወፁ ረኣይዎም። ስድራ 63 ከመይ ኢሎም ከም ዘድሓናዮም ረኣይዎም። ስድራ 400ን ገለን ሰባት ከመይ ኢሎም ከም ዝደሓኑ ዘክርዎም። እቶም 370 ሰባት ዝወፁ ብነፋሪት ንዘክሮም። ኣይንረስዕ እባ። ንምንታይ ጽቡቕ ተግባራት ናይ ሓደ ወዲ ሰብ ንምድፋን ዝግበር ጫቕጫቕ? ናበይ እዩ ዝዕብዳን? ናበይ እዩ ዝኾለል? ንቃለስ፣ ንቃለስ። ቃልስና ግን ቃልሲ ውልቃውያን ሰባት ደይኮነ፣ ቃልስና ቃልሲ ህዝቢ ኤርትራ ክኸውን ክኽእል ኣለዎ። ኣብ ከቢድ ጣውላ ንእመን፣ ሓቀኛታት ከኣ ንኹን። ንዝበደለ ንዝኣበሰ ናብ ሕጊ ቅርቦ። ንስኻ ልዕሊ ሕጊ ክትከውን ኣይትፈትን። ሕጊ ዘይፈልጥ ህዝቢ ክጻረፍ ጥራይ ዝኽእል፣ ሕጊ ዘይፈልጥ ህዝቢ ከሳድድ ጥራይ ዝኽእል፣ ሕጊ ዘይፈልጥ ህዝቢ ክላገጽ ጥራይ ዝኽእል። ሕጊ ክንፈልጥ ክንክእል ኣለና። ሰብ ከኣ ብሕጊ እዩ ዝግዛእ። ዛስዋይ ሕጂ እውን ደጊመ ደጋጊመ ክብሎ ዘለኒ እንተሃልዩ፣ ኩሉ ህዝቢ ኤርትራ ብሕጊ ይገዛእ። ኢሳቕ በዲሉ ብሕጊ ሕተቶ። ሳሙኤል በዲሉ ብሕጊ ጠጠው ኣብሎ። ኣይትዛረብ። ሸበድበድ ኣይትበል። ንዝረኸብናዮ ኢንፎርሜሽን ብልክዕ ኢና ከነመሓላልፎ። ንዝምልከቶ ኣካል ከኣ ንሕልፎ። በዚ ኢንፎርሜሽን እዚ ንኸሰካ ኢና ዝብል ሰብ እንተሊኻ ናብ ሕጊ ጠልጠሎ የበሎ ንሳሙኤል። ብድሕሪት ኣየጉጠዮ። ከምኡ እየ ዝኣምን ኣነ። ሕጊ እየ ዝኣምን። ብሕጊ ዝኣምን ብሕጊ ጠጠው የብለኒ። ብሕጊ ከዓ መሽሚኹም። ብምጉብዕባዕ፣ ብምፍርራሕ ነቋርጾ ነገር ከም ዘየለ ግን ከረጋግጸልኩም ይፈቱ። ዕላማይ ንሰማያዊ እዩ። ድፈርሆን ድሰግደሉን እንተልዩ ብዘይካ ኣብ ወልድ መንፈስ ቅዱስ ክርስቶስ ካሊእ የለን። ንዑ ንበይኑ ግዝኦ። ንሱ ኣልፋን ኦሜጋን እዩ። ዛስዋይ እሱ ኸኣ ስለ ዝኾነ ኣስላማይና ክርስትያንና ብፍቕሪና ንጓዓዝ፣ ብፍቕሪና ኸኣ ንስዕሮ ንነገራት። ኣይኮነን ግን ኣይንጀሃርን። ብዝኾነ እታ ካልኣይቲ ሎሚ ክንዛረበላ ንደሊ ዘለና፣ ብዙሕ እዩ ሎሚ ክንዛረበሉ ንደሊ ዘለና፣ ግን ቀዲመ ዕድል ዝህቦ ብሰዓት እዚ ኢሳቅ ተዳሊኻ እንተሊኻ ኣለኹ ሃይ በለኒ እሞ ክእትወካ። ኣብዚ ሃይ በለኒ ኢሳቅ ክእትወካ። ሄሎ። ኦኬ። ኢሳቅ ክድይብ ትኽእል ኢኻ። ኢሳቅ። እሺ። የእትወካ ኣለኹ። ኢሳቅ ተዳሎ። ሕቶን ርእይቶን ምስ ዝህሉ ኩላኻ ተዳሎ። ጽን ኢልካ ኸኣ ክትሰምዕ ፈትን። ናብ ኩሉ ሰብ ሸር በልዎ ኢለኩም እየ ደጋጊመ። ኩላህና ሸር ንግበሮ። ኩላህና ንግበሮ ኣሕዋተይ። ንዘለኩም ሕቶ ኸኣ ብፍቕሪ፣ ንመልሶ። ብፍቕሪ ሰብ ዝሰዓር፣ ብፍቕሪ ኢና ከዓ ክንስዕሮ ንዓለም። በዘው ፍቕሪ እየ ዝኣምን ኣነ፣ ፍቕሪ መገደይ፣ ፍቕሪ እየ ከዓ ክስዕሮ ንፀላኢ። ክዕወት እየ ግን። እሺ ኢሳቅ ሓውና፣ ከመይ ፀኒሕካ? ከመይ ኣለኻ? እግዚኣብሔር ይመስገን ሳሚ ሓወይ፣ ከመይ ፀኒሕካ? ኣምላኽ ይመስገን፣ ክብሪ እግዚኣብሔር ጌታ ሰራዊት ይኹን። ኦኬ፣ ብዝኾነ ቴንክ ዩ ስለዝዓደምካኒ የመስግነካ። ኣሜን። መጀመርያ ንኩሉ ህዝቢ ሰላምታ ኣብፅሓለይ። እሺ። ንኩሉ ያ ሰላም እብለኩም ኣለኹ ኣሕዋተይ፣ ብጣዕሚ እየ ዝፈትወኩም ንኩላኻትኩም። ያ ሰላም ሰላም ኩላኻትኩም፣ ብሩኻት ኢኹም ኩላኻትኩም። ይስማዕ ኣሎ ድዩ? ምልክት እባ ግበሩለይ። ይስማዕ ከም ዘሎ ሕልና ንፅሓፍ ኩላህና፣ ኩላህና ካብ ታሕቲ። ሕልና እስከ ፀሓፉለይ ኣሕዋተይ። ሓፃር መግለፂ ኣላትኒ፣ ኩነታት ናይ ሊብያ ዘሎ ሓድሽ ነገር ዝተፈጥረት ነገር ኣላ እሞ ኣብኣ ከለኹ ንሳ ከመሓላልፋ እሞ ብድሕሪኡ ከዓ ዝኾነ ሕቶን መልስን እንተልዩ እውን ከም ፍቓድ ኣምላኽ። ሕልና ንፅሓፍ ኩላህና ከም ዘለና ክንረጋግፅ፣ ንከታተል ከም ዘለና ክንፈልጥ ኩላህና ሕልና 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 ንፅሓፍ። እሺ ኩላህና ሕልና። እሺ ቴንክ ዩ ሰናይት፣ ቴንክ ዩ ብጣዕሚ። ሸር ግበርዎ ብሩኻት፣ ኣብ ኩሉ ክባፃሕ ሸር ግበርዎ እሞኒ ኣብ ኮላ ሓፃር መፀዋዕታ ኣላ እሞኒ ንዓኻ ክነመሓላልፋ። ኦኬ ሳሚ ሓወይ። ኦኬ። ሕቶታት ተሊካ ናብ ሕቶታትካ ክኣቱ ክእል እየ። እንተ ደኣ ዕድል ትበኒ ኮንካ ግን ንእሽተይ ምልክታ ነይራትኒ እሞ ንዓ ከንብባ ምፈተኹ ማለት እዩ። ፀገም ዝበሃል የለን፣ ቅቡል እዩ። ኦኬ። የቐንየለይ። ገንዘብ። ጠንቅን ስደትን ብርሰት ኤርትራውያን ብኤርትራውያን እዩ ዝብል እቲ ፅሒፈዮ ዘለኹ። ጠንቅን ስደትን ብርሰት ኤርትራውያን ብኤርትራውያን እዩ ዝብል። ለንቅናይ ካብ ዝመፀኒ ዘሎ ሓበሬታታት ብዛዕባ ኩነታት ናይ ሊብያ ማለት እዩ፣ ካብ ዝተፈላለዩ ሰባት ዝእከብ ዘሎ፣ ነቶም ካብ ኣፍ ዓመፅትን ገበነኛታትን ዝወፁ ግዳያት ኣሕዋትናን ኣሓትናን ኣብ ክንዲ ኣብ እዋን ሽግር ዝፋቐሩ ፃርጉ ይተራፈሱ ኣለዉ። እዚ ኩሉ ኣውያት ናይ ዝተፈላለዩ ሚድያታት ኣገልገልቲ ኣውያት ህዝብን እንዳተገበረ ከሎ ድሕሪ ብዙሕ ዲፕሎማሲያዊ ፃዕርታት ናብ ርእሰ ከተማ ሊብያ ትራብሎስ ምስ በፅሑ ዘይስማዕ ስማዕ ንሰምዕ ኣሎና። እዚ ስማዕ እዚ ድማ ኣብ መዓስከራት UNHCR ዝርከቡ ኣቐዲሞም ናይ ምምዝጋብ ዕድል ዝረኸቡ ነቶም ብድሕሪኦም ዝመፁ ኣሕዋቶምን ኣሓቶምን መታን ምስኦም ከይፅንበሩ እቲ ዕድላት እውን ከየጋጥሞም ከይሰልጦም ዝተፈብረኸ ድራማታት ይስራሕ ኣሎ። እዚ ዝተፈብረኸ ድራማታት ካብ ሓቂ ወፃኢ ብደገ ክስማዕ ከሎ ሓቂ ይመስል፣ ኣብ ውሽጢ ኣቲኻ ክትፍትሾ ከለኻ ግን ካሊእ እዩ ማለት እዩ። ገለ ካብቲ ዝተኣከበ ሓበሬታታት ንምጥቃስ፣ ቁፅሪ 1 ኣብ ኣቡ ሰሊም መዓስከር ስደተኛታት፣ ቁፅሪ 2 ሻርዕ 70፣ ሻርዕ 70 ንብሎ ብዓረብ፣ ዓረብ ብዙሕ ኣይክእልን እየ። ቁፅሪ 3 ቀሽር ቢን ቀሽር፣ ካልኦት ኣብ ከባቢ ትራብሎስ፣ ኣብ ከባቢ ትራብሎስ እየ ዝብል ዘለኹ። ካልእ ቦታታት ብዙሕ ኣይፈልጦን እየ። ኣብቲ ከባቢ ትራብሎስ ግን ምሳና ዝራኸቡ ሰባት ስለ ዘለዉ እዚ እቲ ኢንፎርሜሽን ዝመፅእ ዘሎ። ነቶም በብግዚኡ ድሒሮም ዝመፁ ዘለዉ ኣሕዋትኩምን ኣሓትኩምን በዚ ዝስዕብ ምኽንያታት ነቲ ዝተፈጥረ ዕድል ንኸይጥቀሙ ብፍርሕን ሽቑረራን እቶም ዘለዎም ገዛውቲ ተኻርዮም፣ እቶም ዘይብሎም ድማ ኣብ ጎደናታት ከም ዝሓድሩ ይኾኑ ኣለዉ። ጠንቂ ናይዚ ኩሉ ድማ ቁፅሪ 1 ቦታ ዘይመልአ ከሎ ከም ቦታ ዝመልአ ጌርካ ሓበሬታታት ብምትሕልላፍ ነቶም ብቐረባ ንዓኻትኩም ዝከታተልኩም ወከልቲ ዘለዉ ሊብያውያን ናይ UNHCR ማለት እዩ፣ ነቶም ብድሕሪኹም ዝመፁ ዘለዉ ኣሕዋትኩም ኣፍ ደገታት ተዓፅውሎም ኣለኹም። ቁፅሪ 2 ናብ መዓስከራት ንምእታው ብነፃ ክኸውን ዝግባእ ብጥበብ ወይ ከዓ ብጭባጦ ገንዘብ ብምሃብ ነቲ ዝተፈጥረ ዕድላት ንኸይጥቀሙሉ ዕንቅፋት ትኾኑ ኣለኹም። ቁፅሪ 3፣ ኣብ ውሽጢ መዓስከራት ናይ ከባቢ ትራብሎስ ሰባት ይጭወዩ ኣለዉ፣ ሰባት ይቕተሉ ኣለዉ፣ ሰባት ገዚእናኩም ዶ ሸጥናኩም ዶ እንዳተባህለ ግብሪ ግን ብፍፁም ዘየለ፣ ኣብ ባይታ እውን ብፍፁም ዘየለ ድራማታት ብምስራሕ ሽም ናይ UNHCR ከተፀልሙ ፅቡቅ ኣይኮነን። ቁፅሪ 4፣ ብድሕሬና ዝተመዝገቡ ከይቅድሙና እሞ ቀዲሞምና ድማ ናብ ሳልሳይ ሃገር ምእንቲ ከይከዱ ተባሂሉ ብድሕረይ ሳዕሪ ትብቆል ኣካይዳ ደው ከተብልዎን ንኹሉ ብፍቕርን ብልዝብን ምትሕልላይን ክትፈትሕዎ ንላበወኩም ማለት እዩ። የቐንየለይ። ወዲአ ኣለኹ ሳሚ። እሺ፣ ኦኬ፣ ኢሳቅ ሓውና፣ መጀመርያ ኣብ ልዕሌኻ ዘለና መወዳእታ የብሉን። እንታይ ክብለካ ዝደሊ፣ ነቲ ኣብ እዘን ቦታታት ዘለዉ ኣሕዋት ስለምንታይ እዮም ከምኡ ዝገብሩ ዘለዉ? ማለት ሲ ሽግርና ድዩ ማእኸለና? ስለምንታይ ከምኡ ክገብሩ ክኢሎም? እንታይ ክግበር ይከኣል? ያ፣ ፅቡቅ ሕቶ እዩ ሳሚ ሓወይ። ሕጂ እኳ ዳርጋ ክንበፅሖ ጀሚርና ኣለና ምስ መሳርሕተይ ማለት እዩ። ኣብቲ መጀመርያ ገለገለ ክሕበኣና ጀሚሩ ነይሩ፣ ምክንያቱ ኣፀቢቕና ውሽጢ ስለ ዘይኣተና፣ እቲ ኢንፎርሜሽን እውን ኮንክሪት ኤቪደንስ ዘለዎ ስለ ዘይነበረ ክንድህለል ፀኒሕና ኢና ማለት እዩ። ሕጂ ግን ኣብ ክንዲ ብሓደ ጥራሕ መወከሲ ትገብር፣ ብክልተ፣ ብሰለስተ፣ ብኣርባዕተ መወከሲታት ትጥቀም ማለት እዩ። ስለዚ እቲ ቀንዲ ምስጢር ናይዚ ነገር እዚ ከዓ እንታይ እዩ? በቃ ብድሕረይ ሳዕሪ ትብቆል እዩ። ንዓኻ እንድሕር ሓሊፍልካ ሲ ንሓውኻ ኣይትሓስብን ኢኻ። ሕጂ ኣነ ዘዛርበኒ ዘሎ፣ ንሕና ነእዊ ኣለና፣ ነፍሲ ወከፍ ሰብ በብተ ዘለዎ ዓቕሚ የእዊ ኣሎ። ዝተፈላለዩ ሰባት ኣብ ኤምባሲታት ከይዶም ይጠርዑ ኣለዉ። ካልኦት ናይ ሜድያ ተጠቀምቲ እውን ኣብ ሜድያ ወፂኦም እውን ይዛረቡ ኣለዉ። ኩሉስ ሕልንኡ ተተንኪፉ ይዛረብ ኣሎ። ስለዚ ሰብ ብሕልና ዝፅዕረሎም ኣሎ እሞ፣ ነቲ ብሕልና ዝፅዕረሎም ዘሎ ሰብሲ ክኽሕስዎ እንተ ደኣ ኮይኖምሲ፣ ካብቲ ጎዳጉዲ ትማሊ ሞይቶም ጠፊኦም 2 ዓመት 3 ዓመት ዝገበሩ፣ ከምኡ እውን ሓሙሽተ ግዜ ዝሓወሉ ኣለዉ። ግደፎ፣ እዚ ሓደ ግዜ፣ ክልተ ግዜ፣ ሰለስተ ግዜ ዘይኮነስ ሓሙሽተ ግዜ ዝሓወሉ ኣለዉ ማለት እዩ። እዞም ሰባት እዚኣቶም ምስ ወፁ ነቲ ዝሓለፍዎ ነገር ርስዕዎ እሞ ናይታ ግዜያዊ ረብሓ ናይ ነብሶም ጥራይ እዮም ዝሓስቡ። ስለዚ ብፃይነት ወይ ከዓ ካብ ንዓይሲ ንብፃየይ ይጥዓሞ ዝብል ዓይነት ኣዘራርባ ዳርጋ የለን። ሕጂ እዚ ኣብ ኩሎም ዘይኮነ፣ ገለገለ ንፉዓት ሰባት ከዓ ስለ ዘለዉ፣ እቲ ሓበሬታታት ኣብ ውሽጢ ኣቲና ነቲ ነገር ምስ ፈተሽናዮ ማለት እዩ፣ ምስቶም ኣብኡ ዘለዉ ሰባት ማለት እዩ። ኣብ ውሽጢ ክብል ከለኹ ኣብኡ ኮንኩን ከይደ፣ ግን ኣብዚ ኮይና ሪሰርች ምስ ገበርናዮ ማለት እዩ፣ ሓሶት ኮይኑ ፀኒሑ ማለት እዩ። ስፔሻሊ ናይ ሻርዕ 70 ኣብዚ ቅንያት ብዙሕ ግዜ ምስ መሳርሕተይ ንስድራ ቤት 68 ብዙሕ ኣዛራብን ኣካታዕን ኮይኑ ዝነበረ ማለት እዩ። ድሕሪ ብዙሕ ስቓይን ድሕሪ ብዙሕ ከልበትበትን ብቐጥታ ምስ ስድርኦም ብዝተገብረ ምርድዳእ ናብቲ ቦታ ምስ በፅሑ ክሳብ ሕጂ ኣይተመዝገቡን ፀኒሖም ማለት እዩ። መሳርሕተይ ብዙሕ ፅዒሮም እዮም፣ ከመዝግብዎም እውን ፈቲኖም እዮም። ግን እቲ ዝመፅእ ዝነበረ ሓበሬታታት ዝንቡዕን ጉጉይን ዝኾነ ሓበሬታ ከም ዝነበረ በዚ ኣጋጣሚ እውን ክሕብረኩም ይፈቱ ማለት እዩ። ደሓር ብዝተገብረ ምርድዳእ ግን ክኣትዉ ከም ዘለዎም መፈተኒ ምስ ተፈተነ፣ ካብቶም ግዳያትና ኣብኡ ዘለዉ ኣስማቶም ክጠቕሶም ሕጂ ኣድላይ ኣይኮነን። ኣድላይ ተኮይኑ ክሰደልካ ክእል ኣስማቶም፣ ዋላ ቴሌፎን እውን ክትድውለሎም ትኽእል ኢኻ ማለት እዩ። ንሳቶም ብዝሰደዱልና ድምፅን ኣውዲዮ ዝተሰነደን ማለት እዩ፣ ኣዝዮም ከም ዝዓረፉ፣ መቐፀልታ ከዓ ካብኡ ከዓ ናብ ካልእ ሃገር ንኸስግሮም እግዚኣብሄር ኣምላኽ ይልምኑ ከም ዘለዉ ክሕብረኩም ይፈቱ። እቲ ኣብ ዘይውሑስ፣ ምክንያቱ ትራብሎስ ኣቲኻ ማለት ውሑስ ማለት ኣይኮነን። ካብ ኢድ ሰብ ሰብቲ ኢኻ ደኣ ወፂኻ ዘለኻ እምበር ዋና ዘይብላ በጊዕ ኢኻ ትኸውን ዘለኻ። ስለዚ እቲ ውሑስ ቦታ ኣብ ትሕቲ UNHCR ምእታው እዩ። ስለዚ ምስ ኣተዉ ግን እቲ ዝውረ ዝነበረ ወረን እቲ ኣብ ባይታ ዘሎን በበይኑ ኮይኑ ፀኒሑ ማለት እዩ። እወ። ብርህቲ ድያ እታ መልሲ? ኦኬ፣ ብርህቲ እያ ኢሳቅ ሓውና። ብዙሕ ሰብ ክድውል ይደሊ ኣሎ፣ ብዙሕ ከዓ ገለ ገለ ከዓ ይሓትቱ፣ ዝሓትዎ ሕቶታት ክትምልስ መጀመርያ ፍቃደኛ ዲኻ? ናይ ህዝቢ ሕቶ። ዓቕመይ ዘፍቅዶ ክፍትን እየ፣ ዘይክእሎ ተኮይነ ከዓ ይክእሎን እየ ክብል እኽእል እየ። ካልእ ዓቕመይ ተኮይኑ። Thank you, thank you። ገንዘብ ምሕጋዝ ይብሎ ኣሎ ሓደ ሓውና። ገንዘብ ምሕጋዝ ንዘላሎ ምትብባዕ ኢሉ ኣሎ እሞ እንታይ ኢልካ ምመለስካሉ? ንመን ንምሕጋዝ መጀመርያ ንስኻ ነፅረለይ ይደሊ። ንመን ንምሕጋዝ ማለት እዩ? ነቶም ስድራ ቤት ኣብ ሊብያ ዘለዉ ካብ ኢድ ሰምሰርትን ዓመፅትን ድወፁ ዶ ዋላ ነቶም ኣብ ትሕቲ ሰምሰርቲ ዘለዉ? እዚኣ ክትነፅረለይ ይደሊ ማለት እዩ። ነቶም ኣብ ሊብያ ዘለዉ ጠቕላላ ናብ ሊብያ ዝኸይ ዝኾነ ወላ እውን ንሕሙምሲ ገንዘብ ምሕጋዝ ኣየድልን ይብሉ። ሕፅር ዝበለት። እዚኣ ዝያዳ ንፋይናንስ እንድያ ትምልከት። ፋይናንስ ስለ ዘለዉ ንሳቶም ክምልስዋ እቲ ዝበለፀ ኮይኑ ይስምዓኒ ማለት እዩ። ከም ናተይ ርእይቶ ግን ሓንቲ ነገር ክዛረብ ይደሊ። እቲ ኣውያት ንሰምዖ ኣለና፣ እቲ ብኽያት ንሰምዖ ኣለና። ናባና ቴሌፎን ይድውሉ ኣለዉ። መን እዩ ሽሙ ዘሎ? መርሓባ ራምዚ። ሄሎ። ድምፂ ምለሰኒ ኣሎ ሰማዕዎ። ሓራይ፣ ትሰምዖ ኣለኻ ዲኻ ኢሳቅ? ኣነ ሰምዖ ኣለኹ፣ እሰምዓካ ኣለኹ። መን ኢኻ? መን እዩ ዝሓተኒ ዘሎ? መን ኢኻ እብለካ ኣሎ ኢሳቅ፣ ተዛረብ። ቀፅል ዶ? እወ ቀፅል። መጀመርያ ኢሳቅ ሓውና ካብ ልቢ ነመስግነካ። Thank you, thank you። ብካሊእ ድረፍሲ እቲ ክትዛረቦ ፀናሕካ ሓሶት ዘይኮነስ ሓቂ ምዃኑ ቅድሚ ወርሒ ቅድሚ ክልተ ወርሒ ድጉለሊ ምስ ሳሚ ምስ ጆርጆ ንራኸብ ነርና ኢና። ትኽክል ድማኒ ኣብ ሰሊም ዝበልካዮ ትኽክል ነይሩ እዩ። ብዝከኣለኒ ኣነ ባዕለይ ኣብ ውሽጢ ኣተ ዝገበርክዎ ነገር ነይሩ እዩ። ኣነ ድማ እቲ ክኸውን ዝግባእ የሕዋት ኢኹም ንስኹም ብሓደ ነንሕድኩም ዘዘይተሓላሊኹም ንዓይ ይጥዓመኒ እንተኾይኑ ኣበይ ክመፅእ እቲ መከራ ፅባሕ ንግሆ ክትርእይዎ ኢኹም ገለታት ገለ ኣለዎ። ካብኡ ካብቶም ወከልቲ ዘለዉ እውን ብኣካል ኣትየ ተራኺበ ንምንታይ እዩ ኢለ። ስለዚ እቲ ጉዳይ እዚ እዚኣ እያ። ነንሕድኩም እንድሕር ክትተሓቋቐፉ ዘይከኣልኩም ነቲ ዝሰርሕ ዘሎ ምእንታኹም ብጠቕላላ ክትወቅስዎ ዘለኹም ትጋገ ኣለኹ ኢለ ማለት እዩ። ብዝኾነ ግን መጨረሻ ዝሃብካዮ ፀብፃብ ብሕጂ ክድውል ከረጋግፅ ኣስማቶም ዘይኮነሲ ኣነ ብኣካል ዘረጋገፅክዎ ነገር ስለ ዝኾነ እቲ ትብሎ ዝፀናሕካ ሓሶት ዘይኮነሲ ትኽክል ሓቂ ምዃኑ ከስምረሉ ስለ ዝደለኹ እየ። ስለዚ ኤርትራውያን ኣሕዋት ኣብ ሊብያ ዘለኹም ነቶም ኣብ ሽግር መከራን ዝነበሩ እሞ ከዓኒ ነዛ መዓልቲ ንሳ እዮም ዝመፁ ከምዚ ዓይነት ንክትገብሩ ጌጋ እዩ መሰረቱ። እግዚኣብሔር ዝሓስቦ በዓሉ ኣለዎ፣ ሰብ ዝሓስቦ በዓሉ ኣለዎ። ኩሉ ግን ተኣኪቡ ንእግዚኣብሔር እንተለሚንዎ እግዚኣብሔር ንምንታይ ከ ዘይህብ? ስለዚ እዚኣ ኩልኩም ዳግማይ ካልኣይ ግዜ ሳልሳይ ግዜ ክድገም የብላን። ነቶም ዝሰርሑ ድማ ኣብ ዓወት የብፅሓዮም። የቐንየለይ ሳሚ ሓውና። የቐንየለይ፣ ንዓይ እውን ብጣዕሚ እየ ደመስግነካ። Thank you። ሽሙ ኣይሓዝክዎን ሳሙኤል፣ ብሽሙ ከየመዝግቦ ማለት ከየመስግኖ። ተኻሊ ሓወይ ብጣዕሚ እየ ደመስግነካ። እሱ እቲ ሓቂ ማለት ሓደ ሓደ እዋን ብዙሕ ሓቅታት ኣሎ ክንገልፆ ዘይንደሊ፣ ሱቕ ኢልና በቃ ንኸይድ። ስለምንታይ ሓደ ሓደ እዋን ሲ ኣብ ባይታ ኮንካ ስለ ዘይትሪኦ ነቲ ኩነታት፣ ባዕልኻ ኣብ ባይታ ኣቲኻ ክሳዕ ዘይፈተሽካዮ፣ ዋላ ገሊኡ እውን ፈሊጥካዮ እንከለኻ በቃ ኣማራፂ ስለ ዘይብልካ ስቕ ኢልካ ትኸደሉ እዋናት እውን ኣሎ ማለት እዩ። ሓደ ሓደ እዋን ሓቂ ኣብ ዘይግዚኡ እውን ሓሶት ዝኾነሉ እዋን ኣሎ ሓደ ሓደ እዋን። ስለዚ ነቶም ግዳያት ክትብል ሓደ ሓደ እዋን ነገራት ኣብ ከብድኻ ሒዝካዮም ስቕ ኢልካ ምስ ግዜ ዶ ፍትሑ ይኾኑ እንዳበልካ ትኸይድ ኢኻ። ስለዚ ምስ መሳርሕተይ እውን ቀፃሊ ንዘራረበሉ፣ ኣብ ኣኼባ እውን ቀፃሊ ዲስካሽን ንገብረሉ ኢና ማለት እዩ። ካልእ ሕቶ ተልዩ ግን ክሰምዕ፣ እንተዘይኮይኑ ግን ናይ ኣመሓዳሪ ተወልደ ሕቶ ኣላ ኣብዚኣ ዝረኣኽዋ፣ ንዓ ክምልሰሉ ዶ? ኦኬ፣ እስከ ሰብ ኣለኒ መንጎ ድሕሪኡ ንዓ ክትምልሰላ። ኣብ ቴሌፎን ኣለኒ መስመር። ሄሎ። ሄሎ፣ መርሓባ ሳሚ፣ ከመይ ትስማዕ? ኣምላኽ ይመስገን። ከመይ ኣምሲኻ? ደሓን ዶ ኣምሲኻ? ሰላም፣ እግዚኣብሔር ይመስገን። ሳሚ ሓወይ፣ ይቕሬታ፣ ቸጊረካ ዶ? ኦኬ፣ እወ፣ ጸገም የለን፣ ተዛረብ። ሓንቲ እስከ፣ ሓንቲ ደቂቕ፣ ሓንቲ። ንእሽተይ ክዛረበካ፣ እንታይ ክብለካ ደልየ መሲልካ ሳሚ ሓወይ? እወ፣ ቀጽል። ሰምዓካ ኣለኹ። ኣነ፣ ኦኬ፣ ኣብዚ ሕጂ፣ ኣብዚ 21 ሰባት ተጨውዮም፣ ካብ ወዲ ተጨውዮም ዘለዉ ሕጂ ካብኦም ሓደ ሓዎም እየ ኣነ። እሺ። ሕጂስ ገለ እንታይ ኣብ ሞቶም ገለ ትገብሩ፣ ገለ እንታይ ትሰምዑ ኣለኹም፣ ትሰምዑ ኣለኹም ዶ ገለ ክብል እየ። እሺ፣ ሻድሻይ ግዜ ሕጂ ተጨውዮም ኣለዉ፣ 7500 ኢሎም ይቆጽሩ ኣለዉ። እቶም 36 ሰባት ድዮም? ኣነጽረለይ እስከ በሎ። ሰባት ሕጂ ሓደሽቲ ኣትዮም ኣብኡ 60 ሰባት ጸኒሖም፣ ሕጂ 21 ሰባት እዞም 36 ድዮም ይብለካ ኣሎ። 6500 ከፊሎም ካብ ብራክ ከፊሎም ከይዶም። ኦኬ። ኣነ ሕጂ እንታይ ክብለካ ደልየ መሲልካ፣ ኮኔክሽንካ ሕማቕ ዘሎ መጀመርያ። እቶም 36 ድዮም ይብለካ ኣሎ ኢሳቅ። ሓቂ ደ? እወ ኢሳቅ፣ ቀጽል። ኦኬ፣ ተረዲኤካ ኣለኹ ደሓን። ኦልሬዲ ጀሚርና ኣለና። ንሓበሬታ ቅድሚ፣ ኣሎ፣ ቃልዕ እገብር ኣለኹ። እቲ ሓበሬታ ቅድሚ ኣርባዕተ መዓልቲ መጺኣትና ኣላ ማለት እዩ። እቲ ሓበሬታ ቅድሚ ኣርባዕተ መዓልቲ መጺኣትና ኣላ። እንደገና ሕጂ ካብኡ ንጥራብሎስ ሕጂ ክኸዱ ተበጊሶም፣ መሊሶም ተታሒዞም ንቢንወሪ ተመሊሶም። ሕጂ 21 ሰባት ሕጂ ዝነበሩ ኣብ ገምገም ባሕሪ ዝነበሩ፣ ኣነ ምስኦም ነይረ ኣነ። ኦኬ፣ ተረዲኤካ ኣለኹ። እቶም ናይ ጆን እዩ ዝብል ዘሎ፣ መሊሱ ተመሊስዎም ከም ዘሎ ፈሊጥና ኣለና፣ ሓቂ ደ? መሊሱ ተመሊስዎም ኣሎ። ተመሊሱ ከዓ፣ እወ፣ ሰሚዐ ኣለኹ። ሕጂ ግን ንሕና ቀንዲ ብዛዕባ እዚ ክንዛረብ ኢና፣ ብዛዕባ ካልእ እውን ክንዛረብ ኢና። ጸገም፣ ቅድሚ መጀመርያ ንኢሳቅ ዕድል ክህቦ፣ ተረፍ ናይ ኢሳቅ ከዓ ንክዛረብ ደሓን። ኢሳቅ ሓወይ፣ ዕድል ናባኻ ክህበካ ቅድም። ሕራይ፣ ሕቶ ተሊካ ሕተተኒ፣ ወይ ሕቶ ተሊዎ ናይ ህዝቢ፣ ኣነ ዓቕሚ እንተ ደኣ ኮይኑ ክምልስ፣ ነቶም ካልኦት መሳርሕተይ ዝምልከት ተኮይኑ ከዓ ንዕኦም ከሕልፎ ማለት እዩ። እሺ። ኦኬ፣ ነታ ኣነ ነዚኣ ክምልሰሉ ማለት እዩ። እንታይ ክብለካ ይደሊ መሲልካ ክቡር ሓው፣ ነዛ ትብለኒ ዘለኻ ማለት እዩ። ኣብዚ ቅነ እዚ ብዙሕ ፕሮግራም እዩ ዘለና። ሕጂ ንኩሉ ብመቲ እንታይ ኢና ክንመፆ ዘለና ብማዕረ። ሕጂ ሎም መዓልቲ ነዚኣ፣ ንፅባሕ ነዚኦም፣ ፅባሕ ነዚኦም እናበልና ንኸይድ ኣለና። ሕጂ ቀንዲ ነቶም ኣብ ሰንሰለት ተኣሲሮም ዝቐነዩ፣ ብሰንሰለታት ኣብዚ መብዛሕትኡ ኣብ ፌስቡካት ክንሪኦም ዝወራሕና ወይ ዝቐነና፣ ነዚኦም ኢና ሕጂ ንሕና ፍታሕ ንገብር ዘለና፣ ነዚኦም ኢና ክነውፅእ ንፅዕር ዘለና። ኣብዚ ስለ ዘሎ እቲ መሽሙ፣ ካልእ ተሃልዩ ከዓ ቀስ ኢልና ንሪኦ ማለት እዩ። ተኸታተለና እሞ ደሓን። እሺ፣ ኣብኡ ይበፅሕ። ሓሙሽተ ግዜ ከፊሎም፣ ካብኡ ኣርባዕተ ግዜ ከፊልና፣ ኣነ ምሳኦም ነይረ፣ ኣብ ሓምሻይ ግዜ ሕጂ እንደገና ኣብዚኣ ታሽሙ ማለት እዩ። ናይ ሕጂ ናይ መወዳእታ ሕጂ ኣብ ቦታ ዘሎ ኦሬዲ ተኣሲሮም ሰንሰለት ሰዓት 1 ሰዓት 2 በቃ ለይቲ፣ ለይቲ በቃ ወይ ክብሪ ሓድር በቃ ለይቲ እዮም በቃ ወይ በቃ ደደው ኢሎም በቃ ለይቲ። ኦኬ። ሰምዓካ ኣለኹ፣ ርዳእካ ኣለኹ። ሕጂ ኣነ እንታይ ክገብር? እወ፣ ሰምዓካ ኣለኹ፣ ጽቡቅ ገይረ ምሳኻ ኣለኹ። ሕጂ እንታይ ግበር መሲልካ? ኣብዚኣ ክውስኸልካ ማለት እዩ። ኣብዚኣ ክውስኸልካ። ነዛ ናትካ ሰሚዕና ኣለና። ሕጂ ንኻልእ ከዓ ከምኡ ክንሰምዕ ምእንትን እስኻ ውረድ እሞ ኣና ከዓ መልሲ ክንበሉ ነቲ እስኻ ዘረባኻ ተዛረብካ። ተኸታተለና። ሸር ከዓ ግበሮ። ኣርባዕተ ሚእቲ እምበር። ቅሰን፣ ቅሰን፣ ኣይትኸ። እሺ። መልካም። ኦኬ፣ ያ፣ ሓንቲ ጽሕፍትላ ኣዝመራ ጉርጃ ዝጸሓፈታ፣ እግዚኣብሔር ይባርኽኪ፣ ብርኽቲ ኢኺ ንስኺ። ጆርጂ ብኸመይ ምስ በዓል ኢሳቕ ኣይሰርሕን ኢሉ? እዚ ኩሉ ሓበሬታ ዘምጽኣሉ ኣብ ውሽጢ ሊብያ ዘሎ ዘስካሕክሕ ህይወት ዘምጽኣሉ ንጆርጅ መን ድዩ? ከመይ ኢልኩም ሕጂ መምስ ሓድሽ ዝተዛረበ ሰብ ትብሉ ትብል ሕቶ መጺኣ ኣላ እሞ፣ ያ፣ ደሓን እዩ፣ ጸገም የብሉን ኣዝመራ ሓፍተይ። ኣነ፣ ተረዳዲእና ኣለና ብውሽጥና፣ ምክንያቱ ናይ ውሽጥኻ ስራሕ ኣሎ። ሓደ ሓደ እዋን ዝኾነ ነገራት፣ ዘየረዳድእ ነገራት ኣብ ውሽጢ ዳኣትዉ ሓሹላት ስለ ዘለዉ፣ ያ፣ ከምቲ ቃል ኣምላኽ ዝብሎ ሲ፣ ኣታኽልቲ ወይንና ሲ ዓምቢቢ እሞ፣ እተን ንኣሽቱ ወኻሩስ ሓዙልና ዝበሃል ነገር ኣሎ እሞ፣ ሕጂ፣ ንጌጋ ብጌጋ ስለ ዘይእረም፣ I respect George. Yeah, I like him so much. He's my father, like my father. I like him so much. ስለዚ ናቱ ስራሕ ኣነ ክሸጦ ኣይክእልን እየ። ናቱ ክብሪ ንካልእ ሰብ ክሸጦ ኣይክእልን እየ። ጆርጅ is very ተባዕ ብሬቭ ሰብ፣ ንብዙሓት ሰባት ከስርሕ ዝኽእል ኣቦ ብዙሓት ሓቋፊ እዩ። ስለዚ I like him so much። ግርጭታት ክህሉ ባህርያዊ እዩ ኣብ ስራሕ፣ ናይ ኣተሓሳስባ ፍልልያት ክህሉ ናይ ግድን እዩ። ግን ጉዳያትና ፍልልያትና ኣብ ጣውላ ተረዳዲእና ንመን ከዓ ክንጥምት ኣለና ኩሉ ግዜ ማለት እዩ? ነቶም ኣብ ሊብያ ዘለዉ። ሽግራት ኣየጋጥመናን ኣይኮነን፣ ግርጭት ኣየጋጥመናን ኣይኮነን፣ ኣብ መንጎና ሰባት ሓሶት ዝዘርኡ ሰባት የለውን ማለት ኣይኮነን። ግን ናበይ ደኣ ንጥምት? ነቶም ግዳያት ኣሕዋትና፣ መዓልታዊ ዝበኽዩ ዘለዉ፣ መዓልታዊ ዝዕመፃ ዘለዉ ኣሕዋትና ንዕአን እንዳረኣና ሸለል እንዳበልና ንኸይድ። ካልኣይ ከዓ እቲ ዘምልኾ ኣምላኽ ምሕረተኛ ኣምላኽ እዩ። ሓውኻ ተበደለካሲ ሓደ ግዜ ደይኮንካ ምሕረት ትገብርሲ ሸውዓተ ግዜ 70 እዩ። ስለዚ ኣነ ወላ ሓደ ብጆርጆ ቂምታ ዝበሃል ነገር የብለይን። ይፈትዎ እየ፣ የፍቅሮ እየ፣ ብሓቂ እየ ደፍቅሮ። ስለዚ እሱ ዝሰርሖ ማንም ሰብ ኣይሰርሖን። ኩልና ነናህና በብዓቕምና ብናና ብራንች ሰሪሕና ኢና። እግዚኣብሔር ይባረክ። ኦኬ፣ በዚ ኣጋጣሚ ኩላህና ንረዳዳ ኣለና መስለና። ሓቂ ዶ ይስሐቅ ሓወይ? እንታይ ክብለኩም ደልየ፣ ነቲ ናይ ትማሊ ዝነበረ ናይ ጆርጅ መልሲ ክህሉ ክእል ወይ ካልእ ክህሉ ክእል ጌጋ ምዃኑ ንሱ እውን ከም ተረዳድኣና ክሕብረኩም ንደሊ። ባዕሉ እውን ጆርጅ ከዓ ኣትዩ መስመር ሰሪሕና ሓቢርና ብዙሕ እውን ሰሪሕና ኢና ምስ ጆርጅ። ስለዚ ኣተዘይ ብዛዕባ እዛ ርእሲ እዚኣ ተዘይተንክፍናያ ይሓይሽ። ኣብ ስራሕ ግርጭታት ክህሉ ብግዲ እዩ። ግርጭት እንተልዩ ከዓ መፍትሒ ዘሎ። ብዘይ ግርጭት መፍትሒ የለን። ግርጭት ምስ ዘጋጥም ኮምፕሮማይዝ ትገብር፣ ድሕሪኡ ናብ ኣግሪመንት ትመፅእ። ዝሰርሕ ሰብ እዩ ዝጋራጨው። እምኒ ንእምኒ ከማን ይጋጨው እዩ። ስለዚ ኣብ ስራሕ ግርጭት ክህሉ ይኽእል እዩ። ግርጭታትና ግን ብምንታይ ይሽፈን እንተ ደኣ ተባሂሉ፣ በቶም ኣብ ግዳያት ኣብ ሊብያ ዘለዉ፣ ዘእውዮ ዘለዉ ኣሕዋትና፣ ዝዕመፃ ዘለዋ ኣሕዋትና፣ ዝሽገራ ዘለዋ ኣሕዋትና፣ ዝሞታ ዘለዋ፣ ዝፅለላ ዘለዋ ኣሕዋትና፣ ነብሰይ ጥርጥራ እየ። ትማሊ ሕጂ ሰይደልካ ነይረ እታ ጓል ርኢኻያ። ነብሰይ ጥርጥራ ኣለኹ ኣነ። ሕማቕ ኣለኹ። ሸሞንተ ሰባት ዓሚፆምኒ ኢላ ተዛሪባ ኣላ ማለት እዩ። ስለዚ ንእግሪ መንገደይ ሓደ ብዛዕባ ገንዘብ ሓገዝ ገለ ኢሉ ተዛሪቡ ነይሩ እሞኒ፣ ዓንተወይ ሸተት ኢለ ክሓልፋ ፅቡቕ ኣይኮነን። ንፁር ብንፁር ክንዛረብ ስለ ዘለና ማለት እዩ። እቲ ገንዘብ ሲ ኣበይ እዩ ዝሕገዝ ዘሎ? መን እዩ ኸ ዝሕግዝ ዘሎ? መጀመርያ ሰስራሕና ክንፈልጥ ፅቡቕ እዩ ብሩኽ ሓወይ። ኣነ ምስ ገንዘብ ምትእስሳር ዘለዎ ስራሕ የብለይን፣ ኣቐዲመ እውን ተዛሪበ ነይረ። ናባይ ገንዘብ ኣብ ኣካውንተይ ዝኣቱ ወይ ብኣካውንተይ ዝሓልፍ ነገር እንተ ደኣ ሃልዩ ኮይኑ፣ ጭብጢ ሒዝካ መፂኻ ኣብ ቤት ፍርዲ ክሰሰኒ ንዓይ። ምኽንያቱ ኣነ ብሕልና ኣብዚ ኣለኹ። ማንም ሰብ ናይ ማንም ሰብ ንማንም ሰብ ክፀርፍ ወይ ንማንም ሰብ ክማጎት ኢለ ኣይኮንኩን መፅየ ዘለኹ። እታ ዘላትና ዓቕሚ ከመይ ገይረ የወፊ ኢለ እየ መፅየ ዘለኹ። ብሩኽ ሓወይ፣ እንተ ደኣ ገበን ገይረ ኮይነ፣ ሰብ ትሕቲ ሕጊ እምበር ልዕሊ ሕጊ ስለ ዘይኮነ፣ ሕጊ ስለ ዘሎ፣ ኣብ ሜድያ ስለ ዝተዛረብካ፣ ኣብ ሜድያ ስለ ዓዋው ኢልካ ስለ ዝተዛረብካ፣ ወይ ከዓ ስለ ዘፀለምካዮ ንሰብ ገበነኛ ማለት ኣይኮነን። ኣብ ሜድያ ከዓ ስለ ዝወደስካዮ፣ በቃ ብዛዕባኡ ፅቡቕ ስለ ዝተዛረብካ እውን፣ እቲ ሰብ ነፃ ወይ ከዓ ሕፁብ ከም ጲላጦስ ማለት ኣይኮነን፣ እዞም ኣሕዋተይ። ስለዚ ኣነ ሓንቲ እንታይ እየ ዝዛረብ ኩሉ ግዜ ሲ፣ ነገራት ሲ ኣብ ውሽጢ ኣቲና ክንሪኦም ከለና እቲ ዝበለፀ እየ ክብል ዝደሊ። ሓደ ሓደ እዋን ሲ እቲ ዝተፃሓፈ እውን ከተንብቦ እውን ፅቡቕ እዩ። ስለምንታይ? ኣነ ተረዲኤዮ ዘለኹ ንስኻ ተረዲእካዮ ዘለኻን በበይኑ ክኸውን ስለ ዝኽእል፣ እሂን ምሂን ክንበሃል ከለና እዚኣ እንታይ ሓሳብካ፣ እንታይ ማለትካ እዩ ክንበሃል ኣለና። ዕላማና ናብዚ መምፅኢና ምኽንያት ኩልና እቶም ሰብ ሕልና ተደሚርና ከም ሓደ ሰብ፣ ከም ሓደ ሓይሊ ኮይንና ነቶም ሕልና ደይብሎም ንሕዋትና ሕልኖም ሸይጦም ንሕዋትና ዘሸግርዎም ዘጨንቕዎም ዘለዉ ካብቶም ኣፍ ዓመፅቲ ከመይ ጌርና ነውፅኦም እዩ እቲ ዕላማና። ስለዚ እዚ ካብ ኮነ ኣነ ብግለይ ተበጊሰ ኣለኹ፣ ከማይ ብግለይ ዝተበገሱ ሰባት ኣለዉ። ኩልና ተዘይሓቢርና ንሕና ተማላላእቲ ደኣ እምበር ንሕናስ ተባላዕቲ ክንከውን ኣይግባኣናን እዩ። ስለዚ ኣሕዋተይ ንሕና ኣብ ውሽጢ ስራሕና ፀገም ዝበሃል ነገር የብልናን። ግዝያዊ ቁርቁሳት ክህሉ ብግዲ እዩ። ምክንያቱ ዝሰርሕ ሰብ ይጋገ እዩ። ዝሰርሕ ሰብ ብዙሕ ነገር ከጋጥም ይኽእል እዩ። At the end of the day ግን እቲ ዕላማና ግዳያትና ስለ ዝኾኑ ሰብ ዘይጋገ የለን። ጌጋ ተዘይህሉ ነይሩ ከዓ ኣብ ርዕሳስ ከዓ መደምሰስ ኣይስርሕን እዩ። ጌጋታትና ግን ኣብ ምንታይ? ኣብ ኣተሓሳስባና እዩ ደኣ እቲ ፍልልይና ደኣ እምበር ኣብ ካልእ ናይ ገንዘባዊ ጥቕሚ ወይ ካልእ ነገራት ከም ዘይኮነ በዚ ኣጋጣሚ እዚ ከረጋግፀልኩም ይፈቱ። ምክንያቱ ማንም ሰብ ገንዘብ ከፊሉ ደስርሓኒ ንዓይ የለን። ማንም ሰብ ብገንዘብ ንዓይ ዝዓሰበኒ የልቦን። ኣነ ብሕልና ተበጊሰ ኣለኹ። ብሕልና ተበጊሰ ከዓ ነቶም ብሕልና ዝተበገሱ ሰባት ከዓ ምስኣቶም ክሰርሕ ከዓ ብዝኾነ ይኹን ሰብ ኣብ ዝኾነ ሜድያ ይንጠፍ፣ ኣብ ዝኾነ ቦታ ይሃሉ፣ ኣነ ብሕልና ክሰርሕ እየ ዝበለ ሰብ ምስ ዝኾነ ሰብ ክሰርሕ ፀገም ዝበሃል ከም ዘይብለይ በዚ ኣጋጣሚ እዚ ከረጋግፀልኩም ይፈቱ። ምስ ማንም ሰብ ቂምታ የብለይን፣ ምስ ማንም ሰብ ባእሲ የብለይን፣ ምስ ማንም ሰብ ሕሜት የብለይን። እቲ ስራሕ ተሰሪሑ ኣይውዳእን። እቲ ኣውያት ተሰሚዑ ኣይውዳእን። እቲ ቃንዛ ተሰሚዑ ኣይውዳእን። እቲ ሽግር ተሰሚዑ ኣይውዳእን፣ እቲ ዓመፃ ተሰሚዑ ኣይውዳእን። ስለዚ ኣብኡ ጥራሕ ኣተኪርና ተስራሕና ይሓይሽ ኣሕዋተይ። ያ ንጠርነፍ፣ ንረዳዳእ። ዝተጠርነፈ ሓይሊ እዩ ኩሉ ግዜ ዘስልጥ። ዘይተጠርነፈ ግን ኩሉ ግዜ ሓይሊ ስለ ዘይብሉ ሰይጣን ፅቡቅ ገይሩ እዩ ዝብለፀልካ። እንድሕር ዘይተጠርኒፍካ ፍልይ እዩ ሰይጣን ዝቐትለካ፣ ፍልይ ኣቢሉ እዩ ዝቐትለካ። እንድሕር ተጠርኒፍካ ግን ዝሰመረ ሓይሊ ኩሉ ግዜ እንታይ ኣለዎ? ብርትዕ ኣለዎ ማለት እዩ። የቐኒለይ፣ ዘረባ ኣብዚሐ። ኦኬ፣ ኣብዚኣ ሓንቲ ናይ መጨረሻ ኣብዚኣ ፅናሕ እሞ ገፅካ ገሊፅካ ዘይትዛረብ ገለገለ ብለኒ ኣሎ። This is my personal issue። መጀመርያ ኣበይ ዓዲ ኢኻ ዘለኻ ገረንስአ ዘርኡ፣ መጀመርያ ከመስግነካ ይፈቱ ንሕቶታትካ። ፅቡቅ ሕቶ ኢኻ ሓቲትካ፣ ንዓኻ ዝመስለካ ማለት እዩ። This is my personal issue። ኣነ ፈቃደኛ ኣይኮንኩን። ስለዚ ሕጊ ከዓ ኣየገድደንን እዩ። ዓመፃ እዩ ንዓይ እውን እዚ ከምዚ ኢልካ ክትሓተንስ ዓመፃ እዩ። ምክንያቱ ኣነ ፈቃደኛ ኣይኮንኩን ክረአ፣ ብሕጊ እውን የፍቅደለይ። ምናልባሽ ግን ንዓኻ እኳ ተዘይበልኩ ገሊኦም ግን ስእለይ ብምርኣይ ኩነታተይ ብምፍላጥ ምስቲ ሒዝናዮ ዘለና ኢንፎርሜሽን ኣብ ሓደጋ ከእትውኒ ዝደልዩ ፈኸራታት ይመፀኒ ከም ዘሎ ግን ክሕብረካ ይፈቱ። ያ። ኦኬ፣ የቐኒልና ይስሐቅ ሓወይ። ቀፂልና ሰብ ኣለና መስመር እውን። ኣንሕና ነዚ መጀመርያ ቅድሚ ሓውና ምእታው፣ ኣማኑኤል ምእታው፣ እንታይ ክብል ይደሊ? በቲ ናይ ውሽጣዊ ሕልና ተረቲዕና ደኣ እምበር ግዜ ወይ ካልእ ስኢንና ከም ዘይኮንና ክነረጋግፀልኩም ንፈቱ። ኢሳቅ ገፁ ብዘይምርኣዩ ከኽስሶ ዝኽእል እንተኾይኑ ኣብ ሕጊ መጋባእያ የራኽበና። እቶም ክትከስዎ ትደልዩ ንምንታይ ገፅካ የርኣኻን ንዓና እሞ ክትሰርሕ ኣይምልከተካን እዩ፣ ንኣሕዋትካ ሕልና ክትገብር ኣይትኽእልን ኢኻ ዝብል ሰብ እንተልዩ ኣብ መጋባእያ የራኽበና። እና ሕጋውያን ኢና፣ ብሕጊ ከዓ ንሕና ከዓ ንሓተኩም፣ ካሕሳ ከም ትኸፍሉ ከዓ ኣይትረስዑ ኢኹም። That's why ንሰብ ኣፀሊምካ ምድቃስ ከም ዘየለ ኣብ ፌስቡክ ከዓ መጀመርያ ክትፈልጥዎ ዘለኩም ሓድሽ ሕጊ ወፂኡ ከም ዘሎ በዚ ኣጋጣሚ ክምህረኩም ኣሕዋተይ። ብዙሕ እንድዩ ሰኣን ትምህርትና ዝጎድለና፣ ሓደ ነገር ግን ኣብ ርእሲ ልቦናኹም ክፀብሓልኩም። ንሰብ ንማንም ሰብ ብዘይ ፍቓድ ሰምዓኒ ኣለኻ? እዚኣ ሓደ ሰብ ፅሒፉ ኣሎ እሞ ስራሕ ግደፎ ኢልኒ ኣሎ እሞኒ ብዙሓት ሰባት ከዓ ላይክ ገይሮምላ ርእያ እሞ ምላሽ ክህቦ። መጀመርያ ይባርኸካ ኣለኹ፣ ብሩኽ ኢኻ ስኻ ወዲ ባህላት ማለት እዩ። ኣይገድፎን እየ፣ ፍፁም ኣይገድፎን እየ። ዝመፀ መፂኡ ሓይሊ ካብዚ ናይ ሕልና ስራሕ ደው ከብለኒ ዝኽእል የልቦን። ዝተገብረለይ ዝፈልጥ ንክልተይ ደሽርፍ እየ ኣነ። ናይ ማንም ሰብ ዋላ ኩሉ ሰብ ክሒድኒ ዋላ ኩሉ ሰብ ኣቢኒ ኣነ ክሳዕ መጨረሻ ንስለ ሕልና ደው ክብል እየ። ግደፎ ስለ ዝተባሃልኩ ክገድፎ ከም ዘይክእል፣ ሰብ ስለ ደፀለመኒ ክገድፎ ከም ዘይክእል፣ ክሳዕ እቲ ናይ መጨረሻ ሓይሉ ክፅንቀቕ ዝኽእል ሰብ ክኸይድ ይኽእል እዩ። ካብቲ ዘበገሰኒ ዕላማ ግን ደው ኣይብልን እየ። ቅድሜና ብዙሓት ሰባት ተበጊሰን እየን፣ ብዙሕ ሰሪሐን እየን። ቅድሜና ብዙሓት ሰባት ተበጊሶም እዮም፣ ብዙሕ ሰሪሖም እዮም። ንሕና ከዓ ፍርያት ናቶም ኢና። ንናቶም ኣበርክቶ ኣይነስተናዕቕን፣ ንናቶም ኣበርክቶ ግን ደሪዐ ምስኦም ተሓጋጊዘ፣ ምኽሪ ዘድልየኒ እንተኮይኑ ካብኦም ምኽሪ እንዳወሰድኩ፣ ጥበብ ዘድልየኒ እንተኮይኑ ጥበብ ካብኦም እንዳተለቃሕኩ ክሰርሕ እየ ክሳዕ መጨረሻ ማለት እዩ። ስለዚ ኣይገድፎን እየ። ወዲአ ኣለኹ። ኦኬ፣ ቀፅል። ነዚ ኩሉ ሰብ ኣብ ሊብ ዘሎ በዚ ኣጋጣሚ ክምህሮ ሓንቲ እያ፣ ሓንቲ እያ ሓፃር እየ ክዛረበኩም። እንታይ ክብለኩም ደልየ መሲልኩም? ሓድሽ ሕጊ ወፂኡ ኣሎ። ነዚ ሓድሽ ሕጊ ኣይፈልጥን እየ ዝብል ኤርትራዊ እንተልዩ ፅባሕ ንግሆ ሳሙኤል ከሲስኒ፣ ሳሙኤል ይእሲርኒ፣ ሳሙኤል ንዓይ ካባይ ካሕሳ ተቐቢሉ ኢልኩም ከይትስንብዱ። ብጣዕሚ ዝሕጉሰካ እዚ እስራኤል ትሪእዋ ዘለኹም ይህዳዊ መበቆል ክረክብ ደልየ ኢሉ እቲ ናይ ፌስቡክ ኣብዚ ዝውዕል ኣብዚ ከዓ ቤት ፅሕፈት ተኸፊቱ። ማንም ሰብ ፅቡቅ እንድዩ፣ ምሕታትን ምምሃርን ፅቡቅ እዩ። በዚ ኣጋጣሚ ከዓ ንህዝበይ ክምህር ስለ ዝደሊ ንሓደ ሰብ ብዘይ ፍቃዱ ብዘይ ዝኾነ ነገሩ ሓንቲ ከይገበረካ ምስ ትፀርፎን ምስ ተዋርዶን እሱ ኣኺልካ ስእሉ ውፂኻ መልክዑ ገሊፅካ ትገብሮ ዝኾነ ነገር ስጋብ 5 ዓመት ከም ዝእስር ክነግረኩም ይደሊ። ነዚ ንምርግጋፅ ኣብ ጎግል ሎሚ ወይ ከዓ ኣብ ትዊተር ተዘርጊሑልኩም ኣሎ። ትዊተር ዘለካ ትዊተርካ ገንፅል፣ ትዊተር ዘይብልካ ከዓ ኣብ ጎግል ወይ ከዓ ኣብ ዩቱብ ብትግርኛ እውን ተመሊኡ ነዚ ንክግበር ትማሊ ሃይብዮም ኣለኹ ነቶም ከምኡ ዝገብሩ ናይ ዩቱብ ፅዕኑ ሰባት፣ ንፉዓት ሰባት። በዚ ኣጋጣሚ ንወዲ ጆርጆ፣ ወዲ ጆርጆ እትወን ኣለካ ኣሎ። ወዲ ጆርጆ ካብ ሊብያ። ክእትወ እየ። የእትወ ኢኻ። ሓራይ ክእትወ እየ። እንታይ ክብለኩም ደሊ፣ ኣብ ህድሞና ካልእ ተፃዒኑ ስለ ዘሎ ኩላህና ክንከታተሎ ብትሕትና ይፅውዕ። ነዚ ናይ 2009 ሕጊ ዘይፈልጥ ሰብ ከም ቀደሙ ተፃሪፉ፣ ከም ቀደሙ ብካልእ መሽሙ ዘይናቱ ስእሊ ገይሩ ብሽም ዘይብሉ ምኽያድ ከም ደይሰርሕን ብሕጊ ተሓቲትካ ክትጥልጠል ምዃንካ ክትፈልጥ ከም ዘለካ በዚ ኣጋጣሚ ከረጋግፀልኩም ይፈቱ። ንሓደ ሰብ እንተ በዲልካን እንተ ኣቢስካን ግን ናብ ሕጊ ከተቕርቦ፣ ብሕጊ ክትሓቶ ግቡእካ እዩ። ንስእለይ ኣውፂኹም ትፅይቁን ካልእን ትገብሩን ዘለኹም ግን ፅባሕ ንግሆ ንዝወርደኩም ሕቶታት፣ ንዝወርደኩም ማእሰርቲ ተሓታቲ ከም ዘይኮንኩ ከረጋግፀልኩም ይፈቱ። እሺ፣ መስመር ኣለና። ሰብ ኣማን ዝተባሃለ ብትዕግስቲ ክፅበየና ፀንሐ፣ ንዑ ክንሰምዖ። ኢሳቅ፣ ሄሎ። ሃይ፣ ሃሎ ሳሚ። ሄሎ ሓዊናተይ፣ ከመይ ውዒልካ? ከመይ ኣለኻ? ቀፅል። እግዚኣብሔር ይመስገን። መደብና ቀፃሊ እዩ ኣለና። ኦኬ ሳሚ ሓወይ፣ ኣነ ዝብሎ መጀመርያ ሰላምታ ከመይ ኣምሲኻ? ወንዳን ኢሳቅ ሓውና ሰብሕልና ኩላኹም ማለት እዩ። ሰላምካ ጣዕም ኣማን ሓወይ። ኩሉ ሰብና ኣብ ማስ ሜድያ ወፂኡ ዘሎ ኣብ ክልተ ተገሚዑ ኢና ንሪኦ ዘለና። ትማሊ ዝነበረት ናይ ኣታክልቲ ተዘርጊሐት ኣላ እንዶ ትማሊ ሰማዕናያ። ሕጅስ ብዛዕባ ናይ ሊብያ ገንዘብ እዋፃእ እዩ። ኢሳቅ ዝበሃል ብሽሙ ኮንቶ ተኸፊቱ ኣብ ስእሉ ኣብ ዋትሳፑ ኣብ ፌስቡኩ ዝኾነ ስእሊ የብልና። ነቲ ሰብ ዝደይና ስኢናዮ። ቴሌፎን ዝሰደዶ ኣይረኽቦ ኣይብኡ ደዊልና ስኢናዮ። ጀርጂ ኣትዩ ነይሩ። ጀርጂ ከዓ ምሶም ግሩብ ነይረ ኣነ ገዲፈዮም እየ። ሕጂ እቲ ሰብ ዝተመቃቂሉ ሲ ኢሳቅ ሓወይ፣ ከመይ እቲ ጉዳይ ኩላ መብርሃልና እቲ ሓቂ ንሕና እውን ንፈልጥ ኢና። ምስ ሳሙኤል ኣብ ግሩብ ኣለና። እንታይ ይብል ሳሙኤል ኣለና ኣብኡ። ስጋ ሕጂ ብዛዕባ ገንዘብ እውን ተዛረበና ነገር የለን። ንስኻ ትብለና ነገር ስጋ ኣሎ። ማለት ዝሰማዕናዮ ኩላ እቲ ሰብ ተመቃቂልና ንሕና ክንዛረብ ኢና ሓዲሩ። ሕጂ ሲ Thank you ኣማን ሓወይ። Thank you ኣማን ሓወይ። ኩሉ ነገር ክትነግረናስ ብክብሪ ሓተካ ኢሳቅ ሓወይ ኣይተሓዙለይ። ሶሪ። ኖ ኖ ኖ ኖ፣ ፀገም የብሉን። ፅቡቅ ሕቶ እዩ፣ ብጣዕሚ ሃናፂ ሕቶ እዩ ኣማን ሓወይ። ብጣዕሚ እየ ዘመስግነካ። ያ ከምዚ ኢልካ ብግልፂ መፂኻ ክትሓተኒ ብምፍታንካ ብጣዕሚ ይሕጎስ ማለት እዩ። ያ ኣነ እኳ ብዙሕ ኣይተኸታተልኩዎን፣ ብዛዕባኡ ምላሽ ክህብ ኢለ እውን ኣይኮንኩን ኣብዚ ኣትየ። ምክንያቱ ሰብ ዝመሰሎ ክገብር ይኽእል እዩ። ኣነ ሓደ ነገር ክነግረካ ደሊ፣ ክብሪ ርእሲ ኣይደልን እየ። ሰብ ድሌቱ ክፃረፍ ይኽእል እዩ። ዋላ ሕጂ ፈታዊ ዝፀንሐ ፅባሕ ፀላኢ ተኾነ ዋላ ሓንቲ ዝቕየሞ ነገር የብለይን። ስለዚ ናብተን ሕቶኻ ብቐጥታ ክንምለስ እንተ ደኣ ኮይንና፣ እዚ ህዝቢ እዚ ኣብ ክልተ ተመቒሉ ትብል ኣለኻ። ብዛዕባ እዚ ኣቐዲምና ምስ ኣቴ ተራኺብና ነርና ኢና። ኣታኽልቲ ኣብ ኮንፈረንስ ኮይነ ረኺበዮ ነይረ። ምስ ኣታኽልቲ እውን ተባሃሂልና ተዘራሪብና ነርና ኢና። ተረዳዲእና ኸ ኣለና። እቲ ፀገም ናይ ሜድያ ኣክቲቪስት ዝበሃል ነገር ብሓደ ግሩፕ ተራኺብና ክንመያየጠሉ ተቋፂርና ኣለና ኣብ ናይ ሜድያ። ምክንያቱ ሓደ ሓደ እዋን ኣብ ሓደ መስመር ከለኻ ብሰኣን ዘይምርኻብካ በበይኑ ኮይኑ እቲ ኢንፎርሜሽን ናብ ህዝቢ ይኸይድ እሞ እቲ ህዝቢ ሕጂ ኣብ ክንዲ ዝነቅሕ ኣብ ክንዲ ዝህነፅ ንሕድሕዱ እቲ ህዝቢ ይካፈል። ይሪኦ ኣለኹ ኣነ እዚ ናይ ሜድያ ኣሰራርሓ። ኣብዚ 500 ዝፀንሕ ድሓር ሃንደበት ተገሚዑ ናብቲ ሓደ ይኸይድ ኣሎ። ኣብቲ ሓደ ካልእ ኢሉ ክዛረብ ዝፀንሕ ድሓር ኣብዚ ሓደ መፂኻ ኣብቲ ሓደ ከዓ ኣሎ። ሕጂ እዚ ኩሉ እንታይ እዩ? እቲ ናይ ሜድያና እቲ ኮንክሪት ዝኾነ ኤቪደንስ ዘይብሉ ኢንፎርሜሽን ስለ ነመሓላልፍ እዩ ማለት እዩ። ስለዚ ምስ ኣቴ ተራኺብና ኢና፣ ተዘራሪብና ኢና። እቲ ፀገም ናይ ሜድያ ኣቐዲምካ እቲ ናይ ሜድያ ፓርቲ ሲ ክቐውም ክኽእል ኣለዎ። እቲ ናይ ሜድያ ዝበሃል ኩሎም እቶም ናይ ሜድያ ኣገልገልቲ ዝበሃሉ ኣብ ሓደ ግሩፕ ተጠርኒፍና ቅድሚ ናብ ሜድያ ምውፃእኻ ንህዝቢ እንታይ ዝጠቅም ሒዝካ ኢኻ ክትኣቱ? ሕቶ ተሊካ ኣቐዲምካ ኣብ ውሽጥኻ ኮንካ ተዘራሪብካ ነቲ ህዝቢ ኣብ ክልተ ልቡ ክንዲ ምኽፋል ምጥርናፍ ክኸውን ከም ዘለዎ ትማሊ ብፅቡቅ ምርድዳእ ተፈላሊና። ኣጋጣሚ ስራሕ ስለ ዝነበረ እዩ ኣቴ። ስለዚ ግሩፕ ከፊትና ክንዘራረብ ኣብ ሰሙን እዚ ይፅበ ኣለኹ ምስ ኩላቶም፣ ምስ በዓል ጆን ዓድና፣ ከምኡ እውን ምስ በዓል ኣብርሂሞ ዓዲ ጣልያን፣ ከምኡ እውን ኣብ ዝተፈላለዩ ዘለዉ በዚ ጉዳይ ዝነጥፉ ዋላ ብሕጂ እውን ዝፍጠሩ። እቲ ዘገድሰና ነገር ኣውያት እዩ ንህዝብና ማለት እዩ። ስለዚ ብኸምኡ ክንሰርሕ ኢና። ብዛዕባ እዚ ናይ ገንዘብ ኢልካ እዚኣ ትርስዕ ኣለኻ ኢሳቅ፣ ይቕሬታ ክዘኻኽረካ። ዓቴ ሎማዓንቲ ምሳና ከም ተዘራረበ ቴሌፎን ደዊሉ ኣብ ኮንፈረንስ ምስ ስድራ 63 ኣትዩ እንከለና ምሳና መፂኡ ከም ተዘራረበ ተማሳጊኑ ከም ዝኸደ ንሱ እውን ኣብ ላይቭ መፂኡ እሂን ምሂን ክበሃል ምዃኑ ኣብቲ ማለት እዩ ኣብ እንታይ ዝበሃል ኣብ ግሩፕ ኣቲና ክንዘራረብ ምዃንና። ኮይና ኣነ እንታይ ደልየ መስለካ ብውሽጥና ክንውድኣ ደልየ ኣብዚ ሲ ነቲ ህዝቢ ክስታይ ክንገብሮ ኣይደለኹን እየ እምበረይ ኩሉ ተዘርዘርናዮ ትርጉም የብሉ። ምክንያቱ ንሕና ኣብዚ መፂና ሲ ኣብዚ መፂናስ ብዛዕባ ናይ ሊብያ ግዳያት ብዛዕባ ዘሎ ሽግር እንታይ ክንገብር ንኽእል ኢልና ክንዘራረብ ዶ ኣይሓይሽን? ካብ ንሕድሕድና ንባላዕ ሲ ካብ ንሕድሕድና ንበኣስ ሲ ካብ ባእሲ ዝመፅእ ፍረ የለን እሞ ቁሩብ ጉሲ ኣቢለ ክሓልፍ ደልየ እሞ እንድሕር ከብርሃልካ ደሊኻ ክደግመልካ ሕጂ እውን ክደግመልካ ሕጂ እውን። ቀፅል። እንታይ መሲካ ኣብ ክልተ ሰብ ተማቒሉ ዘሎ ብሓንሳብ ኮንኩም ኩላትኩም ኣብ ኦንላይን ከምዚኣ እንድሕር ተራዲእና ንስኹም እንድሕር ተራዲኹም ንሕና እውን ተራዲእና ኣለና ማለት እዩ። ኣብ ክልተ እንድሕር ኮይኑ ግን ንዓቴ ደን ድብለሉ እቲ ሰብሲ በቃ እንታይ ትሪኦ በቃ ንዓቴ ድብለሉ ንመቓቐል ኣለና እሞ እስኹም ኣብ ሓንቲ ኩኑ ንሕና ከዓ ኣብ ሓንቲ ክንከውን። ሕራይ ሕራይ ኣማን ሓወይ ፀገም የለን። እንታይ መስለካ ንሕና ወላ ሓንቲ ሽግር የብልናን። ሰብ ሕልና ሕጂ ኣነ ፅቡቕ ምርድዳእ ኣለኒ ምስ ኩላቶም ምስ ወላ ሓደ ሽግር የብለይን። እቶም ድረኽቡኒ በይነይ ክዘራርቡኒ ይህን ምሂን ንበሃል ሆምወርክ ተዋሂብና ከዓ ንፈላለ ኢና ማለት እዩ። ከምዚኣ ንግበር ከምዚኣ ንግበር ንበሃል ኢና። እዚ ኣብ ሜድያ መፂኻ ሃንደበት ምውፃእ ግን ንሱ ከዓ እንታይ የድልዮ? ትምህርቲ የድልዮ፣ ምእርምታ የድልዮ። ምክንያቱ ሓደ ኣክቲቪስት ክኸውን እንተ ደኣ ኮይኑ ንህዝቢ ኩሉ ግዜ ሲ ህዝቢ ብኢንፎርሜሽን እዩ ዝመሓደር። ዘለናዮ ግዜ ናይ ኢንፎርሜሽን ግዜ። ስለዚ ኣብዚ ጉዳይ እዚ ከዓ ብዙሕ ጌጋታት ኣሎ፣ ግን ተኣኪብና ተዘራሪብና ብጥርናፈ ክሰርሑ ዝኽእሉ ባይታ ንምፍጣር ክፀዓረሉ ይግባእ ማለት እዩ። ኣነ በይነይ ክገብሮ ዝኽእል ነገር የለን። ምስ መሳርሕተይ እውን ንዘራረበሉ ኢና። ስለዚ ናይ ነዊሕ መደባት ኣሎ። እቲ ዓቕምታት ግን ይሓፅረና ማለት እዩ። ምክንያቱ ስጋብ ሕጂ ፋንድ ክገብረና ዝኽእል ወይ ክምውለና ዝኽእል ወይ ኣጆኻትኩም ከም ዝግበሩ ክብለና ዝኽእል ዝተጨበጠ ነገር ኣብ ኢድና ዝሓዝናዮ ነገር ስለዘየለ፣ ስለዚ መሳርሕተይ ካብታ ዘለዎም ገንዘብ እዮም ቴሌፎን ዝድውሉ። ኩልና በብቲ ዘለና ዓቕምና ከምኡ ጌርና ኢና ቴሌፎናት ንድውል። ግዜና ተቓፂፅና ሓዳርናን ናብራናን ገዲፍና ሙሉእ ለይቲ ቃንዛ ኣሕዋትና ክንሰምዕ ንውዕል ኣለና። ስጋብ ሕጂ ግን ብድሕሪት ኮይኑ ዝምውለና ኣጆኹም ዝብለና ስለዘየለ። ኢሳቅ ሓንሳእ። ሰላም ኣታኽልቲ፣ ከመይ ትጸንሑ? መርሓባ። ሰላም ዲኻ ስሚ? ሰላም ሰላም፣ ከመይ ኣለኻ? መጀመርያ ኢሳቅ ምሳና ኣሎ። ኦኬ። ኦኬ። ሓንተዊካ እቲ ዘለና ንእሽተይ ኣዕሊልና ኢና። በዚ ኣጋጣሚ ግን ክንዘራረብ ስለ ዝጸናሕና ክከታተል ጸኒሐ እንዲ ኣለኹ ምሳኹም ጸኒሐ። ኦኬ፣ ጽቡቅ፣ ጽቡቅ። ትከታተል ጸኒሕካ። እቲ ሓወይ ሰላም፣ ከመይ ውዒልካ? ሰላም ኣምላኽ ኣብዛሕኻ። ደሓን ዲኻ? ደገ ውጻእ፣ ደገ ውጻእ። ኦኬ፣ ኦኬ። ሰላማት ኩላትኩም መጀመርታ ኣሕዋት ኣብኡ ዘለኹም ብምሉእኩም ማለት እዩ። ሰምዑኒ ኣለዉ ድዮም? ኦኬ፣ ትሰምዑ ኣለኹም ዲኹም ነታኽልቲ ኣሕዋት? ኩላና እስከ ሓደ ሓደ ንበል። ሕልና ንጽሓፍ ኩላና። ሕልና። እስከ ሓንሳብ ሕልና፣ ሕልና ጸሓፉ። ዌልካም ኣቲ ሓወይ፣ ሰምዓኒ ዶ ኣለኹ ንዓይ? እወ፣ ሰምዓክ፣ ሰምዖ ኣለኻ ኢኻ ኣቲ? ያ፣ ንኢሳቅ ሰምዖ ኣለኹ። ኣረ፣ ሓንሳብ። ሕልና ጸሓፉለይ ኣሕዋተይ፣ ሕልና ንጽሓፍ። ከም ዘለና ርግጸኛታት ንኹን መጀመርያ ኩላህና። ኩላህና ደሓን ይከታተል ስለ ዘለኹ፣ ኦኬ፣ ደሓን ናብታ ክዛረብዎ ጽናሕኩም ኩላኩም፣ ወላ ብደገ ክጽሕፍዎ ጸንሑ ሕቶታት ኩሉ ከንብቦ ጸኒሐ እየ። ንስኻ ዝዛረቦ ጽናሕካ፣ ወላ ኢሳቅ ተዛረቦ ክሰምዖ ጸኒሐ፣ ካብ መጀመርታ ክከታተሎ ጸኒሐ እየ ማለት እዩ። ሕጂ ብዛዕባ እዚ ጉዳይ እዚ ኣመልኪተ ክዛረብ እንተ ደኣ ኮይነ ናብ ኩሉ ሰብ፣ ምሳይ ኣለኹም ዲኹም? እወ፣ ምሳኻ ኣለና፣ ሰምዓካ ኣለና። ኣለና፣ ኣቲ ሓወይ። ኦኬ። ኣነ ትማሊ ድሕሪ ላይቭ፣ ኣነን ኣብርሃምን ላይቭ ምስ ገበርና፣ ከባቢ ፋዱስ ገለን ሜሴጅ ካብ ኢሳቅ ርእየ ማለት እዩ። እታ ሜሴጅ ሎሚ ንግሆ እየ ርእየያ። ቁሩብ ከምዚ ናይ ሓውሲ ሕርቃን ዝኣመሰለት እያ ነይራ፣ ናይ ኢሳቅ ሜሴጅ። ብድሕሪኡ ግን ድሕሪ እታ ሜሴጅ ኢሳቅ ብሎክ ስለ ዝበለኒ ንሳሙኤል ደዊለ ኣነ ተዛሪበዮ። ኢሳቅ ሜሴጅ ጽሒፍለይ ክምልሰሉ ክድውለለይ ኣለዎ ኢለዮ። ሳሙኤል ከም ፈቓድ ኣምላኽ ኢሉ ዓጺኒ። ብድሕሩ ኣታ ጉሩብ ናቶም ዘላ ናይ ኢሳቅ፣ ናይ ሳሙኤል፣ ናይ ካልኦት ኣሕዋትና ኣይፈልጦምን እየ። የእትዮም ደዊሎምለይ ማለት እዩ። ኩላትኩም ትሰምዑ ትህልዉ ክትኮን ተስፋ ይገብር። ትሰምዑ ኣለዉ ድዮም ሳሙኤል? እወ፣ ንሰምዓካ ኣለና ኣቴ። ኦኬ። ኦኬ፣ ደዊሎምለይ። እታ ናተይ መርገጺ ኣይትቕየርን እያ፣ እታ ሕቶ ናተይ ኣይትቕየርን እያ። ብዛዕባ እዚ ጉዳይ እዚ እውን ተቐዳዲምና ንላይፍ ከም ዘይኣተና፣ ኣብቲ ጉሩብ ናይ በዓል ሳሙኤል ወዲ ዓይኖም ነይሩ። ንወዲ ዓይኖም ጸዊዕና ከኣኒ ስለምንታይ እዚ ገንዘብ ተባሂሉ ክትሓተልና ትኽእል ዶ ኢልናዮ። ወዲ ዓይኖም ኣብታ ጉጅለ ምስ ሓተተ፣ ወዲ ዓይኖም ብቐጥታ ካብታ ጉጅለ ብብሎክ ተኣልዩ ማለት እዩ። ብድሕሩ ንሕና ናብ ላይፍ ክንወጽእ ተገዲድና፣ ኣብ ላይፍ እውን ተዘራሪብና። እቲ ተዘራረብናዮ ብዛዕባ ናይ ሊብያ፣ ብዛዕባ ናይቶም ኣብኡ ዘለዉ ከምዚ ተገይሩ ከም ዝተሰርሑ ዘይኮነ፣ ብመትከል ኣብ ማስ ሜድያ ዝወጽእ ሓገዛት ናይ ገንዘብ ከም ንቃወሞ ትማሊ ኣትሪርና ክንገልጽ ውዒልና። ካብቲ ዝገለጽናዮ እውን፣ ካብቲ ንገልጾ እውን፣ ሕጂ እውን እቲ መርገጺ እውን ኣይተቐየረን። ክልተ ሕቶ ኢና ሓቲትና። ሓደ፣ ኢሳቕ መን እዩ? ኢሳቕ ገጹ ይቀልዓልና። ኢሳቕ ክንፈልጦ ንደሊ ኣለና። እዚ ዓቢ ትካልን ዓቢ ስራሕ ንህዝቢ ድምጺ ትኾኖ ኢኻ ዘለኻ። ንህዝቢ እንተ ደኣ ትሓሊ ኣለኻ ኮንካ፣ መን እዩ ሓላዩ፣ መን እዩ ዝሰርሕ ዘሎ ነቲ ህዝቢ ወኪሉ ክንፈልጦ ስለ ዘለና፣ ኢሳቕ መን እዩ? ክሳብ ሕጂ ኣይንፈልጦ ኢና። እዚ ሓውና ክዛረብ ዝጸንሐ እውን ኣብ ዋትሳፕ ይኹን ኣብ ቫይበር የብላን እታ ቴሌፎን ተዘርጊሓ ዘላ። ነዚኣ ኢና ኣብሪህና። እታ ካልኣይቲ ከኣ ብዛዕባ እተን ናይ ገንዘብ ኣብ ቤተክርስትያን መሳጊድ ዝተባህላ እዚአን እንታይ እየን? ንምንታይ እቲ ገንዘብ ተደልየ ኣብ ማስ ሜድያ? እቶም ኣብ ሊብያ ዘለዉ ደላሎ ትግርኛ ዝሰምዑ፣ ብትግርኛ ዝተማህሩን ሰባት ክነሶም፣ እሞ ኸኣ ናይ ገንዘብ ዘመድ ስለ ዝኾኑ፣ ነቶም ኣሕዋትና ኣብ ሓደጋ ከየውድቕዎም፣ ቀልጢፍና ነዚ ጉዳይ ክእለ ክኽእል ኣለዎ። ነዚ ብመትከል ክንቃወም ኢና ኢልናዮ። ብዝኾነ መወዳእታ ግን ኣብታ ጉጅለ ዝነበሩ ካብ ሊብያ ሓበን ዝበሃል ወዲ ደዊሉ፣ ከምዚ እዩ፣ ከምዚ እዩ፣ ከምዚ እዩ ገለ ኢሎም። ኦኬ፣ ኣነ እዚ ጉዳይ ሕጂ ንሕጂ ከምዚ ከምዚ ክብለኩም ኣይክእልን እየ። እቶም ንሊብያ ዝግደሱ፣ ኣብ ውሽጢ ሊብያ ወሪዶም ዝሰርሑ ከም በዓል ኣብርሃም ሓውና፣ ጆን ዓድና፣ ወዲ ዓይኖም ሓላል፣ ካልኦት ከም በዓል ትሽ ሓፍትና ዝኣመሰሉ ግን ኣብታ ጉሩብ የእትየ ኣብኣ ክጽውዓኩም እየ። እተን ንሕና ንደልየን ሕቶታት ክትምልሱ ኢኹም። እንተ እቲ ናይ ገንዘብን ኢሳቕ መን እዩ ዝብል ግን ካብ መትከልና ሰልከት ኣይንብልና። ዝኾነ ጉጅለ መጺኡ ንህዝቢ ኤርትራ ገንዘብ ምስ ዝሓቶ ንሕና እውን ጠጠው ክነብሎ ምዃንና፣ እውን ከኣ ክንቃወሞ ከም ምዃንና ክሳብ መወዳእታ እዚ ዘይቅየር መትከል እዩ። ኢሳቕ መን እዩ? ወንካ ኢሳቕ ክፈልጦ ደልየ ከኣ እዚኣ ከኣ ዘይትቕየር መትከል እያ። ምኽንያቱ ኣነ ምስ ሓደ ሰብ ክሰርሕ እንተ ደኣ ኮይነ መንነቱን ሕብሩን ክፈልጦ ክኽእል ኣለኒ በሃላይ እያ ክሳብ መወዳእታ። እንተ ኣብቲ ናይ ምርድዳእ ግን ኣብዚ ሰሙን እዚ እታ ጉጅለ ክንገብራ ኢና። ምስ በዓል ኢሳቕ፣ ምስ በዓል ሳሚኤል ከኣ ክንረዳዳእ ኢና። ንኣሕዋትና ክንሰርሐሉ ዝግብኣና፣ ንኣሕዋትና ክንሕግዞ፣ ንኣሕዋትና ብሓንቲ ድምጺ ኮይና ነውጸሉ መንገዲ ክንፈጥር ግን ምስ ማንም ሰብ ዋላ ሰይጣን መጺኡ ንኣሕዋትኩም ክሕግዞ ደልየ ኣለኹ ተኢልና ምስኡ ኮይንና ክንሰርሕ ከም ንኽእል እየ ዝኣምን። ኣብቲ ዘፈላለየና ዘሎ ነጥቢ ጠጠው እንተ ኢሉ ማለት እዩ። እዚኣ የሕዋተይ ኩላትኩም። ኦኬ፣ ሕጂ ንሕና፣ ኦኬ፣ ኢሳቅ ክትምልሰሉ ዶ ወላ ኣነ ክምልስ? ናባኻ መስለኒ ቀዲማ እሞ። ኣነ እኳ ትማሊ መሊሰሉ ስለ ዝነበርኩ፣ ሕጂ ደጊመ ክምልሶ ቅድሚ ህዝቢ ይኽእል እየ ደጊመ፣ ግን ደሓን መልሰሉ ወላ ባዕልኻ። ኦኬ፣ እታ ቀዳመይቲ ትበሃል ደላ፣ ሓውና ተኽሊት ዝብላ ዘሎ፣ መጀመርያ ናብዚ ገዛ መጺኻ ምሳና ይህን ይህን ክንበሃል ምኽኣልና መጀመርያ ከመስግነካ ይፈቱ። ብምቕጻል ሳሚ ዲኻ ትምልስ ዘለኻ? እወ፣ መጀመርያ ኣነ ይምልስ ኣለኹ። እወ፣ ሳሚ ሓንሳብ፣ ኣብዚ እዚኣ እዛ ገንዘብ ኢላ ወጺኣ ዘላ ብሽምካ ተትወጽእ ብሽምካ ልዒልና ምተዛረብና። ስለዚ እስኻ ኣብዚ ጉዳይ መንጎኛ ኮንካ ሱቕ በል፣ ኢሳቕ ጥራይ ክምልሰሎም ዘለዎ ማለት እዩ። ምኽንያቱ ብሽም ኢሳቕን ብቁጽሪ ቴሌፎን ናይ ኢሳቕን እያ ወጺኣ ዘላ እታ ሓገዝ ሳሚ። ስለዚ ኢሳቕ መረዳእታ ተዝህብ ከምቲ ዓንተይ መረዳእታ ሂብኩም ቦሉ ሕራይ ኣቲ ሓወይ፣ ደሓን ኣነ ክምልሰልካ። መረዳ ዝተባሃልናዮ፣ ከምኡ ገይሩ ነቲ ህዝቢ የረዳዮ እሞ፣ ነገር ግን ኣብ ምርድዳእ ኢና ንኣምን፣ እንተ ደኣ ብልክዕ ኩላህና ናብ ሓገዝ ተዋፊርና ማለት እዩ፣ የሕዋተይ። ስለዚ ሕጂ እውን ኩላትኩም ኣብኡ ዘለኹም ተዓዘብቲ ከባቢ 660፣ እንተ ደኣ ኣብዚ ዝበሃል ዘሎ ነጥቢ ተሰማሚዕና፣ ኩላትና ኤርትራውያን ብሓባር ዘይንሰርሐሉ ምኽንያት የለን። ድሮ ንወዲ ዓይኖም ረኺበዮ፣ ወዲ ዓይኖም ኣብዚ ሓሳብ እዚ ተሰማሚዑ ኣሎ። ንለትሽ ሓፍትና እውን ከምኡ፣ ንኩላቶም ንበዓል ኣብርሃም እውን ረኺበዮም ኣለኹ። ገለ ክልተ ሰለስተ ሰባት እዮም ተሪፎምኒ ዘለዉ። ንዕኦም ረኺብና ክንረዳዳእ ኢና። ብዙሕ ሎማዓንቲ እኳ ኣብዚ ወፂአ ከምዚ ክብላ ኣይሓሰብኩን። ድሕሪ ምርድዳእ ኢና ኩላትና ሓቢርና ክንመፅእ ሓሲበ ነይረ። ግን ካብ ተደወለ ጽቡቕ እዩ ነቲ ህዝቢ ምርግጋእ። ኢሳቅ ባዕልኻ መልሳ ማለት እዩ። ኢሳቅ ሓወይ። ሕራይ ኣቴ ሓወይ፣ thank you። ዕድሜና ኣኽቢርካ ምምጻኻ ብጣዕሚ እየ ደመስግነካ። ይስማዕ ኣሎ ድዩ ኣቴ? እወ ኣቴ ይስማዕ ኣሎ። ኦኬ፣ ትማሊ ተዘራሪብና ነርና፣ ግን ደሓን ፓብሊካሊ ክንዛረበሉ ጸገም ዘለዎ ነገር ኣይኮነን። እታ ናተይ ፖስት፣ ጥርዓናት ምስ በዝሐ፣ ዋላ እኳ ሓገዛት ይግበር እንተለዎ በቶም ናህና ፋይናንስ፣ በዓል እቲ ሓላፊ ናይ ፋይናንስ ማለት እዩ፣ ዝኾነ ነገር በቶም ኣብ ውሽጢ ዘለዉ በዓል ወዲ ጆርጆ ከምኡ እውን ሓበን ዝመፀ ጠለብ ብፍላይ ናይ ሓራሳት፣ ሕማም ዘለወን ናይ ካንሰር፣ ዝተፈላለየ ነገራት ሽግራት ዘለወን ወላ ሓደ ሓጋዚ ዘይብለን ንዓታተን፣ ከምቲ ትማሊ ጆርጆ ሓውና ዝተዛረቦ ካብ 100 200 ዘይበዝሕ ሓገዛት ይግበር እዩ። እዚ እውን ኩልና ንፈልጦ ኢና። በይኑ ይኮነን ጆርጆ ዝውስኖ ወይ በይኑ ይኮነን ጸጋይ ዝውስኖ ማለት እዩ። ሕጂ እቲ ጥርዓናት ምስ በዝሐ ምስ ረኣኽዎ ማለት እዩ፣ ኣብ ሱርባና ገንዘብ የድልየና ኣለዎ ንምሕጋዝ ተባሂሉ ተጠቂዑ ስለ ዝነበረ፣ ኣነ ከም ቀሊል ነገር ስለ ዝረኣኽዋ ነዛ ጉዳይ ብቐጥታ ክሕገዘሉ ዝኽእሉ ባይታ ክፍጠር ክኽእል ኣለዎ። ኣብ ክንዲ ብኢዶ ዙር ድኸውን ብኻልእ ብኻልእ ገይሩ መፂኡ ድሓር ናብ ፋይናንስ ከይዱ ካብ ፋይናንስ እንደገና ከዓ ናብ ካልእ ዝለኣኽሲ ብቐጥታ በዓል ጉዳይ ምስ በዓል ጉዳይ ንምርኻብ ኢለ እየ እታ ሓገዝ ስፔሻሊ ናይ ሕክምናን ናይ መግብን ስፔሻሊ ከዓ ሃይጅን ናይ ደቂ ኣንስትዮ። ሕጂ ናብዛ ነገር እዚኣ ዘምፃትኒ ሽማ ክጠቕሳ ኣይክእልን እየ፣ ምክንያቱ ኣታ ሰብ ተገድሰና ስለ ዝኾነት ዝተዓመፀት በቶም ዕሉላት ማለት እዩ። እዛ ሰብ እዚኣ ንሓደ ይምልከተኒ ዝበለ ሰብ ሂብናዮ ነርና ክከታተላ፣ ኮይኑ ግን ኣይጠዓሞን ድዩ ወላ ገለ ድዩ ኣይፈልጥን እየ። እዛ ሰብ እዚኣ ቴሌፎን ምስ ደወልኩላ ድሕሪ ወርሒ ድሕሪ 2 ወርሒ እንታይ ዝተገብረልኪ ሓገዝ ኣሎ ኢለ ሓቲተያ፣ ወላ ሓንቲ ዝተገብረለይ ነገር የለን ኢላትኒ። ሕጂ ካብዚኣ ተበጊሰ ካብ ሓልዮት ተበጊሰ ብቐጥታ ክሕግዙ ዝደልዩ ኢለ ኣብያተ ቸርችን መሳጊድን መበለይ ምኽንያት ኣነ እቲ ዝኣምነሉ እምነት ክርስትያን ኮይነ ግን በበይነ ዓይነት እምነት ኣለና። እቲ ኣነ ዝኣምነሉ እምነት ከዓ ኣብዚ ነገር እዚ ክሳተፍ ድሌት ቅንኣት ስለ ዘለኒ፣ ምኽንያቱ እቲ ናህና ወንጌል ኣብ ቤተክርስትያን ጥራሕ ምኻድ ዘይኮነሲ ብሓቂ ኣብቲ ፀበባ ናይ ህዝብኻ ምስታፍ፣ ኣብ ሽግር ናይ ህዝብኻ ምስታፍ፣ ንእሱራት መተኣስርቶም ክትከውን ስለ ዝግባኣካ፣ ስለዚ ንዖም ኣዌር ክገብሮም እሞ ብፍላይ ቸርችታት ንክመፁኒ ካብ ምባል ግን ቸርችታት ጥራሕ እንድሕር ኢለ ከዓ እዚ ከምዚ ጥራሕ እዩ ከይበሃል ኢለ እንከላይ ናይ ምስልምና ከዓ ኣብኣ ከለኹ መሳጊድን ኢለ መሊአያ ማለት እዩ። እዚ ክገብር ከለኹ ብዘይ ኣፍልጦ ኣይኮነን ገይረዮ። ምስ ገበርክዋ እውን ድሕሪኡ ነቶም መሳርሕተይ ከምዚኣ ገይረ ኣለኹ ኢለዮም ማለት እዩ። ወላ ሓደ ዝተቃወመኒ ሰብ ወይ ከዓ እዚኣ ጌጋ እያ ዝበለኒ ሰብ ኣይነበረን። ክልተ ሰብ ደው ኢሎም፣ ሰለስተ ሰብ ደው ኢሎም ሸዓኣ ሰለስተ ሰብ ደው ኢሎም። ሓደ ሃብተ ማርያም ዝበሃል ካብ ጀርመን ማለት እዩ፣ ትፈልጦ ኢኻ ሳሙኤል። ሓንቲ ከዓ ካብ ሆላንድ ዮርዳኖስ ትበሃል ማለት እዩ። ሓንቲ ካበይ ምዃና ኣይፈልጥን እየ፣ ካብ ፌስቡክ እያ፣ ሊድያ ሽማ። እንታይ ኣሎ ንሕግዞ ነገር ኢለን ፅሒፈናለይ ማለት እየን። እሞ ከም ዝኣመሰለት ሰብ ኣላ ሽግር ዘለዋ፣ ወላ ሓንቲ መሐከሚ ስኢነ፣ ትንፋሳ ሕፅር ሕፅር እዩ ዝብላ። በቃ ኮንፊውዝድ ዝኾነት ሰብ እያ፣ ተረዲእካ እንደለካ። ስለዚ ብቐጥታ ቴሌፎን ናታ ብምሃብ ከዓ ቴሌፎን ከም ዝድውሉላ ክሕግዝዋ ከም ዘለዎም ሕማቕ ከም ዘላ ሓቢረዮም ማለት እዩ። እቶም ክልተ ሰባት ኣይሓገዝዋን። እታ ሓንቲ ግን 50 ዩሮ ልኢኻትላ ማለት እዩ። ሕጂ ከማን ድምፂ ሰዲዳሃለይ ፀኒሓ ብኣውዲዮ ጌራ ሰዲደላ ንኣዲስ ኣበባ ዝቕበለላ ሰብ ስኢና ኢላ ሕጂ ልኢኻትለይ ፀኒሓ ኣውዲዮ ክሰደልካ ይኽእል እየ ማለት እዩ። ስለዚ ካብ ሰናይ ሕልና ዝተበገሰ ነገራት እንተዘይኮይኑ ጌጋ ነገር እንድሕር ኣልዩ ኮይኑ መሳርሕተይ እውን እዚኣ ጌጋ እንድያ ኢሎም እውን ክእርሙኒ ክግስፁኒ እውን ይኽእሉ ነይሮም ማለት እዩ። ስለዚ ከምዚኣ እያ እታ ኩነታት ናይዛ ኣበጋግሳ ናይዛ ጉዳይ። ኣብቲ ናትካ መትከል መርገፂኻ ብሓይሊ ክቐይረካ ኣይክእልን እየ። ኣነ እታ ዝገበርክዋ ነገር ጥራሕ እየ ክረዳእካ ዝኽእል። ክትዕግበካ ትኽእል፣ ከይትዕግበካ ትኽእል። ክግበር ይግብኦ እዩ ትብሎ እንተ ደኣ ኣሊኻ ኮንካ ከዓ ክትእለ ኣለዋ። እዚኣ ከምዚኣ እዚኣ ክትከውን ኣይግባእን እያ እንድሕር ትበሃል ኮይና ከዓ ኣብ ቅድሚ ህዝቢ ኢና ዘለና ትእለ ማለት እዩ። ካልእ ናብታ ናይ መንነተይ እትብል ነገር እዚ ናተይ ኣቃዋሚ እዩ። ንኩነታተይ ስለ ዝፈርሕ ብንፁር ኣብ ቅድሚ ህዝቢ ንግዜኡ ኣይክቕላዕን እየ። ኣብቲ ዝጥዕመኒ ሰኪርድ ዝኾንኩሉ ቦታ ዝኸውን ግን ክቕላዕ እየ። ናተይ መንነት ንክትረክብሲ ብዘይትሽገር ኣረጋጊፀ ይፈልጥ እየ ኣነ። ግን ከም ሓውኻ ንስኻ እውን ንዓይ ክትዕቅበኒ ፅቡቕ እዩ። ትማሊ ኣብ ውትድርና ከም ዝነበርካ እውን ትዕለኒ ነርካ ማለት እዩ። ስለዚስ ሓንሳብ ክሳዕ እቲ ሒዘዮ ዘለኹ ሰነዳት ኣብ ግቡእ መዓላ ዝውዕል፣ እቲ ሒዝናዮ ዘለና ሰነዳት ኣብ ግቡእ መዓላ ውዒሉ ዝስነድ፣ ተሰኒዱ ከዓ ፅባሕ ንግሆ ታሪክ ኤርትራዊ ኮይኑ ዝፀሓፍ፣ ሓንሳብ ከም ዘለኹ ተፀንሐ ዶ ኣይሓይሽን? እዚ እዩ እቲ ናተይ ኣቋም እሞ ካልእ ወላ ሓደ ኣይኮነን። ብጣዕሚ እየ ግን ደመስግነካ። I hope በሪልካ ክኸውን ተስፋ ገብር። ኢሳቆ፣ ኢሳቅ ሓወይ፣ ምእንቲ ካብኣተን ኣጋጣሚ ኣብዛ ላይፍ እዚኣ ፅቡቅ ኣጋጣሚ እንድዩ። ኣነ ሓቂ ዘረባ ትዛረብ እኳ ከም ዝበልኩ ካብ መደብ ኣይነበረንን። ነገር ግን ካብኣተና ኩሉ እቲ ክስታይ ክኸውን ፅቡቅ እዩ። ምስቲ ህዝቢ እውን ምርድዳእ ዘይተርፍ ነገር እዩ። ምክንያቱ እንታይ እቲ ክስታይ ነቲ ስራሕ ክትከድዎ ዝፀናሕኩም ማንም ሰብ ኢድኩም ኣይሰበረኩምን። ጌጋታት ዝሰርሕ ሰብ ከዓኒ ክጋገኻ ባህርያዊ እዩ። ነገር ግን ኣብ ማስ ሜድያ ክወፅእ ከሎ ሓደ ናይ ሓገዝ ወይ ከዓኒ ናይ ገንዘብ ካብ መሳጊድ ካብ ቤተክርስትያን ነዚ ክትህቦ ዝፀናሕካ ነዚ ኸ ንሕና ብመትከል ክንቃወሞ ከዓኒ ቁኑዕ ነገር እዩ። ሕጂ ኣብዚ እንታይ ኣሎ፣ ምናልባት ኣብ ፖለቲካ ኣብ ገለ ገለ ክንኣቱ ንኽእል ኢና፣ ብዙሕ ነገራት። ስለምንታይ ኢኻ ንኢሳቅ ደሊኻዮ እንተ ደኣ ኢልካኒ፣ ኣነ ንፁር ከቐምጠልካ ኣብ ቅድሚ እዚ ኩሉ 703 ኣብ ናይ ሃገራዊ ድሕነት ዝበሃል ኣገልጋሊ ናይ ህግደፍ ኣብኡ ስለ ዝረኸብኩ ኮመንት ናትካ ብዛዕባ ናይ ስብሓት ኤፍሬም ዝወፀ ኣብኡ ስለ ዝረኸብኩ ኮመንት ናትካ ካብዚ ተበጊስና መን እዩ ንኣሕዋትና ኣብ ሊብያ ተሃስዮም ዘለዉ ክሳብ ክንዲ ዝኣክል ሓገዛትን ገንዘብን ዝሓትት ዘሎ? እዚ እዛ ፅናሕ እዛ ናትካ ኣርእስቲ ዘለዋ ወንካኒ ብሽም ናትካ ብኢሳቅ ዘይኮነት እንታይ እያ ትብል እታ ኣርእስቲ ናትካ? ፅናሕ ከምፃየ፣ ፅናሕ ከምፃየ እታ ኣርእስቲ ሕሩይ ኣቕሓ ትብል እያ። ኣብታ ናይ ሃገራዊ ድሕነት ከዓኒ እንታይ ትብል ኮመንት ረኺበ ናትካ? ወይ ደኣ ሓቂ ትመረና ኮይና እምበር ቅልጣፈ ልዕሊ ምስጢራውነት ዝብርትዕ ብርቱዕ ዓቃልን ጅግናን መራሕን እዩ። ጀነራል ስብሓት ኤፍሬም ቀልጢፉ ሓዊ ድምፁ ክሰምዕ ብሃንቀውታ ይፅበ ትብል ምስ ኣንበብኩ ካብዚኣ ንኒዮው ኣነ ንኢሳቅ ክሓተሉ ጀሚረ ማለት እዩ። ስለዚ ኢሳቅ ሓወይ እዚኣ ኩነታትን ሒዝና ኣብታ ጉጅለ ክንራኸብ ኣብዚ እውን ሕጂ ብዙሕ ኣድላይ ኣይኮነን ነይሩ፣ ግን ካብ ተደወለና ክንዛረበሉ ስለ ዘለና እየ። ነዚኣ ሒዝና ነቲ ካልእ ሒዝና ደይብርሃልካ ሕጂ እንታይ ምስለካ ዝኾነ እቲ እንታይ ክብል ደልየ ኣነ ደሓን ከብርሃልካ እየ። ኣቲ ሓወይ መን ምኳንና ኩላና ተፋሊጥና ግን ናብ ህዝቢ ናብ ስራሕ ኣቴ ክንብገስ ኣቴ ከብርሃልካ ኣቴ ሓወይ ብሩኽ ከብርሃልካ ደሓን እንታይ ክብለካ ደልየ ካብ ህዝብኻ ተሓቢኡ ዝኸይድ ነገር የለን። ኣነ ንግዜኡ ብለካ ኣለኹ ንውሕስነተይ ክብል ስለምንታይ ምፍርራሕ ስለ ዘጋጥመኒ ዘሎ ብዝተፈላለየ ነገር ክርዳእካ እዩ ተረዲኻኒ ዘለኻ። ስለዚ ብኸምኡ ኣነ ስቕ ኢለ ኣለኹ ማለት እዩ። ብሓፈሻ ናይታ ፅሕፍቲ ግን ንፖለቲካዊ ኣጠማምታ ናይ ሰባት እምበር ንሕልና ዝምልከት ጉዳይ ኣይኮነን። ኣብ ሰዓት እዚ ኣብ ናይ ሕልና ቦታ ተራኺብና ስለ ዘለና ኣቲ ሓወይ ብዙሕ ይቕሬታ ማለት እዩ። ግን ከብርሃልካ እየ ከም ፍቓድ ኣምላኽ። ኦኬ። እንታይ ክብለካ ደልየ ኣነ ንስብሓት ኤፍሬም ስለ ዝፈልጦ ስለ ዘዕበየኒ ንዓይ ብንእሽተይ ተረዲኻኒ ዘለኻ ብፅቡቕ እየ ዝፈልጦ። ካልእ ፖለቲካዊ መርገፂ ካልእ እዩ። ኣነ ግን ኣብታ ብንእሽተይ ከለኹ ንዓይ ዘዕበየኒ ዝጎስጎሰኒ በዚኣ ስለ ዝፈልጦ ንዕኡ ኣጆኻ ኢሉ ስለ ዘዕበየኒ ብዙሕ ባይታታት እውን ስለ ዝፈጠረለይ ናይ ውልቃዊ ርእይቶ ኣነ ኣብኡ ኣፍሲሰ ደኣ እምበር ብዛዕባ ናይ ዘሎ ናይ ምድጋፍን ናይ ምቅዋምን ኣብ ከምኡ ሕጂ የለኹን። ኣነ ኣብ ሕልና እየ ዘለኹ ማለት እዩ። ስለዚ ክንፅረልካ ሰብ ኣብ ዝተፈላለየ መርገፂ ክህልዎ ክእል እዩ። ንሕና ግን መንነትና ኤርትራውያን ኢና። ሃገርና ኤርትራ እያ። ኣሕዋት ኢና። ተቃዋሚ ክትከውን ትኽእል ኢኻ፣ ደጋፊ ክትከውን ትኽእል ኢኻ። የፍቅረካ እየ ግን ኣነ ስለምንታይ ንሕና ሓንቲ ሃገር ኣላትና፣ ሓንቲ ምድሪ ኣላትና። እታ ምድሪ እቲኣ ከዓ ፍርያታ ሓቢርና ንፍርያ፣ ሓቢርና ከዓ ንማቐላ። ብቋንቋ፣ ብባህሊ፣ ብሃይማኖት ከይተፈላለና ከዓ ሓንቲ ሃገር ኣላትና። እዚ ናተይ ኣቋም እዩ። ኦኬ፣ ታንክ ዩ። ወላ ኣነ የኽብረ ናይ ማንም ሰብ ሓሳባት የኽብረ። ብዝኾነ ግን እንታይ ተገበርና ዝሓሸ እዩ። እቲ ህዝቢ እቲ ኣበጊስና ዘሎ ስለምንታይ ኢና ናብ ከምዚ ኣቲና ጫፋት ሒዝና ኣለና። ኣብታ ግሩፕ ወፂና ኣብዚ ክልተ መዓልቲ ሰለስተ መዓልቲ ከምቲ ምክቦ ዝተባሃልናዮ ተረዳዲእና ብሓንሳብ ተሰሪሕና ፅቡቅ እቲ ናይ ፖለቲካ መርገፂታትና እንተፈሊና ከዓኒ ኣብ ክልተ ጉጅለ ኮይና ካብቲ ናይ ገንዘብ ኣዋፅኡ ኣውፅኡ ሓራ ኮይና ንህዝብና እንዳተረዳዳእና ግን ከም ንሰርሕ ጥርጥር የብለን። በዚ ኣጋጣሚ ኩሉ ሰብ ከረጋግፀሉ ይደሊ። ንሕና ድሕሪ ሕጂ ምስ ኣብርሃም ከም ዝሰርሕ ብዙሓት ሰባት ከም ንሰርሕ ከም ንተሓጋገዞ ኣቢልና ንሳሚ እውን ከምኡ ዝተሓጋገዝዎ ኣለዉ። ስለዚ ኩላትና ተረዳዲእና እቲ ዝፈላለየና ዘሎ ሓሳባት እንተ ደኣ ኣብ ሓደ መፂና እዚ ናይ ሊብያ መስርሕ ግን ክዕወት እዩ። እንተ ደኣ እቲ ሓንቲ ጉጅለ ገንዘብ ከይትብሉ ትብል ተኮይና፣ እቲ ሓንቲ ጉጅለ ከዓኒ ሓገዝ ትብል ተኮይና፣ ቁሩብ ኣብቲ ናይ ማስ ሜድያ ማለት እዩ ዝዛረብ ዘለኹ፣ እዚ ኣብ ማስ ሜድያ ወፂኡ እየ ዝዛረብ ዘለኹ። እዚ ተተገይሩ ቁሩብ ፀገም ከምፅእ፣ እዚ ከምኡታት ናይ ማስ ሚድያ እንተተሪፉ ግን ተዓሪና፣ ካብ ጉድለታት ተዓሪምና፣ ጥንቁቕ ሓበሬታ ናብ ህዝቢ ዝሕልፍሉ መንገዲ ብመንገዲ ሳሙኤልን ኣብርሃምን ዝግበረሉ መንገዲ ብጥንቃቐ እንተራኺብና ግን ኣብታ ጉጅለ ኣዮብ ነዚ ሓሳባት እዚ ሒዝና መፂና ኩላና ክንረዳዳእ ይፅበ። ኣምላኽ ባርካ ኢሳቅ። ሳሙኤል ከዓ ሕቶ ክሓተካ ቅድሚ ምውፃእኻ፣ ሓንቲ ሕቶ ክሓተካ እየ። ሓንቲ ሕቶ ክሓተካ ፈቃደኛ ተኾንካ ቅድሚ ህዝቢ ኣነ ከዓ ናይ ክልቲና ሕቶ ግን ኣለዋ። ፍቃድካ ተኮይኑ ሕቶ ኣላትና። ሕቶ ኣለዋ። ሕቶ እንታይ ክብል ሓንቲ ሕቶ እየ ክሓተካ። እታ ሕቶ ሕጂ ብዛዕባ ሕልና ኢና ዘለና። ፖለቲካዊ መርገፂታት ብዘየገድስ ሓንቲ ሃገር ኣላትና። ፍልልያትና ንረብሓ ናይ ህዝብና ዳ እምበር ነፃር ህዝብና ክኸውን ኣይኽእልን እዩ። እዚ ናተይ ኣቋሚ። ሕልና ከም ሰብ ሕልና ከም በዓል ሕልና እሞ ንስኻ ድማ ዓመትን 6 ወርሕን ኣብዚ ናይ ሜድያ ኣገልግሎት ብብዙሕ ውፃእ ውረድ ከም ዝሓለፍካ ይፈልጥ እየ ማለት እዩ። ስለዚ ከም በዓል ሕልና ነቲ ብመትከል ፖለቲካዊ መትከል ፀላኢኻ ዝኾነ ሰብ፣ ፖለቲካዊ መትከል ፀላኢኻ ዝኾነ ሰብ ሓሚሙ እንተትሪኦ መሓከምካዮ ዶ መሓከምካዮ? ፅቡቅ ሕቶ እዩ። ፅቡቅ ሕቶ እዩ። ከልዕለልካ ያለ ሕቶኻ እዚኣ ኣብ እስራኤል ምናልባት ኣብ እስራኤል ዘለዉ ኣሕዋትና ኣብዚ ይሰምዑ እንተ ኣሎ ኮይኖም ኣብዚ ኮመንት ከሎም ክፅሕፉልካ እዮም። ዓመትን 6 ወርሕን ስራሕ ኣቋሪፀ ምእንቲ መሰልና ጠጠው ኢለ፣ ምእንቲ መሰልና ጠጠው ክብል ከለኹ ምእንቲ መሰል ነፍሲ ወከፍ ኤርትራዊ ጠጠው ኢለ። ሕጂ ኣብ ፖለቲካ እውን ኣይፈለኹን ማለት እዩ። ሕጂ እቲ ኣነ ዝሰርሖ ዘለኹን እዚ ናይ በዓል ሊብያ ንሰርሖ ዘለና ነንበይኑ እዩ፣ ነንበይኑ እዩ። ምክንያቱ ብከመይ ነንበይኑ እንተ እቲ ናይ ሊብያ ዘሎ ኣብ ትሕቲ ሽፍትነት እዩ። ኣነ ግን ኣብ ትሕቲ ሓንቲ ዲሞክራሲያዊት ሃገር ኮይነ ብድሕሩ ግን ብድሕሩ ዝመፀ ድሕሪ ናይ 24 ጉንበት ሸዳዕዳዕ ናይ ደገፍቲ ህግደፍ ኣብ እስራኤል ምስ መፀ ግን ብወግዒ ብቋንቋ ዕብሪ ገይረ ናብ ቤተ መንግስቲ እስራኤል ብቪድዮ ሰሪሐ ሰዲደ እየ። ኣብዚ ዓዲ ደገፍቲ ኣለዉና፣ ኣብዚ ዓዲ ናይ ስራሕ ስደተኛታት ኣለዉና ኢለ ዓው ኢለ ተዛሪበ። መንግስቲ ኤርትራ ዝፈልጦ፣ ደገፍቲ ናይ ስርዓት ዝፈልጦ ማለት እዩ። ስለዚ ኣነ ምስኦም ዝነበረና ሕውነት ተበቲኹ እዩ። ኣነ ንደጋፊ ህግደፍ ብርግፅ ክነግረካ ሎሚ ከም ፀላኢ እየ ዘቐምጦ። ናባይ ምስ መፀ ከዓ ሓወይ እዩ። ምክንያቱ ሃገር እንዳተሸጠ እንተ ንስርዓት ዝድግፈሉ ኮይኑ ኣነ በቃ ፀላኢ እዩ ዝረኣይ። ተነኪዐላ ሰንኪለላ እታ ሃገር። ብሰንኪ ሓደ ዘይረብሕ ትግራዋይ ግን ካብታ ሃገር ሃዲመ ከዓ ኣብዚ ዓዲ ዝነብር ኣለኹ ማለት እዩ። 15 1997 ወርሒ 11 ንሻብዓይ ዙርያ ሃገራዊ ኣገልግሎት ምስ ወረድኩ ክሳብ 2011 ንገዛ ኣይተመለስኩ። 2011 ግን ራሕሪሐያ እታ ሃገር ወፂአ ሰንኪለላ እየ። ዋጋ ከፊለላ እየ። ስለዚ ዕላማ እዩ። ሕጂ ኣብቲ ዕላማ መፂኻ ግን ከም ዝብለካ ዘለኹ እዩ። ኢሳቅ ሓወይ፣ ንስኻ ምድጋፍካን ኣይኮነን። ነዛ ኮመንት እዚኣ ምስ ረኸብኩ ግን ነዛ ናይ ሃገር እሞ እታ ናትካ ምኳና ምስ ኣረጋገፅኩ ግድን ኣነ ብዛዕባ ኣብ ሊብያ ዘሎ ኣሕዋተይ ከዓ ክሓትት መን ኢሳቅ ኢሳቅ ክረአ ኣይደልን እዩ። ኮመንት ከምዚ ፅሒፉ እቲ ናይ ሃገራዊ ድሕነት ክንድዚ ዝኣኽሉ ኣሕዋትና ክረአ ዘይምድላይ ምክንያት ዝኾነ ምስጢር ተሎ ካብ ህግደፍ ክህሉ ክእሉ ኸውን። ስለዚ ኢሳቅ ግድን ክፍለጥ ኣለዎ ኢለ ኣብ መርገፂ ኣነ ጠጠው ኢለ ማለት እዩ። ኢሳቅ ሓወይ ኣብ ቅድሚ ኩሉ ሰብ እየ ዝዛረበላ ዘለኹ። ስለዚ እታ ገዛ ብጣዕሚ እየ ዘመስግነካ። ሓንቲ ሆምወርክ ክህበካ ከም ንእሽተይ ሓወይ ድሕሪ ትሰምዓኒ ኮንካ ከም ኣሕዋት ማለት እዩ። እዛ ትማሊ ነጊረካ እዚኣ እታ ናይ ጉጅለ ምንራዳደላ ብድሕሩ እንታይ መሲልካ ተኽሊት? ኣቴ ትሰምዓኒ ኣለኻ ዲኻ? ድሕር ትሰምዓኒ ኣለኻ ኮንካ ሲ ኣብታ ናይ ሕጂ ትማል ተዘራሪብና ነርና ዲና። ኩሎም እቶም እቲ ፀገም ኣብዚ ናይ ሜድያ ዘሎ ሽግራት ተረዳዲእና ክንፈትሖ ክንክእል ኣለና ተባሂልና ነርና ዲና። ኣብኣ ኣተኪርና እንተሰርሐና ይሓይሽ ድብል ሓሳብ ኣለኒ። ንእግረ መንገድኹም ድማ ከም ኣርእስቲ እውን ብፍላይ እዚ ግርጭታት ናይ ሜድያ ዝመፅእ ዘሎ ኦልሞስት 70% ብእስራኤል ምዃኑ እውን ኣብ ግምት ከነእትዋ ኣለና ማለት እዩ። ስለምንታይ ብእስራኤል ጥራሕ ትኸውን ዘላ? ሜድያታት ኣብ ካሊእ የልቦን ድዩ? እዚ ንገዛእ ርእሱ ከም ኣርእስቲ ይተሓዝ። ስለምንታይ ብእስራኤል ዝያዳ እቲ ግርጭታት ዝመፅእ ዘሎ? ስለምንታይ ዝብል ነጥብታት ሒዝና እውን ክንዘራረብ ዘክራ ኢኻ። ባዕልኻ መርሓዮ ተኣኺባ ሓቢርና ምስ መሳርሕተይ ኮይንና ነዚ ይህን ብሂን ክንበሃለሉ ኢና። እቲ ዝሓሸ ውሳነ ከዓ ክንውስን ኢና ማለት እዩ። ኩሉ ነገራት ምምላስካ እዚ ንባዕሉ ሓደ ፅቡቅ ክስታይ እዩ፣ ፅቡቅ ስነ ምግባር እዩ። ቴንክ ዩ ሳሚል፣ የቐንየለይ። ኦኬ፣ ሕቶይ ግን ኮይኑ ሕቶ ነይራትኒ። ኦኬ፣ ሰብ እውን ኣለካ ኣብዚ፣ ሓደ እውን ኣሎ። ደልየካ ኣለኹ ቅድም ኣነ ዕድል ሃበኒ ብለን ኣሎ እሞ ንዕሞ ዕድል ክህቦ እየ። ሕራይ ኣቴ ሓወይ። ክስታይ ንግበር፣ ክስታይ ንግበር ሱቅ። ኣረጋውያን። ሃሎ ሳሚ። ኣቤት፣ ሰምዓካ ኣለኹ። ሃሎ ሳሚ። ይሰምዓካ ኣለኹ። ሃሎ። ይሰምዓካ ኣለኹ። ይሰምዓካ ኣለኹ። ሮቤል ናርኮ ድብል ይድውለልካ ኣሎ፣ ባ ተቐበሎ። ሮቤል ናርኮ። ኦኬ፣ ኖ፣ ኖ፣ ኣነ ፈልጥ እንዴ ኣበይ ከም ትሰርሕ። ብዝኾነ ደሓን ተኸታተለና፣ ብፅሑፍ መልሰልና። ኣርባዕተ ነጥቢ ከማለት ሓደ። ሮቤል ናርኮ ትብል ኣላ ሳሚ። ኣነ ይሰምዓካን ኣለኹ። ሓራይ። ይቆርፀኒ ኣሎ ንዓይ። ኦኬ፣ እንታይ ይቆርፀኒ ኣሎ። ሮቤል ናርኮ ትብል፣ ሮቤል ናርኮ ትብል ተድወለኒ ኣላ እሞ ትቁረፀኒ ኣላ፣ በጃኹም ተቐበሉ ትብል ኣሎ። ሓንሳ ኢሳቅ፣ እሺ፣ እንታይ ክብል ደልየ መሲልካ ተኽሊ? እዛ ገፅካ ኣርኢ ትብል ጉዳይ ማለት እዩ። ኣነ ከም ትርዳእኒ ማለት እዩ፣ ሎም መዓልቲ መጀመርያ ግዜ ኣይኮነትን። እታ ቅድሚ ሕጂ እውን ብገንዘብ ዶ ገለ ትበሃል ዝነበረት ጉዳይ ንተሜ ትዋፃእ ዘላ መሲልኩም ነይሩ። ተሜ ከም ዘይኮነ ምስ ኣረጋገፅኩም ከዓ ነቲ ነገር ተገዲፉ ማለት እዩ። ሕጂ እውን ሓንሳእ ኣዛርበኒ ባ፣ ከማልያ ግብእቲ ኣወዲኤካ እየ መስለኒ፣ ኣወዲኤካ እየ መስለኒ፣ ተዘይተጋግየ። ሓሳበይ ኣኽብረለይ። እንታይ ክብለካ ደልየ፣ ጌጋ ክህልወኒ ይኽእል እዩ፣ ተእርመኒ ትኽእል ኢኻ፣ ፀገም የለን። ኦኬ፣ ከምኣ ነይራ። ሕጂ እውን እዛ ፅሕፍቲ ምስ ተሰደት እታ ዝቐረበት፣ ከምታ ሎማዓንቲ ዝገበርክያ ቴሌፎን ናባይ ደዊልካ ንኢሳቅ ኣራኽበኒ እሞ ምስ ኢሳቅ ክንዘራረብ እያ እታ ዝቐረበት ነይራ ማለት እዩ። ቅድሚ ናብ ላይፍ ተሃዊካ ምእታው ማለት እዩ። እዚ ግን ክግበር ስለ ዘይከኣለ ተቐዳዲምካ ናብ ላይፍ ተኣትዩ፣ ካልእ እውን ኣብ ህዝቢ ምምቕቓል ርኢና ማለት እዩ። ሕጂ ግን ብድሕሪ ሕጂ ነዚ ንኸየጋጥም ኣንሕና ኣብ ቅድሚ ህዝቢ፣ ንስኻ እውን ኣብ ቅድሚ ህዝቢ ክትብሎ ዝደሊ፣ ክብሎ ንዝደሊ መጀመርያ ብድሕሪት እሞ ንረዳዳእ፣ ድሕሪ ምርድዳእ ምስ ንስእን ሳሙኤል ምርድዳእ ኣቢኒ ኢልካ ሪከርድ የድልየካ ገለ የድልየካ፣ ዝዓበየ እግዚኣብሄር ኣብ መንጎና ስለ ዘሎ ማለት እዩ። ምርድዳእ ኣቢኒ ስለ ዝኾነ ሳሙኤል ኣነ ናብ ደገ ወፅየ ምስ ኢሳቅ መሳርሕቱ፣ ንኣብነት ኣነ ካብ ኢሳቅ ክፍለ ይክእልኒ፣ ኢሳቅ ከዓ ካባይ ክፍለ ይክእልኒ። እሱ ሸር ስለ ዝበላ ኣነ ከዓ ስለ ደትረፍኳ ደይኮነሲ ኣነ ንሱ ሸር ዝበሎ ኣነ ይሰማማዓሉ እየ። ስለምንታይ ኣብ ፌስቡክ ስለ ሸር ዝበልኩ። ዛትስ ዋይ ብንፅል ክንህረም እንከለና እንታይ ዘርእየካ መሲልካ? ጥልያን ኣብ ልዕሊ ኤርትራውያን ዝገበሮ ምፍልላይ ብንተነፅሎ እዩ፣ ብኣውራጃን ብዓሌትን ፈልዩ ንዓና እንታይ ገይርና? መቃቂልና። መቃቂልካ ግዛእ ይበሃል። ዛትስ ዋይ እዚ ዝተገብረ ኣካይዳ ናይ ትማሊ ኣነ ብስነ ስርዓት ይኹንኖ። ስለምንታይ? ነቲ ዝነበረ ኩነታት ተረዳዲእና ዶ ጣውላ፣ ኖ፣ ኖ፣ ኣብኣ እንዴ ክምልሰልካ እንዴ፣ ንስኻ ካልዓይ ክትምልሰለይ ምእንትን ኢለ። ፍቓድ ድዩ? እሺ። ሕጂ ነቲ ዝነበረ ኩነታት ማለት እዩ፣ ተረዲኻኒ? ብድሕሪት መፂኻ ዶ ክትሓተኒ ይፅብቕ ነይሩ ወላሲ መፂኻ ተሃዊካ ኣብ ላይፍ ኣብ ሜድያ ከነጥቅዕ ይግባእ ነይሩ? ሎ እዚ ከመይ ከም ትምልሶ ንዓኻ ይገድፈልካ። ኦኬ፣ ሕጂ በብሓደ ክምልሰልካ እየ። መጀመርታ እታ ዘይትሓተኒ ትብል ነገራት ጉጅለ 35 ትበሃል ኣላትኩም ኣብ መሰንጀር። ኣብ ጉጅለ 35 ከዓኒ ኖ፣ ኖ፣ ኖ። ኣብዚኣ ተኽሊት፣ ኖ፣ ኖ፣ ተኽሊት፣ እንደ ግዜ ተዓጊሰ እንደ ሕጂ ክሰምዓካ፣ ስምዓኒ ኸ ንዓይ። እግዚኣብሄር ስማዕኻ። ስለ ዘሎ ሳሙኤል፣ ኣብኣ እንደ ሳሙኤል፣ ኣብዛ ናይ 35፣ ሓንሳብ ሳሙኤል፣ ናይ 35 ክትዕገስ፣ ኣኽቢርካ ከዓ ተውፅኦ ኣለካ። ኢሳቅ፣ ሓንሳብ። ዛትስ ዋይ እንታይ ክብል ደልየ መሲልካ? ተቐዳመይቲ ክትርዳእ ዘለካ ኣብ ናይ 35 ሰባት ጉሩብ ምእታውና ኣብኣ ከዓ ኣብዚ ዘሎ ምሳና ኣትዩ ዘሎ ዓቢ ሰብ ኣሎ፣ ብዚ ይፅበየካ ኣሎ፣ ክዛረብ ደልዩ ነይሩ ወርቂ። ዛትስ ዋይ ግን ኣብታ ናይ 35 ክኣቱ ከሎ ተረዲኻኒ? ሕቶ ኣይኮነን ሓቲቱ። ኦኬ፣ ንዓኻ ብዝሃበካ ብናይ ሓደ ሰብ ሰሚዕካ ትዛረብ ኣለኻ። 35 ሰባት ግን ከም ዘየለዉ ጌርካ ቀቲልካ ማለት። ኦኬ፣ እሱ ሓቲትና ኣይኮነን። ዝተሓተቶ ሕቶ ብግቡእ መሊስናሉ ኢና። ግን ንሱ ነቲ ንሕና ዝበልናዮ ኣይኮነን ኣምፂእና። ተረዲኻኒ? ኣብቲ ገዛ ብዛዕባ ከምኡ እውን ክዛረብ ኣይኮነን ኣብቲ ገዛ ኣትዩ ሰብ። ተረዲኻኒ? ኣብቲ ገዛ ሕጊ ኣሎ። በቲ ሕጊ ከዓ ተቐይዱ ሰብ ይኸይድ። እሺ፣ ናብቲ ገዛ ክነምፅኦ ከለና ንዕኡ ማስ ሜድያ ሶሻል ሜድያ ስለ ዘለዎ ወላ 300,000 ኣለዎ ንዓይ ዘገድስ ኣይኮነን። ንሱ ተዛረቦ ዘረባ ኣሎ። እንታይ ኢሉ መሲልካ? ኣነ ኣርባዕተ ሰለስተ ዕፅፊ ናይ ሳሙኤል ስለ ዘለኒ ንሳሙኤል ጭሩ ከም ዘይትኾኖ ክገብር እየ ኢሉ ናብ ሰናይት ሓፍትና ከምኡ ዝብል ልኡኽ ሰዲዱ። ኦኬ፣ ኣንሕና ግን ሓንሳ ብፍቅሪ ኢና ዓዲግናዮ። እስኻ ናይ ነብስኻ ተዛረብ ብለካ ኣለኹ። ሰብኣይ ኢኻ ንስኻ፣ ንስኻ ዝሰማዕካዮ ብእዝንኻ ተዛረብ። ኣርባዕተ ነጥቢ። እሺ። ድምፂ ሃቦ፣ ድምፂ ይብሉኻ ኣለዉ። ናይ ተኽሊት ኣይስማዓን ኣሎ ድምፂ። ናይ ተኽሊት ድምፂ ኣይስማዓን ኣሎ ሳሙኤል። ናይ በዓል ሳሙኤል ኣለኻ? ገንዘብ ካብ መስጊድ ካብ ቤተክርስትያና ይስማዕ ኣለኹ ድዩ ኣሕዋት? እስካ ሓደ ሓደ ግበሩለይ፣ ኣነ ብፌስቡክ ይከታተለኩም ስለ ዘለኹ ሓደ ሓደ እሞ ግበሩለይ መጀመርታ። ሕልና ግበሩሉ። ኦኬ፣ ሕልና ግበሩ። ይስማዕ ኣለኹ ድዩ? ትስማዕ ኣለኻ፣ ኣነ ይስማዓካ ኣለኹ፣ ይሰምዓ ኣለኹ። ኦኬ፣ መሓረ ደሓን፣ እስከ እዛ ማይክሮፎን ክእትወልካ ሓንሳእ። ኣብቲ ሒዝዋ ኣይሰምዓን ኣለና ብሉ ስለ ዘለዉ እትዎ። ተዛረባ ተኽሊት፣ ተኽሊት ሓወይ ተዛረብ። ኣሎ፣ ጽቡቕ ኣለኻ ኣሎ፣ ቀጽል። ሄሎ፣ ትሰምዓና ኣለኻ? ቀጽል። ሕጂ ክነግረካ፣ ሳሚ ሓወይ፣ ኣነ ተሃዊኸ ዝተዛረብኩ የለን። ወዲ ዓይኖም ኣብቲ ጉጅለ ከም ዘሎ ምስ ፈለጥኩ፣ ንወዲ ዓይኖም ብመሰንጀር ሰዲደሉ እየ። እዚኣ ብሽም ኢሳቅ ወፂኣ ዘላ ኣብኣ ሕተቶም፣ መብርሂ ከዓ ንገረና ኢልናዮ። ሓቲቱ ኣብኣ ከላ ብሎክ ከም ዝወሰደ፣ እታ ብሎክ ዝተባህለቶ ሹት ስክሪን እውን ድምፂ ኣይስማዓን ኣሎ ሳሙኤል። ስታም በይነይ ይዛረብ ኣለኹ። ሎ፣ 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 ይስማዕ ኣሎ፣ ህዝቢ ሰምዓካ ኣሎ። ኣብ ኮመንት ኣነ የንብቦ ኣለኹ፣ ድምፂ የለን ይብሉ ኣለዉ። ኣቱም ሰባት ድምፂ ተህሊ በጃኹም ምልክት ግበሩለይ፣ በጃኹም። ኢሳቅ ትሰምዖ ኣለኻ ዲኻ? ካልኦት ትሰምዖ ኣለኹም? ኣነ ጽቡቕ ሰምዖ ኣለኹ። እስከ ምልክት ግበር፣ ኣነ ሓደ ሓደ ገብረልካ ኣለኹ። እስከ ረኣይ ኣቴ፣ ሓደ ሓደ ገብረልካ ኣለኹ። ኣነ ሰምዓካ ኣለኹ። ካልኦት ትሰምዑ ኣለኹም ዲኹም? ሕልና ጸሓፉ ትሰምዑ ተለኹም። ኦኬ። ሕጂ እዛ ነገር እዚኣ ወዲ ዓይኖም ብሎክ ከም ዝበልኩሞ ምስ ኣምፀለይ ተወዲኣታ ነገር ማለት እዩ። ስለዚ ብድሕሪ እዚ፣ እዚ ጉዳይ ገንዘብ ብህፁፅ ጠጠው ክብል ክኽእል ኣለዎ። እቲ ናይ ተመስገን ካሕሳይ ዝበልካዮ ከዓኒ ንተመስገን ካሕሳይ ክሳብ መወዳእታ ጠጠው ኢለ ዝተቃወምክዎ ኣነ እየ። ንምንታይ ተቃዊምካዮ እንተ ደኣ ኢልካኒ ከዓኒ ኩሉ መንእሰይ ኤርትራ ንሰላማዊ ሰልፊ ጀኔቫ ዓው ኢሉ ድምፁ ዘስምዐን ገንዘብ ዝተዋፀሉን እዩ። ኣብኡ ከዓ ሓንቲ ኮሚተ ቆይማ ስለ ዝነበረት፣ እታ ዓማሚት ኮሚተ እውን ነቲ ናይ ቴሌቪዥን መደብ ሒዛቶ ስለ ዝነበረት፣ ድምፂ የለን ይብሉ ኣለዉ። ብዝኾነ ስቕ ኢለ ክዛረብ እየ ደሓን ኣነ። ሓንሳብ፣ ሓንሳብ። ጽቡቕ ኣሎ እምበረ። ድምፂ የለን ትብሉ ዘለኹም ክትጽይቑ እንተዘይደሊኹም ጽቡቕ ኣይኮነን፣ ግን ድምፂ ከም ዘሎ። ኦኬ፣ ኦኬ፣ ሳሚ፣ ሕጂ፣ ኦኬ፣ መጺኒ ኣሎ፣ ኦኬ። ሕጂ እንታይ ክብለካ ደልየ ዘለኹ፣ ሳሚ፣ ብዛዕባ ናይ ተመስገን ካሕሳይ እውን፣ ብጉጅለ እውን ከዓኒ ብሑጋ መጺኡ ብዛዕባ ናይ ገንዘብ ምስ ሓተተ፣ መጀመርታ፣ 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 መጀመርታ ኤርትራዊ ኣይኮነን። ብክልተ እዩ ዝውለድ፣ ካብ ትግራዋይን ካብ ኤርትራውን እዩ ዝውለድ። እዚ ከምዚ ናይ ሰራሕታ ሰባት ከዓኒ፣ እውን ከዓኒ ጥዑም ድምፂ ሒዞም ዝመፁ ዕድል ኣይቦምን እየ ኣነ። ብቕንዕና ክንቃለሶም ኢና፣ ክትቃለሶም ኢኻ ክሳብ መወዳእታ። ስለዚ ኣብኡ ዝሓወሰኩም ወ ዝሓወሶ ሰብ የለን። ብኣኣ ግን ጽግዕ ኢላ ከዓኒ ሓንቲ ሕሳብ ባንክ ተኸፊታ ነይራ፣ ብበዓል ጆርጆን ብበዓል ኢሳቕን ዝነበረት ማለት እዩ፣ ምስ ናይ በዓል ተመስገን። ልክዕ ሓንቲ ዓይነት ኣሎ እቲ ስእሊ ብምሉእ ምሳይ ሒዘዮ ኣለኹ ዝሎ። መፅያ ነይራ፣ ንክልቲኤን ተቃዊምነን ኣይጸናሕኩምን ከዓኒ ወግዓዊ መግለጺ ውፂኹም፣ ድሕሪ ሕጂ ኣብዚ ገዛ ገንዘብ ዝበሃል ኣይንሓትትን ኢና ኢልኩም፣ ብድሕሩ ዝኾነ ተቃውሞ መፂኩም ኣይፈልጥን ክሳብ እዛ ሰዓት እዚኣ። ብድሕሪ እዚኣ ዘውፅኹማ መግለፂ እዚኣ። ሕጂ እውን እታ ናይ ገንዘብ ሕቶ ምስ ተላዕለት ከዓኒ ጠጠው ኢለ ከዓ ሞጊተሉ። ስለምንታይ ሞጊትካሉ ተባሂልካና ከዓኒ እዚ ነገር እዚ ኣብ ማስ ሜድያ እዩ ዝወፅእ ዘሎ። ኣብ ማስ ሜድያ ተራ ፅሒፍኩሞ ንሕና ኤርትራውያን፣ ኣብ ሊብያ ዘሎ ይኹኑ ኣብ ካልእ ሃገር ዘሎ ብትግርኛ ዘይተማሃረ ሰብ የለን፣ ትግርኛ ዘይሰምዕ ኤርትራዊ የለን። ስለዚ እቲ ዝፀሓፍኩሞ ፅሑፍ እውን በዓል ዓብዱሰላም ከንብብዎ ስለ ዝኽእሉ፣ ንዕኡ ኣንቢቦም እውን ነቶም ኣብኡ ዘለዉ ጆ ክሕዝዎም ስለ ዝኽእሉ፣ ነዚ ነገር እዚ ብህፁፅ ጠጠው ክነብሎ ኣለና። ሓገዝ ዝደሊ ሰብ እንተ ደኣ ኣሎ ኮይኑ ከዓኒ ብኻልእ መንገድን ብኻልእ ሽጣራታትን ካልእ ሜላን ተጠቂምካ እቲ ክሕገዝ ዝግብኦ ሰብ ክሕገዝ ኣለዎ ኢልና ኢና። ስለዚ እተን ክልተ ሕቶ ኢና ኣቕሪብና ከምተን ዓንተይ ዝበልኩኻ። ኣብኡ ዝተዘለፈ ዝተፀረፈ ሰብ ወላ ሓደ የለን። እታ ቪድዮ ውላትካ እተን ሕቶ ግን ክልተ ሕቶ እየን ነይረን። ሓደ መን እዩ ኢሳቅ? ካልኣይቲ ከዓኒ እቲ ብሽም ኢሳቅ ወፂኡ ዘሎ ገንዘብ፣ ናይ ገንዘብ ሓገዝ እውን ከዓኒ ሓገዝ ክግበረልና ኣለዎ ዝተባሃለ ኣብ ማስ ሜድያ ጠጠው ክብል ክኽእል ኣለዎ ኢና ኢልና። ስለዚ እዚአን እየን፣ ነዚአን ከዓ ክቃወመን እየ ክሳብ መወዳእታ ብዛዕባ እቲ ናይ ገንዘብ ክሳብ ንሕና ኣብ ምርድዳእ ንመፅእ ማለት እዩ። ሳሚ ሓወይ መሊሰልካ ክኸውን ተስፋ እገብር። ሕጂ እንታይ ክብል መሲልካ፣ እዚ እቲ ዝዓበየ ኣነ ንስኻ ኣብ መትከልካ ፀኒዕካ ኣለኻ፣ ኣነ ከዓ ዝቃወመኩም ስለ ዘለኒ ኣብቲ ግሩፕ መንእቶ ቀንዲ እንታይ ሕጂ ዝደሊ ዘለኹ፣ መን እዩ ዝቃወመኒ ዘሎ? መጀመርያ መን እዩ፣ ምስ መን እዩ ክዛረብ ዘለኒ? ምስ 10 ምስ 20 ደይኮንና ክንዛረብ ዘለና። ኣብርሃም ኣሎ፣ እቲ ኣነ ዝፈልጦ፣ ተረዲኻኒ? እቲ ኣነ ዝፈልጦ ንስኻ ከም መንጎኛ ፈልጥ ማለት። ኢሳቅ ኣሎ፣ ሳሙኤል ከ ኣሎ፣ ኦኬ፣ ጆርጆ ከ ኣሎ። እዚኦም እዮም እቶም ኣንሕና ንፋለጥ ማለት። ድሕሪኡ ኣብዚ ጉዳይ እዚ ሰብ ኣድሒነ እየ፣ ኣብዚ ጉዳይ እዚ ነዚ ጉዳይ ገይረ 7 ወርሒ ቀፂለ እየ ዝብል ሰብ እንተልዩ፣ ሓንሳ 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 ኣዛርበኒ። ኦኬ፣ ስምዓኒ፣ ኖ ኣለዉ ደይኮነ፣ ኣነ ኣብ ባይታ ዘለኹ፣ እቲ ዘሎ ሰብ ከዓ ኣብ ባይታ ንሪኦም ኣለና። እሺ፣ ዛትስ ዋይ ሕጂ ከምዚኣ ጌርና ብፅፈት ተወዳእንያ እታ ዝበለፀት እያ። ነገር እንተገፍሕት ናፍቲ ናፍቲ እንተምፃናያ ግን እንታይ ክትከውን መሲልካ? ካልእ ጓል መገዲ እያ ትውስኽ ዘላ ማለት እዩ። ንሰባት እውን ንርስዕ ኣለና። እሺ፣ ከማ ክትኮነልና ብትሕትና ንምሕፀነካ። ናይ ሽዑ መዓልቲ ይግበረና። ኣብኣ ከለኻ ዕድል ሃባ። ዮርዳኖስ ትብል ኣላ ኣብዚኣ፣ እታ ዓንተወይ ዝተዛረብኳ ፅሒፋ ኣላ። ዮርዳኖስ ሽማ። ኢሳቅ መን እዩ ክነግረካ ደውለለይ። ናይታ ጓል ዝሰደደትላ 50 ቅርሺ ሰይድሃላ ዝበልኩኻ ኣብዚኣ ፅሒፋ ኣላ። ዮርዳኖስ ጓል የሱስ ትበሃል። ዝሰደደትላ ነታ ጓል በታ መፀዋዕታ ማለት እዩ። ኢሳቅ ሓወይ፣ እንታይ ኣሎ መሲልካ? ኣቲ ሓወይ። ንሕና ንዓ ክንእትዋ ኢና። ሎማዓንቲ ነዚ ህዝቢ ሓደ ነገር እየ ክህቦ ዝደሊ፣ ኩላህና ማለት እዩ ክርድኦ ዝግብኦ። እቲ ክንምልሶ ዝደለና ስለምንታይ ኢና ስቕ ኢልና ዘለና ተይልኩምኒ፣ ፍቕሪ ደሊና ናይ ሕልና ርቱዓት ምዃንና ንህዝቢ ክነረጋግፀሉ ብተግባር ስለ ዘለና ካልእ ኣይኮነትን ምስጢር። ኣነሲ እታ ሽምንቲ ሓሳብ ነይራትኒ ሳሙኤል ሓወይ ከሸግረካ። ኣቴ ሓወይ ትሰምዓኒ ዘለኻ? ኣቴ። የለን ኣቴ ኣቴ። ዝያዳ ሲ ነዞም ናይ ሊብያ ዕድል እንተንህቦም እሞ እዚ ዝበሃል ዘሎ ነገር ኣነ እታ ክምልሳ ዝኽእል መሊሰ፣ ልዕሊ ዓቕመይ ክምልስ ኣይክእልኒ። ዘየለ ነገር ከዓ ሓስየ ክዛረብ ኣይክእልን እየ። እሳ መሊሰ ኣለኹ፣ ተተዋሒጣትሉ ሰብ ይትዋሓጠሉ ኣይተዋሓጠትሉን ግን ኣነ ከም ኢሳቅ ንዓይ እንተ ደኣ ዝኸሰኒ ሰብ ኣልዩ ኮይኑ ዶኮመንት ገይሩ ኣብ ቤት ፍርዲ ደው ኣብለኒ። መዓ ሰላማ። ኣነ ግን ብሕልና ተበጊሰ ኣለኹ። ዝስከፎን ዝፈርሖን ነገር ወላ ሓደ የለን። ሓቢረ ምስ ኣቴ፣ ሓቢረ ምሳኻ፣ ሓቢረ ምስ ኣብርሃም፣ ምስ ኩሉ ሰብ ሓቢረ ንሕልና ዝበሃል ነገር ክሰርሕ ግን ፀገም ዝበሃል የብለይን። ወላ እውን ምስ ጆን ምስ ኩሉ ሰብ ማለት እዩ። ሕጂ ግን እቶም ናይ ሊብያ ኩሎም ዝፅሕፉ ኣለዉ። ናይ ሊብያ ኩነታት መብርሂ ዝደልዩ ሰባት ኣለዉ ኮይኑ ኢሳቅ ክነግረካ ናይ ሊብያ ጉዳይ ንኸይነልዕሎ እኮ ቅድሚ ሕጂ ብሰንኪ መን ጠጠው ከም ዝበለ ትፈልጥ ኢኻ። ብሰንኪ መን ነዚ ነገራት ጠጠው ኣቢልና ኣዕሪፍና ከም ዝፀናሕና ትፈልጥ ኢኻ። ሕጂ ግድነት ኢና ከዓ እቶም ናይ ሊብያ እዚ ጉዳይ እዚ ክኸውን ከሎ ከምኡ ክኾኑ። ኦኬ፣ ቅድሚ ሕጂ ሓሙሽተ ሰባት ክሞቱና ከለዉ ኣብ ኒጀር ንመገዲ ዘስግር ድምፂ ዝድውእ ቴሌፎን ምልዓል ዝኣበናሉ ሰዓት ስለምንታይ ድዩ ነይሩ? ኣብዚ ስለ ንዓና ተሓኒቕና ንዛረቡና ሎ ከምዚ እዚ ከምዚ ስለ ዝበሃል ስለ ዝነበረ ዘይኮነ። ኦኬ፣ ህዝቢ ክርድኦ ኣለዎ። ኣሕዋቱ ይነብዑ ከም ዘለዎም ነቶም ኣሕዋቶም ኣንሕና ክንዲ ነቶም ኣብ ሊብያ ዘለዉ ዝበኺ ዘለዉ ክንዲ ንዛረብ ነዚ ጉዳይ ንግደድ ኣለና ማለት እዩ። ሕጂ ሰብ ኣሎ መንጎ ንዑ ክእትወ። እቶም ኣብ ሊብያ ዘለኹም ኣሕዋተይ ከዓ ነዚ ኩነታት ርኢኹም ነዚ ህዝቢ ዓገብ በሉልና። ነቲ ከምኡ ዝገብር ዘሎ ሰብ ሓንሳ ዓገብ በሉልና። ክእትወኩም እየ ከዓ ክትዛረቡ ኢኹም። የቐኒለይ። ቀፅል ክቡር ሓው። ሄሎ፣ ኣብ መስመር ዘለኻ። ኦኬ፣ ከመይ ቀኒኻ? መጀመርያ ብጣዕሚ እየ ዘመስግነካ። ሜለይ ብስራት ሓፍተይ። ኣዝየ እየ ዘመስግነካ። ኣብ ላይን ድየ ዘለኹ? ኣብ ላይን ኣለኻ። ኦኬ፣ በል ደሓነ ኣሕፅር ኣቢለ እቲ ናተይ ሸቕጥ ይቀፀልካ። ብመጀመርያ ንዓኻ፣ ንኢስሃቅ፣ ንጆርጆ፣ ነቶም ኣብኡ ዝሰርሑ ዘለዉ ልክዕ ከምቶም ኣብ ሊብያ ዘለዉ፣ ንስኻትኩም ኣብ ነብስኹም ዝወረደ ስቃይ የለን፣ ግን እቲ ፀቕጢ ተፃዊርኩም ክሳዕ ሕጂ ክትሰርሑ ምኽኣልኩም የመስግነካ። ዝሰርሕ ይጋገ እዩ። ሓደ ሓደ ግዜ። ሕጂ ሓንቲ ነገር ናባኻ ከተኩራ ደልየ ዘለኹ፣ ንሕና ነዚ ናትካ መደብ ዝፈለጥናዮ ንስኻ ምስ ጀመርካ፣ ምሳኻ ጆርጆ፣ ሰላም በርሀ ነይራ፣ ወዲ ኤረይ ነይሩ፣ ኢስሃቅ ከኣ መጺኡ ደሓር። ኦፍ ኮርስ ኢስሃቅ ብጣዕሚ ጽቡቕ ነገር ኣሳሊጡ፣ ጽቡቕ ነገር እውን ገይሩ እዩ። ካብቶም ድርዒ ዝኾኑ እዩ። ቅጽል ኢሉ ምስ ከደ ግን ብሰንኪ ናታትኩም ኣብ ውሽጥኩም ክትፈትሕዎ ትኽእሉ ንእሽተይ ነገር ተሳሪሩ፣ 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 ተሳሪሩ ሰላም ይርኣ የለኹን ካብዚ ጉዳይ። ኣነ እቲ ጉዳይ ምስ ጀመረ፣ ሓንቲ ነገር ክነግረካ፣ እቲ ጉዳይ ምስ ጀመረ፣ ምስ ሰላም ክትነሃሃሩ ምስ ጀመርኩም፣ ሓንቲ ፖስት ጠቒሳ፣ ጽሒፋ፣ ኣውርድያ እዛ ፖስት ኢለያ ሰሚዓትኒ እያ። ኣውርድያ፣ ብውሽጢ ተራተይ፣ ንስኻትኩም ሲ፣ እቲ ክትበኣሱ ይግብኣኩምን እዩ ተባሂሉ፣ ብውሽጢ ክትዕረቑ ይጽበየኩም ነይረ። ምኽንያቱ፣ ዘይዕረቑ ኣጋንንቲ እዮም ሳሚ። ዘይዕረቑ ኣጋንንቲ እዮም። እቲ ባእሲ ኣይኮነን ዝጽላእ፣ ብውሽጢ ክትዕርይዎ ትኽእሉ ነገራት ኣክንደይ በጺሑ ኣሎ። ሕጂ እውን ይርኣ የለኹን ሰላም፣ ይርኦ የለኹን እውን ወዲ ኤረ። ንዕኦም ኣይኮንኩን ዝጣበቕ ዘለኹ። ሕጂ እንዳቐጸለ ኸይዱ፣ እንዳቐጸለ ኸይዱ፣ እንዳቐጸለ ኸይዱ፣ ናይ ጀነራል ስብሓት ኤፍሬም ምስ መጸ፣ ንስኻ ወጺኻ ብዛዕባ ጀነራል ስብሓት ኤፍሬም እውን ተዛሪብካ። ሕጂ ኣነ ካብቶም ብሕልናይ ክዛረብ ኣይደለኹን፣ ናብቲ ናብቲ ክብል ኣይደለኹን፣ ካብቶም ብሕልናይ ወጽየ ዝጸናሕኩ እየ። ብሕልናይሲ ነብሰይ ኣቢለ ቁሩብ ርሒቐ ጸኒሐ ካብ ምክትታል ማለት እዩ። ክሳዕ ሕጂ እውን ዝገበርኩዎ የብለይን። ንወዲ ኤረይ፣ ትርጉም እንግሊሽ ዝኽእል፣ ዝፈልጥ ሰብ ስኢነ ዝሕግዘኒ ተባሂሉ፣ ደሓን ክሕግዘካ ኢለ እየ። ምስ ሰብ ኣራኺበዮ ማለት እዩ፣ እቲ ዘለዎ ዓዲ፣ ኣብ ሓደ ዓዲ ኮና ንቕመጥ። ሕጂ እውን ሳሚ፣ ናእሽቱ ነገራት፣ ፕሊስ፣ ምስ ካልኦት ተጻዊርካ፣ ምስ ሓደ ፊልሞን ዝበሃል ኣብ ኖርወይ ክሳዕ ክንደይ ጸርፊ ተጸሪፍካ፣ ክንደይ ተባሂልካ፣ ምስ ካልኦት ተጻዊርካ፣ ተረዳዲእካ ብምርድዳእ ፈቲሕካዮ ኢኻ። ሕጂ እውን ንስኻትኩም እዞም ጀመርቲ፣ ፕሊስ፣ ፕሊስ፣ በጃኹም እየ ዝብለኩም ዘለኹ። ንስኻ፣ ይስሃቅ፣ ጆርጆ፣ እቶም መጀመርያ ትፋለጡ ዘለኹማ፣ ፍልልያትኩም እንተ ደኣ ዘይወዲእኹም ደስ ኣይብለናን። መን እዩ ዝህሰ መሲሉካ ኣብቲ ጫፍ? እቶም ኣሕዋትና ኣብ ሊብያ ብደቂ ሰባት ዝዋረዱ ዘለዉ እዮም ዝህሰዩ። ጽቡቕ፣ ምስ በዓል ኣቴ ክንረዳዳእ በቒዕና ኣለና ኢልኩምና። ኣነ ዘይርድኣኒ ግን በዓል ወዲ ዓይኖም፣ መዓል ለትሽ ትበሃል እውን ትጥቀስ ኣላ። እንድዒ ናቶም ታራ እንታይ እዩ ኣይተረድኣንን። ንምንታይ እዮም ክጥቀሱ ተደልዮም ኣብዚ እውን ኣይተረድኣንን። ፍሉይ ዝገበርዎ እቲ ነገር እንተልዮም ጽቡቕ። እንድሕሪ ስቕ ኢልካ ንስነ ምጥቃስ ኮይኑ ግን ኣነ ስታይ ኮይኑ ኣይረኣየንን እዩ። ብዛዕባ እቲ ክግበር ዝግብኦ ግን ባዕልኹም ትፈትሕዎ ነገር እዩ። ኣብ ማእኸል ተረዳዲእኹም ብውሽጥኹም ዝፍታሕ ነገር እዩ። ፕሊስ ሕጂ እውን ናብ ክስታይ ኣይተውፅዎ፣ ናብ ቃላዕ ኣይተውፅዎ ፍልልያትኩም። ፕሊስ በጃኻ ሳሙኤል፣ ንኹልኹም እየ ዝብለኩም፣ ናብ ቃላዕ ኣይተውፅዎ። ሰብ ከባእስ እንተዘይኮይኑ ክዓርቕ ዝብገስ የለን እቲ ዝበዝሐ። ሕጂ እውን ተዓሪቁም ተረዳዲእኹም ብውሽጢ ፍልልያትኩም ፈሊኹም ከምቲ ዝነበሮ እንድሕር ደኣ ቀጺሉ ኣሕዋትና እዮም ዝጥቀሙ። ደሓር ቀሪብኩም ኢኹም እየ። እንተዘይኮይኑ እዚ ሒቕታ ዶ ንበሎ ዋላ እዚ ስታይ ዶ ንበሎ ክቕጽል እዩ። ካልእ ከም ሓፈሻዊ ርእይቶ ኣክንዲ ናብ ቃልዕ ናብ ህዝቢ ዝወፅእ፣ ኣክንዲ ናብ ቃልዕ ናብ ህዝቢ ዝወፅእ፣ እቶም ናብ ማስ ሚድያ መፂኹም ሳሙኤል ከምዚ ገይሩ፣ ሳሙኤል ከምዚ ኢሉ ትብሉ፣ በጃኻትኩም ንሳሙኤል ብውሽጢ ደዊልኩም ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ተበሃሃሉ። ዋላ ብሎክ እንተገበረኩም እውን ካልእ ሰብ ጌርኩም ኣብልዎ፣ ካልእ ሰብ ጌርኩም ሕተትዎ። ምኽንያቱ ምስቱ ዘሎ ጸቕጢ፣ ምስቱ ዘሎ ፕሬሸር፣ ምስቱ ዘሎ ስታይ፣ እቲ ኸማን ንሱ ኮይኑ ኣብታ ናይ መንኻ ይስሃቅ ስእልኻ ተገለጸልና ዝብላ ኣነ ንሰብ ብስርሑ ንገምግሞ። ገባሪ ክፉእ ውዒሉ ሓዲሩ ምቅልዑ ኣይተርፎን እዩ። ንሰብ ብስርሑ ንገምግሞ ፕሊስ። ገጹ እንታይ ክገብረልና? እንድሕሪ ይሰርሕ ሃልዩ ብስርሑ ንገምግሞ። እንተደሊና እውን ከምዛ ሕጂ ኣታኽልቲ ዝበላ ብግልፂ ከምዚኣ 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 ለጢፍካ ብውልቂ ከማን እንተዝዝረብ ንዕኡ መተባብዒ ምረኸበ፣ ንሱ ምሰርሐ። ኣብዚኣ ግን ኣነ፣ ኣሕዋተይ ኢኹም ኩልኹም፣ እንተደሊኹም ጽልኡኒ፣ እንተደሊኹም ፍተውኒ፣ ከምቲ ዝጀመርኩሞ ኣይኮንኩምን። እቶም ኣዚኹም ትነጥፉ ከማን ኣብ ጉጅለታት ተመቓቒልኩም ዘለኹም ኮይኑ ይረኣየኒ ኣሎ። ፕሊስ በጃኹም እዚ ምምቕቓል ኣልግስዎ፣ ንረብሓ ናይቶም ዝሳቐዩ ዘለዉ ኣሕዋትና፣ ንረብሓ ናይተን ዝዕመጻ ዘለዋ ኣሕዋትና፣ ንረብሓ ናይተን ግዳይ ዘይፈልጥኦ ሕማምን ግዳይ ዘይፈልጥኦ ምዕማፅን ኮይነን ዘለዋ ኣሕዋትና፣ ንረብሓ ናይተን ክብረተን መዓልቲ መዓልቲ ዝዋረድ ዘሎ ኣሕዋትና፣ ፕሊስ ንዐአን ኣብ ቀዳምነት ነምፅእ። ንስምና ንቕድሚት ኣይነምፅእ። እንድሕሪ ምስ ሳሚ ክትሰማምዑ ዘይክኢልኩም ንህዝቢ እሞ እንታይ ይጠቕሙ ናብ ህዝቢ ወፂኻ ምዝራብ? ህዝቢ እሞ እንታይ እዩ ክገብር? እቲ ንገንዘብ ዝምልከት ኦፍ ኮርስ ኣብታ መጀመርያ ቁሩብ ንእሽተይ ጌጋ ተፈፂማ ነይራ። ንእሽተይ ጌጋ እያ ንሳ እውን። እንታይ እያ ተገይራ ኮይና ትስምዓኒ ኣነ? ክልተ ዓይነት ወረቃቕቲ ተመሓላሊፈን ብይስሃቅ። እዘን ክልተ ወረቐት ክመሓላለፋ ከለዋ እውን ብሓፂሩ ኣብኣ ከለዋ ምስ ይስሃቅ ተዛቲኻ ዝምለሳ እየን ነይረን። እንታይ ግን ኮይኑ፣ ሰባት ስለ ዝኾንና፣ እንደገና ኣብ ምንህሃር እንድሕር ደኣ በፂሕና፣ ነንሕድሕድና ክንሸናነፍ፣ ክንሰዓዓር ስለ ንደሊ፣ ፕሊስ፣ ሕጂ እውን እንድሕሪ ክንፈትወኩም፣ እንድሕሪ ክንስዕበኩም ኮይንና፣ በጃኹም እቲ ዘሎ ፍልልያትኩም ኣወግድዎ። ብውሽጢ ኣነ ንሳ እየ ዝላበወኩም። ሳሙኤል ኣብዚኣ ከም ሓወይ እንታይ ይብለካ መሲሉካ፣ ይርድኣኒ እዩ፣ ይርድኣኒ እዩ፣ ከም ትሳቐ ይርድኣኒ እዩ። ሰባት ስምዒትካ ተንኪፎም ከም ዘሕርቁኻ ክንደይ እውን ሰሚዕና ኢና። እዝግሄር ይሃብካ ምፅዋርካ። ነዛ ብሎክ ትበሃል ግን ግደፋ። ሕጂ እውን ብሎክ ትበሃል ግደፋ። ዝተፀረፍካዮ መግረፍቲ ይሓይሽ ካብቲ ዝተፀረፍካዮ፣ መግረፍቲ ይሓይሽ ካብቲ ኣእምሮኻ ዝተሃርሞ፣ መግረፍቲ ይሓይሽ ካብቲ ብወለድኻ፣ በቶም ጀጋኑ ወለድኻ ዝተፀረፍካዮ። ነዚ ተፃዊርካ ግን ነዛ ብሎክ ምግባር ንምንታይ ኣይትገድፋ? ንገርመኒ እዩ። ዝዓበየ ብሉፅ ስራሕ ኢኻ ትሰርሕ ዘለኻ። ዝሰርሕ ከዓ ኩሉ ግዜ፣ ዝሰርሕ ከዓ ኩሉ ግዜ እንታይ ክመፆ እዩ መሲሉካ? ኣባትር ክዓልቦ እዩ። ይስሃቅ እውን ትሰምዓኒ እንተሊኻ፣ ይስሃቅ እውን ትሰምዓኒ እንተሊኻ፣ ግን እንታይ ኢኻ ተድሕን ዘለኻ ሳሙኤል? ሰብ ኢኻ ተድሕን ዘለኻ። ኣብዚኣ ፍለጣ። እንታይ ኢኻ ተድሕን ዘለኻ ሳሙኤል? ተሓኒቖም ህይወት ክስእኑ ዝግብኦም ህፃናት ህይወት ክረኽቡ ኢኻ ትገብር ዘለኻ። ዋላ ሓደ ህፃን ብጥዑይ ከም ዝውለድ፣ ኣብ ሆስፒታል ከም ዝውለድ እንተ ደኣ ጌርካሲ፣ እዚ ህፃን እዚ እንታይ እዩ ክኸውን መሲሉካ? ህዝቢ እዩ ክኸውን ፅባሕ ንግሆ። ንሕና ደቂ ሓደ ኣዳም ኢና። ተረዲእኻኒ ሳሙኤል? ስለዚ እዝግሄር ይሃበለይ። እዚኣ እያ ነይራ። ኩልና ሕዙናት ኢና ብኣኹም። እዛ ብሎክ ዝብልዋ ግን በጃኻ ሳሙኤል ብምርድዳእ ክፍታሕ። ይርድኣኒ እዩ፣ ይርድኣኒ እዩ ከም ዘሳቕዩኻ፣ ይርድኣኒ እዩ ሓደ ሓደ ግዜ ካብ ትፅቢትካ ንላዕሊ ከም ዝመፀካ። ግን ብሉፅ ነገር ሰብ ኢኻ ተድሕን ዘለኻ። ሰብ እንዳድሓንካሲ ነዛ ናባኻ ናብ ኣፍካ ዝውርወር እሞ ከዓ ተመሊሱ ይቕሬታ ንዝሓተካ ቁሩብ ዓቕሊ ምግባር ክተድልየካ። የቐንየለይ፣ ክብረት ይሃበለይ። Thank you። ኦኬ። ዘመስግነካ፣ ክብረት ይሃበለይ። ኣነ እውን ኣብኣ ዶ ንእሽተይ፣ ብጣዕሚ፣ ዛረብ ዶ ንእሽተይ? እወ፣ ትዛረብ ኢኻ። ኣብታ ብሎክ ዝበላ ግን ኣብታ ናይ ቅድሚ ሕጂ ዝነበረት ደኣ እቲ መጀመርያ የሰንብዱና ስለ ዝነበሩ ምስ ተሓደሽ ምንባርና እምበር ካብ ወርሒ 6 ዝነበረ፣ ወርሒ 7 ባ ዝነበረ ጠቕላላ ኣነ ብሎክ ዝገበርክዎ ሰብ እየ። ካብ 2018 ዝነበረ ፍርቂ ናይ ወርሒ 7፣ ወርሒ 8፣ ካብኡ ጠቕላላ ኣቋሪፀ እየ። ስለምንታይ? እስከ ይዛረብ ሰብ ድላዩ፣ እስከ ይፃረፍ ኢለ ናፅነት ሂበ እየ። ሕጂ ዝብላ ዘሎ እዛ ናይ ትማሊ እታ ትሪኣ ተኾንካ ኣብቲ ግሩፕ ስለ ዘለኻ ንዓኣ ካብታ ግሩፕ ስለ ዘውፃእክዎ ደኣ እምበር ኣነ ብሎክ ኣይገበርኩዎን። ርግፀኛ ብሎክ ከም ዘይገበርኩ ኸዓ የለካ ይርእየንን ሰምዓንን የለካ ወዲ ዓይነታ። ግን ነቲ ሰብ ምፅላም ናትና ኢልና ስለ ዝሓዝናዮ ደኣ እዩ እምበር ኣነ ብሎክ ኣይብልን። ኣነ ብሎክ ኣይብልን። ካብቲ ግሩፕ ግን ዘየድልዮ ነገራት ይዛረብ ስለ ዝነበረ እንታይ ገይረዮ? ካብቲ ግሩፕ ኣውፂኤዮ። ንዓይ ግን ፐርሰናሊቲ ክረኽበኒ ይኽእል እዩ። እሺ፣ ይፅይቕ ስለ ዝነበረ ግን ኣልየዮ ኣለኹ። ኣይኮነን ግን ካብ ግሩፕ ኣነ ግን ካብዚ ድላይካ ተፃረፍ ዝኾነ ሰብ ኣይግድሰንን እዩ። መጀመርያ ግን ብጣዕሚ ኣሰንቢድኒ እዩ። ደስካሕክሕ ፀርፊ ኢኹም ትፃረፉ ገለገለ። ዛትስ ዋይ ክርእየኩም ስለ ዘይደሊ ከዓ ይኣልየኩም ነይረ። ሕጂ ግን ድላይኩም ክትዛረቡ ከባቢ ን4 ወርሒ ናፅነት ሂበኩም እየ። ሎሚ ሓምሻይ ወርሒ ኮይኑ ኣሎ ናፅነት ካብ ዝህበኩም። እተን 2 ወርሒ ኢኹም ተሃሪሙ። ሕጂ ነዘን ናይ 2 ወርሒ ግን ናይ 6 ዓመት መዛረቢ ክትኮናኹም ትኽእላ እያ። ንጋገ ኣለና። ኣነ ብሎክ ዝገበርክዎ የለን። ን4 ወርሒ ዘይኮነ ን5 ወርሒ ሙሉእ ዝተንከፍክዎ ብሎክ ዝገበርክዎ የለን። እዚኣ ትመስል። ቴንክ ዩ። ኦኬ፣ መን እሞ ክዛረብ ጸኒሑ? ሳሚ ወደ? ኦኬ፣ ትሰምዓኒ ኣለኻ ዲኻ ተስፌ? ይሰምዓካ ኣለኹ። መን እዩ ክዛረብ? ብጣዕሚ፣ ይሰምዓካ ኣለኹ። ኩሉ መን ሰብ ኢኻ? እውን ይስምዓዮ። ንመብገሪ እየ ኣነ ንወዲ ዓይኖም ብሎክ ጌርካዮ ናይ ገበርካዮን ኣይፈለጥኩን። ጥራሕ እታ ክልተ ኮይኑ ክዛረብ ሰማዕኩ እየ ከምኡ ኢለካ። ተቃይሜ እውን። ካብ ኩሉ እቲ ብውሽጢ ክፍታሕ ዝኽእል ብቁራባት ሰባት ሲ ባዕልኹም ክትፈትሕዎ እዩ እቲ ናተይ ትምኒት። እታ ሓንቲ ክገብራ ዝኽእል ኣነ ብፍቓደይ ዝረሓቐ ካብታ ክስታይ ካብ ኣብ መንጎ ክልቴኹም ንኣቱ ግዜ ምሃብያ ኖ ከማን ስለ ዝተጸበና ዕድል ረኺብና፣ ጽቡቕ ሃዋህው ንርኢ ኣለና። ነንሕድሕድኩም ክትመያየጡ ተመያይጥኩም ከዓ ኣብ ክስታይ ኣብ ፍረ ከተውዕልዎ ተስፋና። Thank you, thank you. ዌልካም ክብሪ ሓው። የቐንየለይ፣ የቐንየለይ። ያ፣ መን እዩ ሽሙ? ሳሙኤል ብጣዕሚ ሃናፂ ዝኾነ ዘረባ እዩ ክዛረብ ፀኒሑ፣ ዘይድርበ ዘረባ። ና ዝኸደ ኣዝዩ ዓቢ ኣቦ እዩ። ኣብ ቤት ትምህርቲ፣ ዓበይቲ ቤት ትምህርትታት ዝሰርሕ ዝነበረ ናይ ሃይ ስኩል እዩ። ሽሙ እየ ዝብለካ ዘለኹ። ሽሙ ተስፌ እያ ትብል ዘላ ኣብዚ። ኦኬ፣ ከመስግኖ ስለ ዝደለኹ እየ። ተስፌ ሓወይ፣ ብጣዕሚ እየ ደመስግነካ። ኣብዚ ንስኻ ክትዛረቦ ዝፀናሕካ ተወስኽናሉ ክነበላሽዎ ኢና። ስለዚ እተን ነጥብታት ዝተዛረብከን ኣዝየን ወሰንቲ እየን። ኣብኡ እዩ ዘሎ እቲ ሽግር። ብፍላይ ኣብዚ ናይ ሜድያ ፀገም ኣሎና ማለት እዩ። ሜድያ፣ ሜድያ፣ ሜድያ ዝበሃል ነገር፣ ያ፣ እዚ ንገዛእ ርእሱ ግዜ ሓልዩ ክፍታሕ ተስፋ ይገብር ማለት እዩ። ምክንያቱ እቲ ህዝቢ ሲ ካብ ሜድያ እዩ ዝሰምዕ። ሕጂ ኣእምሮ ሰብ ከዓኒ ዝሰምዖ እዩ ዝገብር። ሕጂ ንግዜኡ ክደናገር ስለ ዝኽእል እቶም ናይ ሜድያ ሰባት ተኣኪቦም ሓደ መሰረታዊ መፍትሒ ክገብርሉ ተስፋ ገብር ማለት እዩ። ስፔሻሊ ብፍላይ እዛ ኣብ እስራኤል ዘላ ጉዳይ፣ ኣብ እስራኤል ዘለዋ ሜድያታት ሲ ስለምንታይ እየን፣ ካበይ እየን ዝብገሳ? ኣነ ብዓቕሚ ኣጽኒዐ ኣለኹ እንዴ፣ ግን ስለምንታይ እየን ዝብገሳ? ናይ ብሓቂ ድየን ብሕልና ዝብገሳ ዘለዋ? ወላ ውልቃዊ ጽርኢ ስለ ዘሎ እዩ? ንገዛእ ርእሱ ምፍታሽ ኣብ ታሕቲ ወሪድካ ስለ ዘድሊ፣ ብዝኾነ ምስ ኣቲ ዓንቶይ ተዘራሪብና ኣለና። ንኩሎም ክእክቦም እዩ እሞ ድሕሪኡ ሓደ መፍትሒ ክግበረሉ ይጽበ ማለት እዩ፣ ምስ መሳርሕተይ ማለት እዩ። ካልእ እቲ ፍልልያትኩም ብውሽጢ ኣጽብቦ ትብል ዘለኻ፣ ብሳብ ሕጂ እኳ ብዙሕ ፍልልይ ኣይጸንሓናን። ደቀቕቲ ነገራት ኣብ ኣጠማምታ ክህሉ ይኽእል እዩ፣ ኣብ ኣዘራርባ፣ ጸቒጥካ ምዝራብ፣ ዝተፈላለዩ ነገራት ክህሉ ይኽእል እዩ። እሱ ከዓ ምስሕሓል ስለ ዝጠቕመና፣ ንዕኡ ከም ተመክሮ ወሲድና ዝያዳ ነቶም ግዳያት ኣብ ሊብያ ዘለዉ እንዳጠመትና ክንሰርሕ ኢና። ስለዚ ኩሉ እቲ ትዛረቦ ዘለኻ ዝድርበ ዘረባ የብሉን። የቐንየልና። ብጣዕሚ ኢና ነመስግነካ። ኣነ ብጣዕሚ እየ ዝፈትወካ። የቐንየለይ ዝሓወይ። እሺ፣ ኦኬ፣ ንዓ መልሲ ክበላ እሞ ድሕሪኡ ኣብ ሰብ ኣብ ቦታ ኣብ መስመር ኣለኒ። እንታይ ክብል ደሊና ኩላህና የሕዋት ኣብዚ ዘለና፣ በዚ ኣጋጣሚ ንወዲ ዓይነታ ክብሎ ዝደሊ እንተሊኒ የመስግኖ እየ። የመስግኖ። ይገርመኩም ይኸውን፣ ንዓይ ስለ ዘዋረደኒ ከዋርዶ ይግባኣኒ ነይሩ ምሽ? የመስግኖ ግን ኣለኹ። ስለምንታይ ተልኩምኒ፣ ሓደ ሰብ ሓስዩ ንኸጥፍኣካ ንዝደሊ ሰብ፣ ዘየሎ ዘረባ ንህዝቢ ከላዕብ ዝደሊ ሰብ እንታይ ኢኻ ትብሎ መሲልካ? ተመስግኖ ጥራይ ኢኻ። በርከ እቲ ግዜን እቲ ሓቅን ሕግን ከዓ ስለ ዝፈርደና ናብኡ ኢና ንገድፎ። ንህዝቢ ኤርትራ ክመቓቕል ካብ ዝኽእል ኣነ መስዋእቲ ክኸፍል እየ። እንታይ ዓይነት መስዋእቲ መሲልኩም? ነቲ ርሑቕ ዘሎ ቅረብ ክብሎ እየ። ነቲ ዝጻረፍ ዘሎ ኣብ እስራኤል ኮይኑ ንዓብዚ ቅረብ፣ ቀሪብካ ተዘራረብ። ክንሰርሕ እኳ ብኣካል ተዘይከኣልና ብሓደ ግን ተረዳዲእና ክንከይድ ግን ንኽእል ኢና፣ ተኸባቢርና። እምበርከ ኤርትራውያን ስለ ዝኾንና። ኣነ ግን ንሓደ ካብ ሓደ ዝጸልኦን ዝቕየመሉን ሰብ የብለይ። እንተለኒ ስለ ህዝበይ ክብል ምሕረት ይገብረሉ። ምሕረተኛ ምዃን ኢኻ እቲ ዝዓበየ። ሓይሊ ኢኻ። ኤነርጂ እዩ። That's why ኣነ ብሕልናይ ተረቲዐ ዝሰርሕ ዘለኹ ሰብ እየ። ብሕልናይ ተረቲዐ ንነገራት ክሃርም ወይ ንነገራት ከጥፍእ ዝመጻኹ ኣይኮንኩን። ንሓደ ነገር ግን ባህ ንዘይብለኒ ነገራት የርሕቖ፣ ይኣልዮ። ወዲ ዓይነታ ብዝበሎ ግን እዚ ኩሉ ህዝቢ ክናወጽ ውዒሉ። ወዲ ዓይነታ መን እዩ? ሓደ ውልቀ ሰብ። ሳሙኤል መን እዩ? ሓደ ውልቀ ሰብ። ንህዝቢ ኤርትራ ግን ኣይመቕሎን እዩ። ኣይመቕሎን እዩ። ህዝቢ ኤርትራ ክቡር ህዝቢ እዩ። ህዝቢ ኤርትራ ከምዚ ክኸውን ኣይምነየን። ስለ ዘይምነየ ኸኣ ብዙሕ መስዋእቲ ዝኸፍል ዘለኹ። ልዕሊ ወለደይን ልዕሊ ደይን ዝመጸኒ የለን። ኣቦይን ኣደይን ግን ክሓስሩ ኣብ ቅድሚ ዓይንኹም እዮም ሪኢኹም። እቶም 33 ጠያይት ኣብ ዝባኑ ዝጸረ ኣቦይ። ሳሙኤል። That's why ኣንሕና ኸኣ ነዚ ጼርና ንጸርፍታትኩም ኣብ ዝባንና ተሓንጊጥና ብትሕትና ኢና ክንስዕር ፈቲና። ብሕጊ ኢና ኸኣ ንኣምን። ሕጋውያን ኢና ኸኣ። That's why ነቲ ኣብ መስመር ዘሎ ሰብ ክህብ እየ። ንሓበን ሃቦ፣ ዋላ ንወዲ ጆርጆ፣ ወዲ ጆርጆ እውን ጽበየካ ኣሎ። ወዲ ጆርጆ። ኦኬ፣ ወዲ ጆርጆ ክህቦ። እሺ። ኦኬ፣ ትድውሉ ዘለኹም ኩላኹም በብሪጋ ክእትወኩም እየ። መዓት ሰብ እዩ ዘሎ። እስከ ይድውለሉ ኣለኹ በዚ። እግዚኣብሔር ይባርክካ። በረኸት ተወልደ እስከ እትዎ። ብሕጊ ክንሓተካ ገጽካ ሓቢእካ ገለ ብላ ኣሎ እሞ እስከ እትዎ በጃ ክንረድኦ። ምስኪና። እንታይ መሲልካ ኢሳቅ ሓወይ፣ ዳብል ኮሜንት ጌርካ ብምስዳድካ ወይ ድምፅኻ ዓው ብምባልካ ተሰሚዕካ ማለት ኣይኮነን። ተረዲኻኒ? እዚ ሰብ እዚ ንዓኻ ገጽኻ ዘይተቐዲሕካ ብለካ ኣሎ። ንሱ ኸኣ ነታ ስእሊ ገይርዋ ዘሎ ይቐንጥጣ። እንታይ መሲልካ? መሰልካ እዩ። ኣነስ መሰለ እዩ። ጥራይ ነብሰይ ክኸውን ክሽፈን መሰለ እዩ። መሰለይ ኣኽብሩለይ። መሰልኩም ክኸብር መሰለይ ኣኽብሩለይ። ኣቱም ህዝቢ መሰለይ ኣኽብሩለይ። መሰልኩም ከኽብረልኩም። ሓንሳ ኢሳቅ፣ መሰልኩም ከኽብረልኩም መሰለይ ኣኽብሩለይ። መሰል ሰብ ሓልው። ሓደ ሰብ ደጋፋይ ክኸውን ተቃዋማይ ክኸውን መሰሉ እዩ። ኣታ ወላ ንሰይጣን ከምልኽ መሰሉ እዩ እባ። ኣቦታትናን ኣባሓጎታትናን ንመሰል ደቂ ሰባት ኣኽቢሮም ዝኸዱ ነይሮም። ሕሉፍ ሓሊፍዎም ግደፎም፣ እዚ ቀሊል ሰብ ንሕጊ እንስሳ ኣኽቢሮም ዝኸዱ ዝነበሩ ስድራን ኣባሓጎታትን ዘለውና እዮም። That's why ካብ ኣርእስቲ ንወፅእ ኣለና ሳሙኤል። ሳሙኤል፣ እሺ፣ ኣብቲ ዘምፃእና ጉዳይ ኣቲና ክንዘራረብ እሞኒ ኣነ ከዓ ክወፅእ ምእንቲ እንተ ደኣ ሕቶታት ኣልዩ ኮይኑ ክቕበል፣ እንተዘይኮይኑ ግን ክወፅእ ኣሎ ማለት እዩ። ንድውለሉ ኣለና ንሓበን። ኦኬ፣ ሓበን ክድውል ይጽበየካ ኣለኹ። ሓንሳእ ናይ ሊብያ ክቕበል ደልየ ኣለኹ። መጀመርያ ሓንሳእ ናይ ሊብያ ጥራይ፣ ሓንሳእ ናይ ሊብያ ብዙሕ ክዛረቡ ይደልዩ ኣለዉ። ሓንሳእ ካብ ሊብያ ሓንሳእ ክቅበል፣ ካብ ሊብያ ክቕበል ቅድም፣ ካብ ሊብያ መጀመርያ፣ ካብ ሊብያ። ኢሳቅ ክእትወካ እየ፣ ጽናሕ። እሺ። ሓበን ክትኣቱ ይጽበየካ ኣለኹ። ሓበን ኣይትኣቱን ኣለኻ። ሓበን፣ ሓበን ክትኣቱ ይጽበየካ ኣለኹ። ክልቴኹም ወዲ ጆርጆን ሓበንን ክትኣትዉ ይጽበየኩም ኣለኹ። ክልቴኹም ኣብ መስመር የለኹምን። ክቡራት ኣሕዋተይ፣ ኣይኣትወለይን እንደሎ። እሞ ንኻልእ ሰብ ዕድል ክህብ እየ። ንኻልእ ሰብ ዕድል ክህብ እየ። ቅድሚ ዕድል ምሃበይ ግን፣ ሄሎ፣ ሄሎ። ሄሎ፣ መርሓባ ሳሚ። ሓቢ፣ ኣነ በዚ ንዓኻ ክዓጽወካ ጸኒሐ። መን ኢለ? ላ፣ ኣነ ሙሉጌታ እየ፣ ሙሉጌታ እየ። ሙሉጌታ ካበይ? ካበይ? ክምልስ ኣይክእልን። ሄሎ። ጽናሕ። እስከ ኣልዒለካ ኣለኹ። ኩላኹም ብሓንሳእ ስለ ትድውሉ ዘለኹም ቴሌፎን ከልዕል ኣይክእልን እየ ዘለኹ። ሓንሳእ በጃኹም። ሙልጌታ፣ ካበይ ኢኻ ትድውለለይ ዘለኻ? ተዛረብ። ሙልጌታ? እወ፣ ሰምዓካ ኣለኹ። ካበይ ትድውለለይ ኣለኻ? ካብ ሊብያ እድውለልካ ኣለኹ። ካብ ሊብያ እድውል ኣለኹ። ሓራይ ሓወይ ናተይ፣ ተዛረብ። ሰምዓካ ኣለኹ ክቡር ሓው። ኦኬ። መጀመርታ ኦኬ። ኦኬ። ጽናሕ፣ ኣይስማዕን ኣለኻ? ሓንሳእ። ኣብ መጀመርታ ኩልና ከም ንዛረቦ እንድሕር ዘለና ብትኽክል ብሕልና ምንቅስቓስ እዩ እቲ ዋና ነገር ማለት እዩ። መጀመርታ ሓደ ሰብ ሕልና ኣዚዝዎ ክሰርሕ ከሎ እቲ ብሕልና ዝንቀሳቐሶ ስራሕ እቲ ቀዳምነት እሱ እዩ። ትሰምዕ ኣለኻ? እወ፣ ሰምዓካ ኣለኹ። እወ፣ ሰምዓካ ኣለኹ። ተዛረብ። ይሰምዓካ ኣለኹ። ቀጽል። ሄሎ። ኣነ ሰምዓካ ኣለኹ። ቀጽል። እ? ሄሎ ሳሚ። ኦኬ፣ ይደውለለይ፣ ኣነ ከልዕሎ ንወዲ ጆርጆ በኣ። ኦኬ፣ ኦኬ። ሄሎ። ካብ ሊብያ ተዛረብ፣ ይሰምዓካ ኣለኹ፣ ካብ ሊብያ። ሄሎ። ሄሎ፣ ኣነ ሰምዓካ ኣለኹ፣ ይሰምዓካ ኣለኹ እኮ። ግን ቴሌፎናት ይበዝሕ ስለ ዘሎ እዩ፣ ካልእ ኣይኮነን። ይሰምዓካ ኣለኹ፣ ቀጽል ስቕ ኢልካ። ቴሌፎናት ሓንሳብ። ሰምዕ ኣለኻ ሳሚ? እወ፣ ሰምዓካ ኣለኹ፣ ተዛረብ። ኦኬ፣ ሕጂ እንድሕር ትሰምዓኒ ኣለኻ ኮንካ፣ ስፔሻሊ ኩሉ ሰብ እንድሕር ሰምዓኒ ኣሎ ኮይኑ፣ መጀመርታ እቲ ናይ፣ ኦኬ፣ እቲ ናይ ሕልና ነገር ንብሎ ዘለና፣ እንታይ እየ ክብል ደልየ፣ ብዙሕ ምንቅስቃሳት ኣሎ፣ ከም ዝሪኦን ከም ንሰምዖን ዘለና ማለት እዩ። እወ። ሰምዕ ኣለኻ? እወ፣ ሰምዓካ ኣለኹ። ሄሎ። ሳሚ። ሄሎ፣ ሄሎ፣ ሰምዓካ ኣለኹ። ቀጽል። ሰላም፣ ሰላም። ሰላም፣ ሰላም። ከመይ ውዒልካ ጆርጆ? ሰላም፣ ሰላም። ሰላም። ኣቶ ወዲ ጆርጆ ሓወይ፣ ኣይትሓዘለይ በጃኻ። እንታይ ትኸውን ደላ እዛ ቴሌፎንካ? እሺ፣ ሰላም። ሰምዓካ ኣለኹ። ኣለኹ ምሳኻ ሕጂ። ኦኬ፣ ሰምዓካ ኣለኹ ሕጂ። ተዛረብ። ሰማዓካ ኣለኹ። ኦኬ። ሰላም ሰላም። ሰላም ሰላም ወዲ ጆርጆ ሓውና፣ ከመይ ኣለኻ? እግዚኣብሔር ይመስገን። እሺ፣ ሰላም ድዩ? ሰማዕ ኣለኻ? ኬን። ኢሳቅ ሃይ በለኒ እሞ ክእትወካ። ኢሳቅ ሃይ በለኒ ከደይበካ። ቀጽል፣ ኣነ ሰምዓካ ኣለኹ፣ ይሰምዓካ ኣለኹ ኣነ። ኣነ ሰምዓካ ኣለኹ። ኣነ ሰምዓካ ኣለኹ። ሰላም ሰላም። ኦኬ። ይሰምዓካ ኣለኹ ወዲ ጆርጆ። ሰላም ሰላም። ሰላም፣ ሰላምታኻ ይጥዓም ወዲ ጆርጆ ካብ ሊብያ። ቀጽል። ሰላም። ሰላም፣ ሰላምታኻ ይብዛሕ ወዲ ጆርጆ፣ ቀጽል። ሰምዓካ ኣለኹ። መጀመርያ ከመይ ውዒልካ? ደሓን ዶ ውዒልካ? ሰላም፣ ኣምላኽ ይመስገን። ቀጺለ ብሽም ህዝቢ ሊብያ ዕድል ምሃብካ ከየመስገንኩ ክሓልፍ ኣይደልን እየ። ኩሉ እዚ ንከታተለካ ውዒልና ጽቡቕ ሓሳብ እዩ፣ ግን ይህን ምሂን ይህን ምሂን ምበሃልኩም ኣዝዩ ጽቡቕ ነገር እዩ። ቀጺለ ግን ኣነ ከሕልፎ ደልየ ዘለኹ ሲ ነቲ መላእ ኤርትራዊ ኣብ ደገ ዘሎ ደጊመ ብኣና ቆላሕታ ክገብር፣ ነንሕድሕዱ ፍልልያቱ ኣወጊዱ ኣብ ሓደ ሰጢሙ ዝኸደሉ ናይ ባጀት ይኹን ናይ ካልእ ካልእን ከኣ ብመስመራት ኮይኑ ሓታትን ተሓታትን ዘለወሉ መደባት ጌርካ ክኸውን። ግን ንሱ ኣይኮነን እቲ ቀንዲ ኣርእስትና ማለት እዩ። ከመይ ገይሩ እዚ ህዝቢ እዚ ሲ ዝወፃሉ መንገድታት ምፍጣር ዝዓበየ ነገር። ኣብነት ብሕሙማት ክጅምረልካ፣ ሓደ ሰብ መልበስቲ ናይ ርእሲ ፀገም፣ ናይ ኣእምሮ ፀገም፣ ናይ ኩሊት ፀገም ዝሓዘ ብኡ መጠን ካልእ ካልእ ወሳሲኽካ ኣዝዩ ኣዝዩ ዝሳቐ ዘሎ ህዝቢ ስለ ዝኾነ ነቲ ንUNHCR ይኹን IOM ይኹን እዚ ትገብሩልና ዘለኹም ምትሕብባር ዝያዳ ዓብዩ እተን ሚድያ ዝበሃላ ኣብ ሓደ ተጠርኒፈን ኣብ ክንዲ ነንሕድካ ምብላዕን ምኩያቋን ንዕኡ ተሪፉ ሓደ መስመር ጌርካ ህዝቢ ኣውያቱ ኣስሚዑ ኣብ ባይታ ዝረኣየሉ መንገድታት ዝያዳ ክንፅዕረሉ ዝግባኣና ነገራት እዩ። ንኣብነት እዚ ናይ ባጀት ጉዳይ በዓል ፀጋይ ዝመፅእ ስደት ባጀት ነብሲ ወከፍን ሓታትን ተሓታትን ዘለዎ ከም ምዃኑ ደጊመ ከረጋግፀልካ እፈቱ። ብዛዕባ ፀብፃብን ወረ ፀብፃብን ኣብ ዘድልየሉ እዋን ከዓ ፀብፃብ ክገብር ምዃንና ዝነግረካ እፈቱ። ዓድመኒ ፀገም ዝበሃል ነገር የብሉን ማለት እዩ። ካልእ ቀንዲ እቲ ኣርእስትና ዘሎ እዚ ሸውዓተ ናይ UNHCR ኣሎ። ኣብቲ ናይ UNHCR ኣዝዩ ናይ ምእታው ፀገማትን ካልእ ካልእን ሽግራት ስለ ዘሎ ካልእ ናይ UNHCR መደባት ዝፍጠረሉ ዝያዳ ትብሉ ዘለኻ ቀልጢፉ ዝኸደሉ መንገድታት ክኾነልና ጥራይ ዝደሊ። ኣለኻ ዶ? ይሰምዓካ ኣለኹ፣ ቀጽል። ይሰምዓካ ኣለኹ፣ ቀጽል ወዲ ጆርጆ። ጽቡቕ ስማዕ ኣለኻ። ይስማዕ ኣሎ ጆርጆ። ክኾነልና እየ ዝደሊ። ደጊመ ነዚ ህዝቢ እዚ ኣዝዩ ብኣና ግደስ እኳ እንተሎ ንእሽተይ ናይቲ ሓደ ናይቲ ሓደ ምትኹታኽ በሎ ካልእ ካልእ ነገራት በሎ ንዕኡ ኣወጊድካ እዚ ከምኡ ክገብር ዝደሊ ዘሎ ንዕኡ ኣለሊኻ ነቲ ከምኡ ዓይነት ዝገብር ዘሎ ሰብ ከዓ ካብኡ ኣሊኻ ዝእረመሉ መንገድታት ምግባር ከዓ ዝዓበየ ኣርእስትና እዩ። ዝሰርሕ ሰብ ንኸይሰርሕ ዝገብሮ ዘሎ ኣብ ኩሉ መዳያት ማለት እዩ። ኣባኹም ጥራይ ዘይኮነ ኣብዚ ወሲኽካ ብዙሕ ፀገማትን ብዙሕ ዕንቅፋታትን እኳ ዘሎ እንተኾነ ነቲ ዘይሰርሕ ከም ዝሰርሕ እንዳኣለኻ ነቲ ከምኡ ክገብር ዝኽእል ነገር እንዳኣረምካ ዝያዳ ቅድሚት ንኸደሉን ዝያዳ ንስጉመሉ መንገድታት ተፈጢሩ መስመርና ከም ሓደ ልቢ ሓደ ህርመት ጌርካ ነቲ ፍልላያት ተቃዋሚ በሎ ደጋፊ በሎ ካልእ በሎ ካልእ በሎ ኣብ ሓደ መኣዲ ዝኾነሉ ምእንቲ እቲ ዝሽገር ዘሎ ህዝቢ። እዚ ህዝቢ እዚ ሲ ብልፅ ዝበለ ህዝቢ እሞ ግን ዋና ስኢኑ ከርተት ዝብል ዘሎ ስለ ዝኾነ እዚ ዋና ዝሰኣነ ኣለናዮ። እስኻትኩም ኣሕዋትና ምዃንኩም ሲ ንዕኡ ኣሚኑ ዝፅበ ከም ዘሎ ዝያዳ ኣብ ግምት እቲኻ ኣውያትና ተስምዕሉን ዝያዳ ተወዲብካ እንደገና ዝስርሓሉ መንገድታትን ኖን ዝሰርሕ ዘሎ እንዳሕመምካ ንኸይሰርሕ ዝግበር ዘሎ ዕንቅፋታትን ንዕኡ ኣለሊና ዝያዳ ንቕድሚት ዝጓዓዘሉ መንገድታት ክንገብር ጥራይ እዩ ለዋይ ዘመሓላልፍ ማለት እዩ። ያ፣ ታንክ ዩ። ቀፅል፣ ስምዓካ ኣለኹ ወዲ ጆርጆ። ጆርጆ፣ ሰምዓካ ኣለኹ፣ ቀፅል። ይሰምዓካ ኣለኹ ወዲ ጆርጆ፣ ቀፅል። ኣጋጣሚ ስለቲ ዕድመይ ዓዲምካ ነዚ ዝገበርካለይ ሰናይ ተበግሶ፣ እዚ ርኢናዮ ዘለና ከም መንኮርኮር ዝድፈኣሉን ንቕድሚት ዝኸደሉን ባይታ ጥራይ ክንገብር ዘለና ብኣርባዕተ ነጥቢ ነፍሲ ወከፍ ሰብ ሰሚሩ ዝኸደሉ፣ ስለዚ ጀሚርካ ዝያዳ መወዳእታ ዝፍፅመሉ ክኸውን ክኽእል ኣለዎ። ኖን ዝሰርሕ ክሕምም ዝኽእል ኣካል ከዓ ዝቁጠበሉ መንገድታት ዝያዳ ይፅለዎ ማለት እዩ። ከምኡ ኮይኑ መስመራትና ሓንቲ ደጊመ ደጋጊመ ኣብ ነፍሲ ወከፍ መዓስከራት ዘሎን ምስ ከተማ ሓዊስካን ብዙሕ ሽግራትን ፀገማትን ተጓንፍ ከም ዘሎ ዝያዳ ነቲ ኤርትራውነት ናይ ገዛ ምዕፃው በሎ ገፊፍካ ናብቲ ናይ ካምፕታት ምእታው ዘሎ ብዙሕ ሽግራትን ስለ ዘሎ፣ እዚ ሽግራት እዚ ክፍታሕ እንተ ደኣ ኮይኑ ከዓ ዝያዳ ብደገን ውሽጥን ሓፍ ኢሉ እዚ ህዝቢ እዚ መዕረፊ ዝረኽበሉን ባይታ ዝጣጣሓሉ መንገድታትን ምፍጣር ዝዓበየ ሓላፍነት ንዓኻትኩምን ነቲ ህዝቢ ዝሰምዓና ዘሎ ናይ ደገን ጥራይ ደጊመ ክላቦ ደሊ። ስለቲ ዝገበርካለይ መስግነካ ክሓልፍ ኣይደልን። ብሽመይን ብሽም እዚ ኣብ ሊብያ ዘሎ ህዝብን ከየመስገንኩኻ ክሓልፍ ኣይደልን እየ። የቐንየለይ። ኦኬ፣ ቴንክ ዩ ክቡር ሓው፣ እንዳመስገንኩኻ እየ፣ ወዲ ጆርጆ። እቲ ብዙሕ ሰምዓኒ ከም ዘሎ ዘለኹ ንዓይ? ስቅያት፣ እወ፣ ይሰምዓካ ኣሎ። ይሰምዖ ኣለኻ ዲኻ ወዲ ጆርጆ? ይሳቅ። መዓት ትድውሉ ዘለኹም ሰባት ኣለኹም። ወዲ ጆርጆ። ሎማዓንቲ ዘየልዓልኩኹም ኢልኩም ኣይትኾርዩኒ። ደወላት በዚሕኒ ኣሎ ብጣዕሚ፣ ግን ብዝከኣለኒ መጠን ክእትወኩም ክፍትን እየ። ኣርባዕተ ነጥቢ ንቐፅል። ይሳቅ፣ ሰምዓካ ኣሎ። ወዲ ጆርጆ፣ እንኳዕ ደሓን መጻኻ። ዌልካም ወዲ ጆርጆ፣ ዌልካም፣ ዌልካም። ሰምዓኒ ኣለኻ ዲኻ ወዲ ጆርጆ? ይሰምዓካ ኣሎ። ሰምዓካ ኣለኹ፣ ሰምዓካ። ኦኬ፣ ናይ ብሓቂ ሃናፂ ሓሳባት እዩ ከቕርብ ፀኒሑ። ኣዝዮም ኣገደስቲ ሓነቕቲ ዝኾኑ ነጥብታት እዩ ከቕርብ ፀኒሑ። ብዛዕባ ሓታትን ተሓታትን ዝምልከት ጉዳይ፣ ከምኡ እውን ብዛዕባ እዚ ህዝቢ እዚ ጠቕሊሉ ዝወፀሉ መንገድታት ምፅዓር ዝብል እዩ ማለት እዩ። ከም ሳልሳይ ከዓ ብዛዕባ ሕማማት ይበዝሕ ኣሎ ዝብል፣ ራብዓይ እውን እቲ ናይ ሜድያ ቀንዲ ፀገም ኮይኑ ስለ ዘሎ ዝጥርነፈሉ ባይታ ምፍጣር፣ ሓሙሻይ ከዓ ብዛዕባ ናይ ፋይናንስ ጉዳይ እውን መርትዖ ዘለዎ ጭብጥታት ዘለዎ ፀብፃብ ክቕርብ ድሉው ምዃኑ እዩ ክገልፅ ፀኒሑ። ኣብቲ ናይ UNHCR ከዓ ገለገለ ፀገማት ከም ዘሎ እዩ ክገልፅ ፀኒሑ። ሕጂ እንታይ እየ ክብለካ ደልየ፣ ንሕና ብሕልና ጀሚርና ብሕልና ክንውድእ ኢና። ያ፣ ስለዚ ጥርናፈ ደይብሉ ሓይሊ ከዓ ወላ ሓንቲ ክገብር ኣይክእልን እዩ። ንሕና ወላ ሓንቲ ፀገም የብልናን። ተረዳዲእና ክሳዕ እታ ሕልናና ተፍቅዳ ክሳዕ እታ ዓቕምና ኣብ ጎንኹም ኣለና። ያ፣ ብዝያዳ ከዓ ኣብዚ ጉዳይ እዚ ዝዋሳእ ኣሎ ጆርጆ ማለት እዩ። ኩሉ ግዜ ደጊመ ደጋጊመ ዝዛረብ ናይ ጆርጆ ማለት እዩ። ኣስተዋፅኦ ናይ ጆርጆ ብፍፁም ኣብዚ ኣነ ክገልፆ ኣይክእልን እየ ማለት እዩ። ንዓይ እውን ኣብዚ ዝያዳ ንክቕፅል ንሕልናይ ዝያዳ ዝደፍአን፣ ክሳብ ሕጂ ደው ከም ዝብል ዝገበረ እውን ንሱ እዩ ማለት እዩ። ምስ ብዙሕ ቁርቁስ ማለት እዩ። ስለዚ ኣጆኻ፣ ኣብ ጎንኹም ኣለና፣ በታ ንኽእላ ዘበልና ኣለና። ኣይትሕመቕ ወዲ ጆርጆ። ኦኬ፣ ወዲ ጆርጆ። ደጊመ እውን ልክዕ ከምቲ ንስኻ ዝበልካዮ፣ ጆርጆ ኣዝዩ ኣዝዩ መንኮርኮር ናቱን ዝያዳ ክድገፍ ዘለዎን ሃናፂ ሓሳባትን ካልእ ካልእ ንUNHCR ዝግበር ጉዳያትን ቀፃሊ መዓልትን ለይትን ከይደኸምኩም ትፅዕሩ ዘለኹም እቲ ማሕበር ሱርባና ወሲኽካ ብዙሓት ግለሰባት ብመጠን እንዳደወሉ ዘተባብዕዎ ዘለውን ናይ ሕክምናን ወረ ሕክምናን ዝምልከት ጉዳያት ኣብ ግምት እቲኻ ኣጆኹምን ኣጀናን እንተ ደኣ ተባሂልና ኢና ዝያዳ ቅንዕና ኣሐይልና ንዑ ኣብ ባይታ እንዳ ኖን ዓማጠ ጎባት ዘለዎ ጉዳያት ንዑ ኣሊኻ ከመይ ጌርካ ቅኑዕ ስራሕን ፅፉፍ ስራሕን ጌርካ ዝስራሓሉ መንገድታት ክጣጣሕ፣ ነብሲ ወከፍ ቅርሕንትን ጽልእን ገዲፍካ ጽፉፍ ጌርና ክትሰርሕ፣ ዝያዳ ብኡ መጠን ደጊመ ደጋጊመ ከመስግኖ ዝደሊ፣ ለይትን መዓልትን ሰዓት 1 ናይ ለይቲ በሎ፣ ሰዓት 2 ናይ ለይቲ በሎ እንዳደወለ፣ ኣጆኹም ዞም ኣሕዋተይ ኣብ ጎንኹም ኣለና እንዳበለ፣ ስጋዕ ሕጂ ብወገን በዓል ኢሳቅ በሎ፣ ብወገን በዓል ጆርጆ በሎ፣ ከይተሓለሉ ምስ ሓዳር ኣብ ግምት ኣእቲኻ ናይ ደገ 24 ሰዓት ምሳኹም ኣለና ስለ ዝበሉና፣ ዝያዳ ነቲ ስራሕ ክንሰርሖ ዝግባኣና ኸኣ ከምኡ ስለ ዝኾነ ደጋጊመ ንኩሎም የመስግን። ብኡ መጠን ነዚ ብምሉኡ ህዝቢ ኤርትራ ዝከታተል ዘሎ ኸኣ ደጊመ ከየመስገንክዎ ክሓልፍ ኣይደልን እየ። የቐንየለይ። ይሃብካ። ገንዘብ። ኦኬ። ክቡራት ኣሕዋት፣ ኣብታ ናይ ወዲ ጆርጆ፣ ኢሳቅ ክምልኣለይ ኢኻ። ኣብኣ ንዓኻ ኣላ፣ ኩላ ሰብ ክርዳእ ዝደልዮ ዘለኹ ሓደ ነጥቢ ኣላ። ኣንሕና ኣብዚ ዘለና እዛ ሱርባና ትበሃል መስረታ ባዕልና፣ ተኸልታ እውን ባዕልና። ጆርጆ፣ ኢሳቅ፣ ሳሙኤል ተነጺሎም ኣይኮኑን ዝኸዱ። ኩሎም ኣብ ሓደ እዮም ዝጥርነፉ። ኣቦ ወንበር እውን ኣለዋ። ኣቦ ወንበራ ኢሳቅ እዩ። ንኩሉ ሰብ ክበርሃሉ። ገባርን ሓዳግን ኢሳቅ ንክኸውን ከዓ መሪጽናዮ። ብድምጽና ጸዲቑ ከዓ ናብ ላዕሊ ደይቡ። ንዓና ንኸመሓድረና ከዓ ተረዳዲእና። ብኸምኡ ከዓ ንጓዓዝ። ካልእ እዚ ብድሕሪት ዝመጽእ ዘሎ ዘይኮነ ነገራት ግን ኣይንቕበሎን፣ ንኹንኖ ከዓ። ኣንሕና ነቶም ኣብ ትሕቴና ኮይኖም፣ ምሳናን ኮይኖም፣ ተኣዚዞም ምስ ኢሳቅ ኮኑ ተረዳዲኦም ከም ኣሕዋት፣ ሎ ከም ሓላፊ ወይ ከም መሽሙ ተረዳዲኦም ዝኸዱ ዘለዉ፣ ንዕኦም ኢና ክንፈላሊ ንፍትን ዘለና እምበር፣ ኣንሕና ብፍቕሪ ዝደልደልና ኢና፣ ብፍቕሪ ኢና ከዓ ንኩሉ ነገር ንስዕሮ። ኣብ ፍቕሪ ኢና ከዓ ንኣምን። ፍቕሪ ከዓ መገድና። በዚ ኣጋጣሚ ኢሳቅ፣ ስጋብ ሕጂ ሰዓት ምሳይ ጸኒሕካ፣ ናይ መወዳእታ ነዚ ህዝቢ እዚ እንታይ ክትብሎ ትደሊ? ድሕሪኡ ናብታ ሳሰይቲ መደበይ ክቕጽል ኣነ ናይ መዕጸውየይ ማለት እዩ። ሕራይ ሳሙኤል ሓወይ የቐንየለይ፣ ብጣዕሚ እየ ደመስግነካ። ያ፣ በቃ ኣጆና ጥራሕ እየ ክብል ዝኽእል ኣነ። ኣጆና ማለት ሲ፣ ንሕና ተመላላእቲ እምበር ተጓዳዳእቲ ኣይኮንናን። ሽግራትና እንዳጸበብና ከምቲ ኣቐዲሙ ዝተዛረቦ ሓውና፣ ተጠርኒፍና እንተ ደኣ ሰሪሕና ጸላእትና ክስዕሩና ኣይክእሉን እዮም ማለት እዮም። ስለዚ ሕልና ዘለዎ ሰብ ፍቕሪ ኣለዎ። ሕልና ዘለዎ ሰብ ምሕረት ኣለዎ። ሕልና ዘለዎ ሰብ ጸዋር እዩ። ሽግራት ኣጋጢሞም ንኩሉ ነገር ጸይሩ እዩ ዝኸይድ ማለት እዩ። ስለዚ ሕልና ዘለዎ ሰብ ንሕድሕዱ እንድሕር ድባላዕ ኮይኑ ሕልና ዘለዎ ሰብ ኣይኮነን ማለት እዩ። ስለዚ ብፍላይ ኣስሚረላ ክሓልፍ ዝደሊ እዛ ናይ ሜድያ ትበሃል ኣገልግሎት ኩላኻትኩም እቶም ኣብ ሜድያ ዝነጥፉ ብሓቂ ብግሉጽን ክትረዳድኡ ይህን ሚን ክትበሃሉን ክትወሓሓጡን፣ ምክንያቱ ህዝቢ ካባኻትኩም እዩ ሓበሬታ ዝረክብ እሞ ነቲ ኣብ ባይታ ንሰርሖ ማለት ብዲፕሎማሲያዊ ጻዕርታት ምስ መሳርሕተይ ኮይና ንሰርሖ ዝጸናሕና ኩሉ ነገር ክሽፈን ጸኒሑ ማለት እዩ። ምናልባሽ ግዜኡ ኣይኣኸለን እምበር ነፍሲ ወከፍ ዝተሰርሐ ስራሕ ብዶኮመንቲ ተታሒዙ ኣሎ ማለት እዩ። ብዶኮመንት ተታሒዙ ስለ ዘሎ ኣብ ውሽጢ ስለ ዘለዉ ስለ ዘይወፁ ግን ክንጥቅዖ ኣይከኣልናን። ነፍሲ ወከፍ ሰብ ብስእሉ፣ ብሽሙ፣ ብዓዱ፣ ብዕድሚኡ፣ ብሽም ኣዲኡ፣ ብዝተፈላለየ መንገድታት ጌርና ቅጥዒ ኣውፂና ናይ ነፍሲ ወከፍ ብጉርዲ ስእሊ ጌርና ክንስንድ ፀኒሕና ኢና ማለት እዩ። ስለዚ እንታይ እየ ክብል ደልየ፣ ሓላፍን ተሓላፍን ዝበሃል ነገር የለን። ንሕና ሓቢርና ኩልና ብሕልና ተጠርኒፍና ንሰርሕ ማለት እዩ። ንዓይ ጆርጆ ኣዚዝኒ እሺ ኢለ ይእዘዞ፣ ኣነ ኣዚዘ እውን እሺ ኢሉ ይእዘዘኒ። ስለዚ ብፍቕሪ፣ ፍቕሪ እዩ ዝእዝዝ ልዕሊ ኩሉ ነገር እሞ ብፍቕሪ ኢና ንሕና ኩልና ንኸይድ። ካልኦት ዘይተገልፁ መሳርሕቲ እውን ኣለውና፣ በዓል ራህዋ ዝበሃላ በዓል ተወሊኖ፣ እዚኣቶም እውን መሳርሕትና ምዃኖም ኣብዚ ከይተጠቕሱ ክሓልፉ ኣይግባእ ማለት እዩ። በቲ ኣጋጣሚ ንኩልኻትኩም እቶም ኣብ ባይታ ትሰርሑ ዘለኹም ንስኻትኩም ውህደት እንተዘይህልወኩም፣ ንስኻትኩም ምሳና እንተዘይትዘራረቡ እዚ ኩሉ ስራሕ እዚ በይንና ክንሰርሖ ኣይንኽእልን ማለት እዩ። ስለዚ ኣብ ውሽጥኹም ዘሎ ፀገማት ከዓ ከምቲ ንዓና ክትግስፁና ዝፀናሕኹም ኣብ ውሽጥኹም ዘሎ ፀገማት ከዓ ክትፈትሑ በዚ ኣጋጣሚ ንዓኻትኩም ይፅዋዓኩም ማለት እዩ። ምኽንያቱ ንስኻትኩም ኣብ ውሽጥኹም ዘሎ ፀገማት እንድሕር ደይፈቲሕኹም ናይቶም ካልኦት ፀገማት ክትፈትሑ ከሸግረኩም ስለ ዝኾነ ንሕና እውን ምስ ፀገሞም ዘይፈትሑ ሰባት ክንሰርሕ እውን ንዓና እውን የሸግረና ምህላው እዚ ኣጋጣሚ ከመሓላልፍ ይደሊ ማለት እዩ። ናይ ሜድያ ደጊመ ደጋጊመ ዝዛረባ ናይ ሜድያ ውሽጣዊ ፀገማትኩም ውልቃዊ ፀገማትኩም ብምሉእ ሚኤል ዲኻ ጆን ድዩ ወላ ካልኦት ካልኦት ዲኹም ዘለኹም ጉዳያት እንድሕር ኣሊኩም ኮይኑ ናይ ውልቂ ንዑ ኣወንዝፍዎ እሞኒ ነዚ ጉዳይ ሊብያ ጥራይ ሓቢርና ክንሰርሕ ይፅዋዓኩም ኣሕዋተይ። ዝሓበረ ቅልፅም ኩሉ ግዜ እዩ ዝዕወት። ስለዚ ኣጆኹም፣ ነገራት ተጀሚሩ እዩ ዘሎ እምበር ኣይተወደአን። እንተ ደኣ ሓቢርና ከዓ ክንሰርሕ ኢና። ካልእ ነቶም ኣቐዲሞም ነዚ ጉዳይ ዝሓዝዎ ሰባት ካብ ነዊሕ ዓመታት ክሰርሑ ዝፀንሑ ከዓ ምስጋና ይግብኦም እዩ። ንስኻትኩም ነዚ ኣፍ ደገ እዚ ተዘይትኸፍቱ ነርኩም ንሕና እውን ኣይምተሳእናን ነርና እሞ ከተተባብዑና፣ ኣጆኻትኩም ክትብሉና፣ ክትምህሩና፣ ዘይንፈልጦ ነገር እውን ከተፍልጡና በዚ ኣጋጣሚ ብውልቀይ ማለት እዩ፣ ከም ግለይ ኣነ ከም ኢሳቅ ይፅውዕ ማለት እዩ። Thank you። ስለዚ የቐኒ። ብጣዕሚ ኢና ነመስግነካ ይስሐቅ ሓውና። ኣብ ቀፃሊ ከምኡ ኣብ ሰሙን ሓንቲ ግዜ ናባና ክመፅእ ይስሐቅ ሓወይ፣ ዕድመን ጥዕናን ይሃበካ። እሺ፣ ክቕፅል እየ ኣነ። ዝኾነ ሕቶ ደልይዎ ፊል ፍሪ ክሓተኒ ይኽእል እዩ። ኣብ ዝኾነ ሰዓት ኣብ ዝመፃኽዎ እዋን ንሕና ካብ ህዝብና ዝኾነ ነገር እቲ ዘሎ ኩነታት ኩሉ ክንገልፆ ንኽእል ኢና። ቁርተይ ስክፍታታት ስለ ዘለና እዩ። ስለዚ ፅን ኢልኩም ስለ ዝሰማዕኹምኒ ንኩልኻትኩም እየ ደመስግነኩም። ብጣዕሚ እየ ድባርኸኩም። ብሩኻት ኢኹም ንስኻትኩም። በቃ ስደትና ይሕፅሮ ጥራሕ እየ ዝብል። ስደትና ክሓፅር ጥርኑፋት ንኹን። Thank you። የቐንየለይ። ኣውፃን ንበል። ኦኬ፣ ባዕልኻ ክትፈፅም ከኣልካ። ኦኬ፣ የሕዋት፣ ሕጂ ሓንቲ ዓባይ ዘረባ ክዛረበ፣ ድሕሪኡ ብምሉኡ ቴሌፎን ንዓኹም እዩ። ንስኹም ኢኹም ክዛረቡ። እንታይ ክብል ደልየ መሲልኩም? ኩላህና ፅን ኢልና ንስማዕ። ትሰምዑ ዝኽእል እዝኒ ተሃልዩና ማለት እዩ። እንታይ ኣትሒዝና ስጋብ ሕጂ ምስ ሳሙኤል ሰሪሕናን ምስ ሳሙኤል ከይድናን ትብሉ ሰባት ክልተ ነገር እየን ዘለዋኒ። ምስ ጆን ዓድና ትብልዋ ዘለኹም ቀደም ዝተወደአ ዘረባ፣ ቀደም ዝተዓፀወ ጉዳይ፣ ፋይሉ ዝተዓፀወ ጉዳይ ሓደ የለን። ከምዘየለ ከዓ ይፈልጥ። ኩሉ ነገር ከዓ ርኢናዮ ኢና ማለት ባይታ። እቲ ከም ካልኣይ ክንሪኦ ንደሊ ሰላም በርሀ ትበሃል። ነፍሲ ወከፍ ግዜ ስእለይ ተውርድ፣ ስእለይ መሽሙ ትገብር። ኣብ ቅድሚ ህዝቢ ግን ሓደ ነገር ክዛረባ ይደሊ። ነዚ ህዝቢ ክትፈላልዮ ድያ ትደሊ ወላ ነዚ ህዝቢ ክትእክቦ ተዝብል ምሓሸኒ። ማለተይ ኣንሕና ነዚ ህዝቢ ክንእክብ ኢና ንደሊ። ንህዝቢ ፋሕ ከብል ኣይደልን እየ ሳሙኤል። ዛትስ ዋይ ክረዳዳእ ይደሊ እየ እሞ ናብ እንታይ ምፁ? ናብ ህዝቢ ቅረቡ። ዘለኩም ሽግር ኣብ ቅድሚ ህዝቢ፣ ንዓይ በይነይ ኣይትርከቡኒ። ኣብ ቅድሚ ህዝቢ ጠጠው በሉ፣ ሽግርኩም ተዛረቡ። ሽግርኩም ካብ ቅድሚ ህዝቢ ከዓ እቲ ዘለኒ ጌጋ ክእረመሉ። ኣይኮነን ግን ብድሕሪ ኮምፒተር ኮንካ ትፅሕፎ ፅሑፍ፣ ብድሕሪ ኮምፒተር ኮንካ ተዋርዶ ነገር ብሕጂ ዘሕርቐና ነገር የለን። እምበርከ ካብ ምዝራብ ሓሊፍኩም ተምፅኦ የለን። ካብኡ በዚሑ ስእሊ ናይ ወዲ ሰብ ኣልዒልካ ምስ ዝግበር ከዓ ልዕሊ 5 ዓመት ከፍርድ ምዃኑ ኤርትራዊ መጀመርያ ይሕብር ኣለኹ። እዛ ሰዳ ዘለኹ ሸር ክትብልዋ ብትሕትና ይፅውዕ። ንኩሉ ሰብ ከዓ ክትፅሕፉሉ ይደሊ ኣለኹ። ስእሊ ናይ ወዲ ሰብ ኣውሪድካ ንዝግበር ምፅያቕ ስጋብ 5 ዓመት ከፍርድ ከም ዝኽእል ክሕብረኩም ይደሊ። ሕዚ ሕጊ ፌስቡክ እዩ። ከምቲ ሕጊ ዘሎ ኣብ መንብሮ ሕጊ ከ ኣሎ ኣብ ኣኻይዳ። ልዕሊ 5 ዓመት የፍርድ ንሓደ ሰብ ስእሉ ውሪድካ ክትፅይቕ። ዛትስ ዋይ ስእሊ ናይ ወዲ ሰብ ምፅያቕ ብሕጊ ካብ ሕትት ካብ ቦነ ኣንሕና እውን ሕጊ ከነኽብር ከም ዘለና ክርዳኣና ክኽእል ኣለዎ ማለት እዩ። ብምቕፃል ኣነ ኣብ ሊብያ ዘለዉ ኣሕዋተይ ነቶም ኣብ ሊብያ ዝበኽዩ ዘለዉ ኣሓተይ ንዕኦም እየ ዝበርትዐ ሓይሊ ሂበ ክሰርሕ ዝደሊ። ንዕኦም እየ ኣነ ክቃለስ ዝደሊ። ሎማዓንቲ እሺ ቀልዕለካ። ሄሎ፣ ደሓን ሰማዕካ፣ ቀፅል። ሄሎ። ሄሎ፣ ቀፅል። ብዙሕ ግዜ ደዊልካ ኢኻ እሞ ኣየልዓልኩኻን። ኣነ ቆርፅ ሕሸኒ፣ ንስኻ ተዛረብ። ኦኬ፣ ተዛረብ። እሺ፣ ፀገም የለን፣ ተዛረብ። ሄሎ። ሰላም ዲ? ኦኬ፣ ሰምዓካ ኣለኹ፣ ቀፅል። ከመይ? ኩላህና ንኣቱ ዘለና ሓደ ደቂቕ ተዛሪብና ንውረድ። እሺ። ኩላህና ንዛረብ ዘለና ሓንቲ ደቂቕ፣ ኩላህና ተዘላትና ሓሳብ ኣውርድ ኣቢልና ንኺድ። ኦኬ፣ ሳሚ ሓወይ፣ እሺ። እንታይ ክብለካ ደልየ፣ ማለት እዚ ጉዳይ ከመይ ከመይ እዩ ዘሎ? ማለት ንሕና ንሕዋትና ክንረድእ ኢና ንቐርብ ዘለና መስለኒ። እንተ ደኣ ነንሕድና ታሽ ክንገብር ኮይና ግን፣ መዓስ ክሰልጠና? ቀፅል፣ ሰማዓካ ኣለኹ፣ ቀፅል። ብዝኾነ እንታይ ክብል ደልየ፣ እቲኦም ሕማቕ ዝዛረቡ ዘለዉ ወይ ከዓ እቲኦም ገለ ዝገብሩ ዘለዉ ንዖም ገዲፍና ንቕፅል ጥራይ ንሕና። ስለምንታይ ኢና ክስቶ ከምዚ ዘይገበርካኒ፣ ክስቶ ከምዚ ዘይበልካኒ ንብል? ወይ ከዓ ንዖም ክነውፅኦም ግን ማለት ብዙሕ ሓስብ። ከም ሓወይ ንስኻ ንፉዕ ኢኻ፣ ንስኻ ኢኻ ከምዚ ኣብፂሕካና ዘለኻ። ክቡር ሓው፣ ስለምንታይ ከምዚ ኢሉ ዝዛረበኒ ትብል እንተኾንካ፣ ሶሪ። እንታይ ክብለካ? ግን ኣነ ነቲኦም ኣሕዋትና ስለ ዝርኢ ኣነ ጥራይ ንዓና ክሰልጠና ከም ዘለዎ ጥራይ እንታይ ትብል ዘለኹ ማለት እዩ። ፅቡቕ፣ ብጣዕሚ ኣነ ንሓሳብካ የኽብሮ እየ። ሙሉእ ኣኽብሮት ኣለኒ ኣብ ሓሳባትካ። ኣብ ሓሳብ ነፍሲ ወከፍ ሰብ ኣኽብሮት ኣለኒ። ግን እንታይ ክብል ደልየ፣ ንሓደ ሰብ ድላዩ ክዛረብ ይኽእል እዩ፣ ድላዩ ክብል ይኽእል እዩ። ግን ከተኽብረሉ ሓሳቡ ንቡር እዩ። ንሓሳብ ናይ ወዲ ሰብ ዘይተኽብር ተኾንካ ክትቃለስ እውን ኣይትኽእልን ኢኻ። That's why ሓሳባቶም ነኽብረሎም ኢና፣ ንሓሳባቶም መሸንገሮ ኢና። ግን ንሓሳባቶም ከዓ ንቃወሞ፣ ነቲ ጌጋታት ክገብሩ ከለዉ ማለት እዩ። እዚ ይመስል። ኣጆኻ፣ ኣብ ጎንኹም ኣለና። ከምኡ እንዳበልና ከዓ ንካልኦት ከዓ ነቶም ዝጋገዩ ዘለዉ ከዓ ቀሪብና ክንዘራረቦም ይደሊ፣ ደስ እውን ይብለኒ። እሶም እውን ናባና ቀሪቦም ክዘራረቡ ይምሕፀኖም። እሺ። ፅቡቕ። ሓንቲ ሕቶ ክሓተካ፣ ንወዲ ዓይኖም ደዊለሉ ነይረ፣ ብረሲት ደዊለሉ፣ ኣነ ብጀርመን እየ ዘለኹ፣ ብረሲት ደዊለሉ፣ ተዘራሪብና ማለት እዩ። ወዲ ዓይኖም ስለምንታይ ከምዚ ትገብር ኣለኻ ገለ ኢለ ብዙሕ ተዛሪበ ማለት እዩ። ድሓን እቱ ንኡ ገለገለ ኢሉ ተዛሪብኒ፣ ንዓኻ ኸ ክረኽበካ ደልየ ማለት እዩ። ይእቶ። ኣይተራኸብናን። ደስ እንዳበለኒ፣ ወዲ ዓይነታ ሕጂ ከኣቱ ይእቶ። ፅበየ ኣለኹ። ትማል ደዊለልካ ነይረ፣ ኣብ ስራሕ ገለ ደዊለሉ ምልዓል ኣብዩ። ስምዓኒ፣ ኣነ 1000 ግዜ ደዊለሉ፣ 1000 ግዜ ከዘራርቦ ደልየ፣ እዚ ሰብ እዚ ከልዕለኒ ይከኣለን። That's why ኣነ ከልዕለኒ ዘይደለየ ሰብ እንታይ ክገብሮ ክእል? ሕጂ እውን ክድውለሉ እየ። ኣብዚ ዘለኹም ኣሕዋት፣ ወዲ ዓይነታ ክድውል ምእንትን ንገርዎ፣ ይደውል። እቲ ዘለዎ ፀገም ኮፍ ኢሉ ይዛረብ ምሳይ፣ ኮፍ ኢለ ከዓ ክምልሰሉ ክእል እየ። ፀገም ዘለዎ ኣይኮነን ማለት እዩ። ሕጂ ካብ ሊብያ እሱ ኣይሸግርን እዩ። ካብ ሊብያ እንታይ መሲልካ፣ ንሕና እቲ ዘለና ንቃለስ ናብቲኦም ኣሕዋትና እሞ እቲኦም ዝስሕቁ ወይ ከዓ እቲኦም ገለ ዝገብሩ ከዓ ብሓንጎ ጣዕሰ እምበር ዋላ ሓንቲ ሽም ኣይኮነን። ንሕና ግን ንቐፅል ጥራይ፣ ነቲ ሕማቕ ዝዛረብ እንዳሰማዕና ንቐፅል ጥራይ ኣብቲ ጉዳይና ንሕና ማለት ንዖም ከናድሕን ማለት እዩ። ኦኬ፣ ሕጂ ንኻልእ ካብ ሊብያ ዘሎ መስመር ክህብ፣ ንስኻ ካብ ኤሮጳ ኢኻ፣ ንዑ ዕድል ክህቦ። ውረድ። ዋላ ሳምሓዊ። እሺ፣ thank you። ኦኬ። ኦኬ፣ ካብ ሊብያ ቀጽል፣ ቀጽል፣ መስመር ረኺብካ ከለኻ ቀጽል። ሰላም እዩ። ኣነ ሰምዓካ ኣለኹ፣ ቀጽል። ተን ዘድልያኻ ህብህብ ኣብለን፣ ስለምንታይ መስመር ይኣትዉኻ ኣለዉ ብብዝሒ። ቀጽል። ሳሚ፣ ኣነ ክዛረብ እንድሕር ደኣ ኮይነ፣ ብዛዕባ ኣብዚ ሊብያ ዘለና ስኒ ብዙሕ ነገር እዩ ዝዝረብ ዘሎ። ብዙሕ ነገር ከዓ ትርኢ ኢኻ። ብዙሕ ነገር ከዓ ይግበር ኣሎ። ሕጂ ካብቲ ዝዛረቦ መብዛሕትኡ ነገራት ሓደ ነገር ኣሎ። ኩላህና ሕልና እንድሕር ወቂስና፣ ሓደ ሰብ ወቂስዎ እንድሕር ይሰርሕ ኣሎ፣ ልክዕ ብትኽክል ሕልንኡ ዝኣዘዞ ነገራት ከዓ ክሰርሕ ክኽእል ኣሎ። ሓቀይ? ሓቂ። ሕጂ ኣብ ሕልና ጉዳይ እንዳኣተኻ ከለኻ ግን ኣብ ናይ ረብሓ ጉዳይ እንድሕር ትኣቱ ኣለኻ፣ እስኻ ንሕልና ዘይኮንካ ትጓዓዝ ዘለኻ፣ ኣብቲ ናይ ረብሓ ጉዳይ ኢኻ ዘለኻ። ስለዚ እንድሕር ደኣ ንሕና ንሕሙማት፣ ዝተፀገሙ፣ ዝተሸገሩ ኣሕዋትና ንሕግዝ ኣለና ኮይና፣ እንድሕር ደኣ ስለ ኣሕዋትና ንሕና ንጉህ ኣለና፣ እንድሕር ደኣ ስለ ኣሕዋትና ንሕና ንስዋእ ኣለና ኮይና፣ ብርግፅ እቲ ክንገብሮ ዘለና ኸ እንታይ እዩ ኢልና ክንሓስብ ክንክእል ኣለና። መጀመርታ ነገር ማለት እዩ። ሓደ እቲ ናይ ኣብ ኮንታክት ሰምዓ ኣለኻ? እወ፣ ሰምዓካ ኣለኹ። ቀጽል። ኣነ ሰምዓካ ኣለኹ። ቀጽል፣ ቀጽል፣ ቀጽል። ሳሚ፣ ኣብዚ ብርግፅ ኣነ ሕጂ ኮይነ ክዛረብ፣ ብዙሕ ስእልታት ናባኻ ይመጽእ እዩ፣ ብዙሕ ቪድዮ ይመጽእ እዩ ማለት እዩ። ብብዙሓት ክእለዩ ዘለዎም፣ ናይ ገዛ ሽግር ዘለዎም፣ ጠናሳት፣ ዝሓርሳ፣ ከምኡ ኮይኑ ዝተሳተፉን ብዙሕ ነገር፣ ኣይ ሚን፣ ኣብ ላይፍ እውን ንዘራረባ ኢና። ክሳብ ሕጂ እውን ብዙሕ ነገር ንርኢ ኢና። ዝተሓገዘ ጓል ኣንስተይቲ ወይ ከዓ ዝተሓገዘ ተባዕታይ ብዙሕ ነገር የልግስ ማለት እዩ። ክሳብ ሕጂ ኣብ ዝረኣኽዎ ስእሊ ወይ ከዓ ኣብዚ ሕጂ ትሰርሖ ዘለኹ ከዓ ናይ ኖርወይ ቢማ ትሰርሕ ኣላ። ገንዘባት ትዋፅእ ኣሎ፣ ወፃኢ ድማ ትሰርሕ ኣሎ። መን እያ ደኣ መወዳእታ ትሕግዝ ዘላ? መን እዩ ከ ዝሕገዝ ዘሎ? ኣብ ሊብያስ መን እዩ ዝሕገዝ ዘሎ? ዝሕገዝ ኣካል ከ ብመን እዩ ዝወሃብ ዘሎ? ምስቶም ሰባት ከ ሳሚ ትራኸብ ኣለኻ ዲኻ? እንድሕር ትሕግዝ ኣለኻ ኮንካ፣ እስኻ እንድሕር ሰብ ሰዲድካ ኣለኻ፣ እቲ ሰብ ክንደይ ከም ዝሰደድካ ትዛረብ ኣለኻ ዶ? በየናይ መለክዒ ኢኻ ዝወስዶ? ዝበዝሐ ዘሎ ገንዘብ ከ ኣብ መን ኣቲካ ከዓ ንስኻ ክሕተት ዘለዎ ነገር እዩ ማለት እዩ። ስለዚ ስጋብ ሕጂ ኣብዚ ብዙሕ ሰብ ኣሎ፣ ብዙሕ ዝተሸገረ ኣሎ። እቲ ሽግሩ ግን ምስጠኩም ኣሎ። ብፍላይ ከም ዝሪኦ ዘለኹ ሳሚ ብዙሕ ስእልታት መፂኡ፣ ቪድዮ መፂኡ ኣሎ፣ ኣሚን ተካይ ኮፍኑ ርዳኒ። ግን ስጋብ እዛ ሕጂ ሰዓት 5 ሳንቲም ኣይረኸብናን። ብዙሓት ስጋብ እዛ ሕጂ ሓሙሽተ ሰባት ካብ ኖርወይ ኣለዉ። እዞም ሓሙሽተ ሰባት ዝተፈላለዩ ዝተፈላለዩ ንረዱ። ካልእ ሰብ ሕልና ኢና ንብል ዘለና። ናይ ካልእ ሕልና ዝብል ዘሎ ኣታዊ ገንዘብ ከ ኣብ መን ኢኻ ዝብል ሕቶ ሽማት ይተርፍ ዘሎ ማለት እዩ። ስለዚ እንድሕር ኣብ ናይ ሕልና ጉዳይ ኣለና፣ ኣብ ናይ ሕልና እንድሕር ኣለና፣ ብርግፅ ነዚ ኣብ ሊብያ ዘሎ ሕልና እንድሕር ሓጋዝ ዘሎ ኮይኑ፣ መጀመርታ ህይወቱ ክድሕን ኣለዎ፣ ጥዕና ክረክብ ኣለዎ። እቲ ናይ ኢሳቅ ዝበሃል ዘሎ ብርግፅ መን ገይርዎ? ኣብ ኢሳቅ ንሊብያውያን ገንዘብ ከፊልካ ከም ዝኣቱ፣ ኢሳቅ ኣብዚ ዝኣቱ ከም ዘለዉ ብዙሕ ነገራት። ኣንተ ኢሳቅ ብትኽክል ስራሕ ምዃኑ ትፈልጥ ኢኻ። ምክንያቱ እቲ ሓደ ኤርትራዊ ክኸስር ዝግብኦ በየናይ መለክዒ እንተ ኢልካ፣ ኤርትራዊ ክኸስር ዝግብኦ ሶማላዊ ክኸስር። ኮኔክሽን ሕማቕ ኣሎ። ኮኔክሽን ይቆራረጸካ ኣሎ። ኮኔክሽን ጽቡቕ ቦታ ባኹን በጃኻ። ጽቡቕ ንጹር ጽፉፍ ሰሚዕካ ሰብ ክወጽእ። ኦኬ፣ ተዛረብ። ሕጂ ስኒ እንድሕር እቲ ኣይተጠርቁ ዝብል ኣሰራርሓ መጀመርታ ኣብ ሊብያ ዘሎ ኢሳቅ ኣይኮነን ዝበሃል። ኣብ ትሕቲ ፖሊስ ኣለና ኢልካ ምዝራብ እዩ ቀዳማይ ነገር። ምክንያቱ ፖሊስ እዩ ዘመሓድረካ። ነቲ ክጣበቐልካ ዘይክእል ኣካል ክጣበቐልካ እንተበለካ ሓሶት እዩ። በየናይ መለክዒ ዳይ እሞ ኢሳቅ ዝጣበቐልካ? ሰባት እናሞተ ከሎ ዶ ኣይኮነን? ትማሊ 1500 ማዕጾ ተሰይሩ ከሎ ኢሳቅ እዩ ተጣቢቑ። ሰብ እኮ ባህሊ ንህይወቱ ተጣቢቑ ኢሳቅ ኣይኮነን መፂኡ። ስለዚ ንኢሳቅ ስታይል ገብሮ እዩ። ሄሎ፣ ሄሎ፣ ድምፅኻ ይጠፍእ ኣሎ። ትሰምዓኒ እንተሊኻ ካብ ሊብያ ድምፅኻ ሕማቕ ኣሎ። ሕጂ ጽቡቕ ኣለኻ። ሰምዓካ ኣለኹ ሕጂ። ሰምዓኒ እንድሕር ኣለኻ ሳሚ። እዋ። ሄሎ፣ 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 ካብ ሊብያ። መስመር ኣትወን ኣሎ ሪአ ኣለኹ። ሓሳብካ ግን ኣነ ተረዲኤዮ ተልየ፣ ሓሳብካ ተረዲኤዮ ተልየ፣ እምበርከ ንኻልኦት ምእንትን ዕድል ክንህብ ምእንትን፣ እወ፣ ከምኡ ይሓይሽ። ሓሳብካ ኣነ ተረዲኤ ኣለኹ። ኣንሕና ኩላህና ኣብዚ ዘለና ይብል ኣሎ ሓውና ካብ ሊብያ ማለት እዩ። እቲ ኮይኑ ዘይኮነ ወይ እቲ ንበይኑ ከነምልኾ ደሊና ዘይኮና፣ ኣንሕና ሕልና እዩ፣ ሕልና እዩ ናብዚ ምፂእና እዩ ዝብል ዘሎ። ብሕልና ከዓ ኩላና ተሰሪሕና ነቲ ኣብ ሊብያ ዘሎ እውን ክድሕን ይኽእል እዩ። ንሕና ኩላና ተተኻራፊስና ግን ክመፅእ ዝኽእል ክድሕን ዝኽእል ሰብ የለን። ሓፃርሳ እንድያ እታ ዕላማ እታ ክትብላ ደሊኻ ዘለኻ ናብኣ እንዲኻ። ኣዎ፣ ሓደ እሱ ኣሎ። ሕጂ እንታይ ደሞ፣ ሕጂ እቲ ቀንዲ ነገር እንታይ ይኸውን ኣሎ ከዓ መሲልካ ሳሚ? ገንዘብ ናብ ሊብያ ዝኣቱ የለን። ክኸውን ዘሎ ሓንቲ እዚኣ ክነግረካ። ኣብ ሊብያ ዝኣቱ ዝተሸገረ፣ ዝተሓገዘ ሰብ የለን። በጀካ ሓንቲ ካብ ኣብኣ ሕጂ ጠጠው በል። ኣብኣ ጠጠው በል ሕጂ። ኣብኣ ጠጠው በል። ሕጂ ዝተሓገዘ የለን ትብለኒ ኣለኻ። ሓበን ትፈልጦ ዶ? ወዲ ጆርጆ ትፈልጦ ዶ? ኦኬ። እስከ ነዚኦም ሰባት እዚኦም ሲ ኣበይ ደኣ ኣእትዮሞ እዚ ገንዘብ ናይ ህዝቢ? መልሰለይ። ኣብዚ እውን ኣነ ከዓ፣ እወ፣ ነዚ እየ ክሓትትካ ደልየ ዘለኹ። እቲ ዝዓበየ ነገር ከዓ ኣብዚ ኢና ዘለና ማለት እዩ። ገንዘብ ናይ ህዝቢ ኣበይ እትሞ ዝብል ሰብ ኩላ ተሓታቲት እያ። በየናይ መለክዒ በፂሖም ኣሎ እቶም ሰባት? ኣነ እዞም ሰባት እዚኦም ዝረኽቦም ዘለኹ እስቲል ናው ስጋብ እዚ ሕጂ። ሕጂ እዚኣ ንዓ ኣብዚኣ ስምዓኒ፣ ኣብዚኣ ስምዓኒ። እወ። ወዲ ጆርጆ ምሳኻ ኣሎ። እወ። ሓበን ምሳኻ ኣሎ። የእትወለይ፣ እወ። እወ። ሕጂ ስምዓኒ። ክእትወልካ ደልየ ደይኮንኩ፣ ኣብዚ ምፅኦ ደይኮንኩ፣ ከዘራርበኩም ደልየ። ንስኹም ንምንታይ ኢና ሕጂ ዓንቶይ ንዛረብ ነርና? ኣንሕና ብውሽጥና ንሕና ንጋሳሰጥ ኣለና ኢልና ብላዕሊ በዚ ኣብ ሓንሳ፣ ሓንሳ፣ ሓንሳ ኣብ ዲያስፖራ ዘለና ንጋሳሰጥ ኣለና ኢልና። ኦኬ? ንስኹም ከኣ ኣብ ውሽጢ ዘለኹም ከኣ መዓት ጸገማት ኣለኩም ኣብ መንጎኹም። ሓንሳ ኣብ መንጎኹም ክትገልጾ ዘይትኽእል ሓንሳ ሰብ፣ ሓንሳ፣ እወ፣ ሓንሳ ኣብ ካምፕ ሰብ ክኣቱ፣ ኣንሕና ኣብ ካምፕ ክንእትወልኩም ንመጽእ፣ ንስኹም እንታይ ትብልዎም? እቲ ኣብኡ ዝጸንሕ ነባር ማለት እዩ። ባ፣ ሕጂ ከኣ መጺኦምና እዚኦም፣ በቃ ሕጂ ከኣ ብሰንክኦም፣ በቃ ሕጂ ኣይንኸይድን ኢና ኢልኩም ንኣሕዋትኩም፣ ነቶም ቆሲሎም ከማኹም ቅድሚ ሕጂ ዝነበሩ ንዕኦም ተሳድዱ ኢኹም ኣብኡ ኮንኩም። ሓንሳ፣ ሓንሳ፣ ሓቂ እየ ዝዛረብ ዘለኹ። ተሳድድዎም ኢኹም። ሕጂ ንሕና፣ እወ፣ ነዚ ትብልዎ ዘለኹም ማለት እዩ፣ ከነኽብረልኩም እንተኾይንና፣ ንስኹም ከኣ ኣብ ውሽጥኹም ዘሎ ሽግር ክትፈትሑ ኣለኩም። ከም ኤርትራውያን እንታይ ክትኮኑ ኣለኩም? ክትተሓቋቆፉ ኣለኩም። ንኣብነት፣ ትማሊ፣ ስድራ 50 ይኣትዉ ነይሮም። ኦኬ? ባ፣ በየን መጺኦም እቲኦም ሓደ ገለ ተባሂሉ ብዙሕ እዩ ባላጋን ኮይኑ። ተረዲኻኒ? ግና ንሕና ሓደ ነገር ኢና ንኣምን። ተረዲኻኒ? ቅድሚኡ ነይሮም 80 ድዮም 90 ሰባት ዝኣተዉ ነይሮም። ኩሎም ኣሳዲዶሞም። ንምንታይ ኣብ ትውልና እዞም ሰባት እዚኦም? ንምንታይ ንሕና ሕጂ ክንከይድና ዘለና ንካናዳ ንገለ እንተሰለጠና እናበልናሲ ሕጂ ሰብ ትውስኽልና ኢልኩም ኣማሪርኩም ኢኹም ኩላኹም። ኦኬ? ኣነ ግን እንታይ ክብሎ ዝደሊ ነዚ ህዝቢ እዚ መሲልካ፣ ነዚ ኣብኡ ዘሎ፣ ኦኬ? ሽግሩ ክሓልፈሉ ተኾይኑ፣ ተረዲኻኒ? መጀመርያ እቲ ጸገም ካብ መን ይመጽእ ኣሎ መሲልካ? ንስኻ ሕጂ ንህለኻ ባዕልኻ፣ ተረዲኻኒ? ዝመጽእ ሓደ ሓንሳ፣ ዝመጽእ ሓደ የለን ናብ ሊብያ ኢልካ ኣፍካ መሊእኻ ትዛረብ ኣለኻ ካብ ሊብያ ኮንካ። እሺ? እታ ትማሊ ዝተሓገዘት ኣብ ሊብያ ኮይና ጓል ኣንስተይቲ ደማ ወዲኣ፣ ከመይ ጌርካ ረሲዕካ 1000 ዶላር፣ 1200 ዶላር ዝወጻ ጓል ሰንዓፈ ረሲዕካያ? ሕዘኒ ሓንሳ መሊስካ ትማሊ ደም ዝነብዑ ዝነበሩ ብመገዲ ሓጎስ ብመገዲ ካልኦትን ጌርና ንሰዶ ዝነበርና ገንዘብ ናብ ህዝቢ ዝቐርብ ነበረ። ብዙሕ ገንዘብ ዝተዋፀ ዝስደድ ዝነበረ እዚ ነገር እዚ ብዓይንኻ ትሪኦ ነርካ ኢኻ። ነዚ ክሒድካ እንታይ ትብል ኣለኻ? ጠቕላላ ዝወረደ የለን ትብል ተሃሊኻ እንታይ ተምፅእ ኣለኻ? መንጎ መሲልካ ኣብዚ ህዝቢ ኣፈላላይ ትፈጥር ኣለኻ። ኦኬ፣ ምሳኻ ወዲ ጆርጆ ኣብ ጥቓኻ ኣሎ ፈልጥ እየ። ምስ ወዲ ጆርጆ ክትሰማማዕ ስለ ዘይከኣልካ፣ ምስ ሓበን ክትረዳዳእ ስለ ዘይከኣልካ እንታይ ትገብር ኣለኻ? ኣብ ላይቭ ቦታ ረኺብካ ንዕኦም ክትሃርም ትደሊ ኣለኻ። ኣነ ግን ፍቓደኛ ኣይኮንኩን። በል ሓዘኒ ደሓን። እወ፣ ፍቓደኛ ግን ኣይኮንኩን ትፈልጥ። ሓራይ፣ ሓዘኒ ደሓን። ምስኦም ክትረዳዳእ፣ ምስኦም ተረዳዲእኻ፣ ሓንሳብ፣ ምስኦም ተረዳዲእኻ፣ ሕጂ እውን ክነግረካ፣ ቦታ ኢደይ ከእቱ ይደልኒ ሕጂ። ኦኬ፣ ኣነ ክነግረካ ዶ? መጀመርያ ምስኦም ተረዳዳእ፣ ምስኦም ኢሂን ምሂን በል። ድሕሪኡ እንታይ ግበር መሲልካ? ድሕሪኡ ናብ ባይታ ውረድ። እዚኣ ክብለካ ይደሊ። የቐንየለይ። እንታይ ክብለኩም ይደሊ መሲልኩም? ኩላህና ኣብ ሊብያ ዘለዉ ይሕዋት፣ መጀመርያ ነቶም ምሳኹም ዘለዉ ተረዳድኡ። ምሽ ንዓና ተረዳድኡ ትብሉና ኣለኹም፣ ንስኹም ከዓ ተረዳድኡ። ንስኹም ተረዳድኡ። ንስኹም ተደይ ተረዳዲእኹም፣ ኣንሕና ከመይ ጌርና ክንረዳዳእ ንኽእል? ኣንሕና ተረዳዲእና ኸ እኹል ድዩ? ሕጂ ሓደ ሰብ መፂኡ ወዲ ጆርጆ ዝሃርሞ ተኾይኑ፣ ሓደ መፂኡ ንኢሳቅ ንክሃርሞ ኣብ ላይፍ ኣነ ከም ሳሚኤ ኣየፍቅድኒ። ንዝኾነ ማንም ሰብ ኣብዚ ደይቡ ክፃረፍ፣ ደይቡ ንሓደ ሰብ ኣብ ሶሻል ሜድያ ወላ ነቲ ንዓይ ዝፀርፈኒ ሰብ ክፀርፎ ኣብዚ መፂኡ ፍቓደኛ ኣይኮንኩ። ሕልና ኣየፍቅደለይ፣ ኣየፍቅደለይን እዩ። ኣንሕና ኤርትራውያን ኢና። ኤርትራውነት ከዓ እናተፃራረፍካ እንዳተሓላነቕካ ዝመፅእ ኤርትራውነት የለን። ኤርትራውነት ተሓላሊኻ እዩ። ኤርትራውነት ተፋቒርካ እዩ ዝመፅእ። እሺ፣ ዕድል ህብ ኣለኹ ንካልእ ሰብ ቴሌፎን። ኩላህና ኣብዚኣ ክንርዳእ ዘለና፣ ኩላህና ክንፈልጣ ዝግብኣና ዝደሊ ዘለኹ እዛ ሰዓት እዚኣ፣ ኩላህና ኣብ ዘለና ማለት እዩ። ንሰብ ንክንሃርም ናብ ገዛ ሳሙኤል ኣይትምፅኡ። ኣብ ገዛ ካልእ ከዓ ንክትሃርሙ ዝህቡኹም ተልዮም ኣነ ብትሪ ይቃወሞም። ሰብ ንክፀርፍ ገዛ ከፊተ ኣይፃረፍን እየ፣ ክፃረፍ ከዓ ኣይደልን እየ። ፀገም እንተሊኩም ኣብ ሊብያ ተሊኹም ምስ ኣብ ሊብያ ዘለዉ ካብ መዓል ሓበንን ወዲ ጆርጆን ዝዓቢ ስለ ዘየለ ምስኦም ተዘራረቡ። ኣርባዕተ ነጥቢ። ኣብ ዲያስፖራ ፀገም ዘለኩም ምስ ኣብርሃምን ምስ ሳሙኤልን ኣለኹም እዚኣ ተዘራረቡ። ካብዚአን ሓሊፈን መዓልታዊ ዝመሓላለፋ መዓልታዊ ጉዳይ ነመሓላልፍ ኢና ናይ ሊብያ ዝብል የለን፣ የለን። ኣምፁለይ፣ ኣምፁለይ። ነብሰይ ክንእድ ኢለ ኣይኮንኩን። ኣምፅዎ። እቲ ሓቂ ንሱ እዩ፣ እቲ ባይታ ዘሎ። ወርሒ ሙሉእ ዕሪፈ፣ ወርሒ የለን ሰብ። እዞም ኩሎም ንዓይ ሆ ዝብሉ ዝነበሩ ሓደ ላይቭ ከፊቱ ከምዛ ኣነ ስርሓ ዘለኹ ክሰርሕ ኣይከኣለን። ኣነ ላይቭ ምስ ከበትኩ ግን ንዓይ ክሃርም ንዓይ ክፃረፍ ግን ግዜ ይረክብ። ንዓይ ኣብ ትሕቲ ኮሜንት ኮይኑ ክፅሕፍ ክፀርፍ ይኽእል እዩ፣ ዓቕሚ ኣላቶ እዚኣ። እሱ ግን ኣይኮነን እቲ ሓቂ። እቲ ሓቂ ሰብ ወይ ኣስራሓዮ ወይ ስራሕ። ንዝሰርሕ ሰብ ኣይትዓንቅፍ፣ ንክዓየ ዝኽእል ሰብ ኣይትተንክፍ። ኣንሕና ዕላማና ሰማያዊ እዩ። ዕላማና ነቶም ኣብ ሊብያ ሽግራት ዘለዉ፣ ነቶም ውሪሕ እናበሉ ንሰማይ ይኹን ንወርሒ ዘይረኣይዋ ጸልማት ኮይናቶም ዘላ መሊሶም እዚኦም እዮም። እስከ ርኣይሞ ረኣይዎም እሞ ሎማዓንቲ እዚ ከርእየኩም እየ። ንቐዳማይ እዚ ምስ ረኣኹም ሰንቢድኩም እንዲኹም፣ ሕጂ ኸኣ ካብዚ ዝኸፍእ ከርእየኩም እየ። እወ እዚ ህዝቢ እዚ ከይረኣየ ኣይኣምንን እዩ፣ ኣኺልዎ እዩ። ሓንሳእ ዝኾነ ሰብ ከይድውለለይ ከርእየኩም እየ። ረኣይዎ፣ እዚኦም እዮም ኣሕዋትኩም። ረኣይዎ፣ ኣይትደውለለይ ሓንሳእ ኩላኹም። ጽንሑ። ኦኬ፣ ረኣይዎ፣ እዚኦም እዮም ኣሕዋትኩም። እዚኦም ሓንሳእ ኣይትደውለለይ ወዲ ጆርጆ፣ ሓንሳእ ረኣይዎ። እዚኦም እዮም ኣሕዋትኩም። እዚኦም እዮም ኣሕዋትኩም። ረኣይዎም፣ ረኣይዎ፣ ረኣይዎ። እዚ ትርእይዎ ዘለኹም ኤርትራዊ እዚ ትርእይዎ ዘለኹም ኤርትራዊ የሕዋተይ መዓረይ ክብለኩም ዝደሊ ክልተ ነገር እየ። እንታይ ክብለኩም ይደሊ መሲልኩም? ኣነ ዓቕሚ ይስእነኒ እዩ። ዓቕሚ ሓይሊ ይስእን ከምዚ። ስለምንታይ እቲ ድምፆም እየ ዝዝክሮ፣ ወላ እቲ ዝብሉኒ፣ እቲ ነዚ ስእሊ እዚ ክሰዱለይ ከለዉ እንታይ እንዳበሉ ዝሰዱለይ፣ እንታይ እንዳበሉ ይዛረቡኒ ስለ ዝዝክሮ ቃላት ይውሕደኒ፣ ቃላት ይውሕደኒ ብሓቂ። ስለምንታይ ተልኩምኒ፣ እዚ ትርእይዎ ዘለኹም ክንህሉ ድዩ ኣይክህሉ ድዩ ናይ ኣምላኽ ነገር እዩ። ወላ ሓንቲ ብህይወት ክጸንሕ ዘይክእል ሰብ እዩ ትርእይዎ ዘለኹም ሰብ እዚ። እዚ ሲ ብህይወት ክጸንሕ ዘይክእል ሰብ እዩ እዚ ትርእይዎ ዘለኹም ሰብ። ብሓውን ብኻራን እንዳበጅበጁ ኩሉ ኣካላቱ ኣዲኡ ንኸይትርኢ ኣቡኡ ንኸይርኢ ኢልና ኢና ንሕና ነዚ ቆሪፅና ኣውፂናዮ። ትርእይዎ ተሃሊኹም እዚ ሓውና ብኤሌክትሪክ ዝነጥብ ሽምዓ እንዳገበሩ እዮም ኣቃፂሎሞ እዚ ኩሉ ኣካላቱ። ከማይ ቀይሕ እዩ፣ ፃዕዳ እዩ። ግን ብምሒር ምንዳድ ሓውን ካልእን ግን እንታይ ኮይኑ ኣካላቱ ተባጃጅሉ፣ ኣካላቱ ተባጃጅሉ። ራእይዎ። ይቕሬታ ይተሓዙለይ፣ ይቕሬታ ይተሓዙለይ፣ ከርእየኩም ክፍትን እየ። እዚ ትርእይዎ ዘለኹም ሰብ ማለት እዩ ሓውና፣ ብምሉእ እዚ ኣካላቱ ብምሉእ ማለት እዩ፣ ብምሉኡ ብሓዊ ዝነደደ እዩ። ብምሉኡ እዚ ከባቢ ሕቑ ብምሉኡ ጠቕላላ መርኣዪ የብሉን። ብምሉእ እዚ ኣካላት ናብዚ ከባቢ ፍሕኛና ዘብል ከይተረፈ ብምሉእ ሕማቕ እዩ ዘሎ ኣብ ሰዓት እዚ። ሰብ እዚ እትርእይዎ ዘለኹም ሰብ ሎማዓንቲ እንታይ ከም ምዃና እዛ ፕሮግራም ናተይ ብጣዕሚ ሕማቓትንላ ሓሚቓትንላ ማለት እየ። እዚ ትርእይዎ ዘለኹም እዚ ተነፊሑ ኮይኑ ንፍሕ ዝበለ የብዚቱ እዚ ብምሉእ ናይ እጋሩ ብምሉኡ እንታይ ኮይኑ ተጨምለቕለቕ ኢሉ ጠቕላላ ወላ ሓንቲ ኢኻ ብከምዚኣ ደጊፍካ ክተልዕሎ ይትኽእል ኢኻ። እዚ ብውሕድ ኢና ነርእየኩም ዘለና ኣሕዋተይ። ካልእ እውን ኣሎ ከርእየኩም እየ ናይ ሓደ ህፃን ጠቕላላ ዝበልዖ ስኢኑ እዛ ጓል ዓንተወይ ኣቐድም ኣቢላ ትዛረብ ነበረት 1500 ሓግዙኒ ትብል ዝነበረት እዚኣ ከዓ ምስ ናይ ጆን ዝነበረት መሊሳ ብካልእ ኣብ መገዲ ኣብ በረኻ ተጨውያ ከይኣኽላ መሊሳ እንታይ ኮይና ኣብ ርእሲኡ ዓመፅ ኣብ ርእሲኡ ብዙሕ ነገር ኣጋጢምዋ ከብቅዕ መሊሳ ውላዳ ዝበልዖ ስኢኑ ድሰትዮ ስኢኑ መዓልታዊ ውፅኣት ጥራይ ዘውፅእ መዓልታዊ ነዚ ዝረኣየ ሰብ ነዚ ዝሰምዐ ሰብ ክሕግዛ ብውልቂ ዓቕሚ ዘለዎ ሰብ መዓል ጸጋ ዝኾነ ሰብ ነዛ ሰብሲ እዚኣ ቴሌፎና ክህቦ ንክሕግዛ ማለት እዩ። እዚ ህፃን እዚ እንዳነበዐ እንተትሰምዕዎ እንታይ ምበልኩም ኤርትራውያን? እንታይ ምበልኩም? እዚ ህፃን እዚ እንዳድመፀ እንከሎ ተሰምዕዎ ሲ እንታይ ምበልኩም? እንታይ ምበልኩም? እንታይ ምበለት ከታደ እታ ዝወለደት ማህፀን ኣብ ናይ ካልእ ኣብትን ኮይና ትዛረብ ዘላ ነዚ ህፃን እስከ ረኣይ፣ ነዚ ውሪሕ ሪሕ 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 ዝብል ዘሎ ህፃን ረኣይ፣ ንዑ ረኣዩ ኣሕዋተይ። ንኢሳቅ ንገብረ ሚካኤል ተስፈ ሚካኤል ኣይንርአ፣ ነዞም ህፃውንቲ እዚኦም ንርአ፣ ነዞም ህፃውንቲ እዚኦም ከዓ ነድሕን። ተረዲእኹምኒ? ነዞም ህፃውንቲ እዚኦም ከዓ እንታይ ንግበር? ንርዳእ፣ ንሓሉ፣ ንከባኸቦም፣ ንደግፎም ይብል ኣለኹ ኣነ። ንዕኦም ከይደገፍና ንዕኦም ከይሓለና ግን ዝመፅእ ወላ ሓንቲ እዩ የለን። እቲ ክንገብሮ ንኽእል ክንፈልጦ ክንክእል ኣለና በሃሊ እየ ዘለኹ። እዚኣ ክብለኩም ዝደሊ፣ እዞም ኮኔክሽን ዘይብልኩም ትድውሉ ኣለኹም ብዙሕ ግዜ ከልዕለኩም ከዓ ኣይክእልን እየ ዘለኹ። ዛስዋይ ኮኔክሽንኩም ዕሪኹም ደውሉለይ ክብል ይደሊ ማለት እዩ። ንኩላህና ኣብዚ ዘለና በዚ ኣጋጣሚ ክብለኩም ዝደሊ ሎማዓንቲ ብዙሕ ዓበይቲ ነገራት ነይርና እዩ፣ ግን ነቲ ክንሕልፎ ዝግባኣና ኣይኮናን ሕሊፍና ሎማዓንቲ። እቲ ዝበዝሐ ግዜ እስኹም ኢኹም ወሲድኩምልና ማለት እዩ። ተረዲኹምኒ? እሱ ስለ ዝኾነ ብግቡእ ኢና ከዓ ንምልስ፣ ነቲ ዘሎ ኩነታት ከዓ ንነግረኩም ኣለና። ዝመፅእ ዘሎ ግን ናይዞም ሰንሰለት ተማሒሮም ዘለዉ እዚኦም ማለት እዩ። ስእሎም ፍርቂ ፍርቂ እንዳገበርኩ ከርእየኩም ክፍትን እየ ብዓቕመይ። ፅንሑ፣ ኣብ ወሳብ ኣለዉ፣ ጠርኒፈዮም ኣለኹ ኣብዚ ወሳብ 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 ኣብዚ ኣለዉ። እቶም ብብዝሒ ሰንሰለት ተኣሲሮም ዝነበሩ ሓራ ወፂኦም ዘለዉ ይሕዋትና ማለት እዩ። ምስኡ እታ ኣደ ቆልዓ ድሒና ከም ዘላ በዚ ኣጋጣሚ ክሕብረኩም ይደሊ። ከመይ ገይረ ሸፊነ ከውፅአ ፅንሑ። ኣንታ በጃኹም ሓንሳብ እስከ። ኦኬ። ራይዋ ራይዋ፣ እዞም ቆልዑት እዚኦም ኣብ ሕማቕ ቦታ ዝነበረ ብሰንሰለት ኣዲኡ መሽሙ ተሓኒቓ ብክሳዳ ኣብ መሬት ከባቢ ነዊሕ ዓመታት ዝተሳቀየት ኣደ፣ ብዙሕ ዓመፅ ብዙሕ ዓመፅ ዝወረዳ፣ ብዙሕ ሽግር ዘጋጠማ እዚኣ ትርእይዋ ዘለኹም እዛ ንሪኣ ዘለና ምስ ውላዳ እዚ ግፍዒ እዚ ወሪድዋ፣ እዚ ውርደት እዚ ወሪድዋ፣ እዚ ሽግር እዚ ወሪድዋ። እዚኣ ሓፍትኹም እያ። እዚኣ ሓፍትኹም እያ። እዚኣ ኤርትራዊት እያ። እዚኣ ወገንኩም እያ። እዚ ህፃን እዚ ከዓ ራእይዎ። ፅባሕ ንግሆ፣ እወ፣ ፅባሕ ንግሆ እንታይ ክኸውን ይኽእል እዩ? ንሱ ጀነራል ክኸውን ይኽእል እዩ። ንሱ መራሒ ሃገር ክኸውን ይኽእል እዩ። ንሱ ሓላፊ ሃገር ክኸውን ይኽእል እዩ ኢለ እየ ዝኣምን። ብዝኾነ ኣንሕና ኣብዚ ጉዳይ እዚ ማለት እዩ፣ ኣብዚ ጉዳይ እዚ ኣብዚ ንኸዶ ዘለና ብዙሓት ብዙሓት ዘይተኣደኑ ኣብዚ ቅነ እዚ። ሄሎ፣ ኦኬ። ሄሎ፣ ኣለኻ? ደሓን ወዲ እሞ ጽበየካ ኣለኹ ኣነ። ኦኬ፣ ተዛረብ፣ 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 ተዛረብ። ኦኬ። ቀዳምነት ከመይ ኣምሲኻ ትሓሎ? እግዚኣብሔር ይመስገን። ኦኬ። ዘሕዝን እዩ ኩሉ ከምዚ ክትሰምዕ ከለካ እኮ ናይ ብሓቂ ምሻሉ ንሕናስ እንታይ ኢና፣ ሰብ ዲና ዋላ እንታይ ኢኻ ትብል? በቲ ነንሕድና ክንባላዕ ከለና፣ ነንሕድና ከይንተሓጋገዝ፣ ሓዊ ክእትውልካ፣ በቲ ከዓ ሓደ መፂኡ ገለ ክገብረካ። ግን ዝያዳ ንስኹም፣ ዋላ ኢሳቅ ክዛረብ ኣምሲ ሰሚዐ እንደ ኮነ ኢሎም እቶም ሰባት ንዓኹም ክዕንቅፁ እዮም ዝሰርሑ ዘለዉ። ንስኹም ከዓ ካብ ሰብ ኣይኮንኩም ናእዳ ክትረኽቡ። እግዚኣብሔር ኣምላኽ ባዕሉ እዩ እቲ ዓስቢ ዝበካ፣ ካብ እግዚኣብሔር ተኸፈሉ እየ ዝብል ኣነ ካልእ ዋላ ሓንቲ። ብምቕፃል ናይዛ ቴሌፎን ክበኩም እየ ገለ ትብል ፀኒሓ ሕጂ ናይዛ ሓብትና እዚኣ ተሃሪማ ገለ ዝበልካ ናታ ቴሌፎን ስደደለይ እሞ ኣነ ብዓቕመይ ክሕግዛ ንዓ። እወ፣ ንሳ ምስ ህፃና ሓጋዚ የብላን። ስድራኣ ከዓ ዝኣኽሉ ኣርባዕተ ግዜ ሓሙሽተ ግዜ ስለ ዝኸፈሉ፣ ሕጂ ዝተጨውያቶ ዘላ ከዓ ንዓይ ሓጋዚ ይደሊ ኣለኹ ስለ ትብል ዘላ ብውሽጢ ርኸባ። ንዓ ዘራኽባ ዘሎ ሰብ፣ ወይ ከዓ እታ ናይ ትራኸበላ ዘላ ቴሌፎን ንዓ ክበካ እንዴ ብኣ ጌርካ፣ እቲ ክትሕግዛ ትኽእል ወይ እቲ ክሕገዝ ዝኽእል ነገር ግበር። እሺ፣ ፅቡቅ ሓሳብ እዩ። በቃ ስደደለይ እሞ። ኣይትውፃእ። ልክዕ ከም ተቐበልካኒ ርግፀኛ ክትኮን ምእንትን። ታሽሙ ራእይማ ተፃሒፍና እውን እኮ ነርና ሓደ ግዜ። እወ፣ እወ፣ ፅቡቅ ኣለኻ። ኖ፣ ንምንታይ ደኣ ክብለካ ደልየ? ምስቲ ብዝሒ ፅሑፈታትን ቴሌፎናትን ዘሎ ዳሕራይ ክድምሰሰኒ እዩ። ኦኬ። ኦኬ፣ ሳሚ ሓወይ፣ ፀገም የለን። ሪኢኻያ? እስኪ። ያ፣ መጫትን ኣላ፣ ያ። እወ፣ በዚኣ ደዊልካ ነዛ ሰብ እዚኣ ከተድሕና ትኽእል ኢኻ። በቃ ደሓን ዝኾነ ዝግበር ክንገብር ኢና። እስኹም ጥራሕ በጃኹም ኢለኩም። እዚ ሰብ፣ ከምዚ ኢሎምና፣ ከምዚ ኢሎምና ዝብሉ፣ ነቶም ኣቦታትናን ኣዴታትናን ስውኣት ስንኩላን ከማን ኣይሓፈሩን። ትረፍ ንዓኻ ጎበዝ፣ ብጥዕናኻ ዘለኻ። እቶም ትማሊ ሃገር ዘድሓኑሲ ንዕኦም ኣይሓፈርዎምን ክፀርፉ። ስለዚ በጃኹም እየ ዝብለኩም ንዓኹም፣ ቀፅሉ። ካልእ ዝኾነ ነገር ተልዩ ከዓ ንሕና ኣብ ባይታ ወሪድና ክንሰርሖ ንኽእል። ዝኾነ ክትረኽበኒ ትኽእል ኢኻ፣ ዝኾነ ነገር ኣድላይ እንድሕር ኮይኑ። እሺ፣ እሺ። ኣነ ናይ ውልቀይ እየ ዝገብር ማለት እዩ። ናይ ሰብ ኣይዛረብኒ። ብውልቀይ ግን ኣለኹ፣ ኣብ ጎንኹም ኣለኹ። Thank you። ክትሓቱኒ ትደልዩ ትሓቱኒ ትኽእሉ ኢኹም። ይበልካ። ፀገም ዝበሃል ደስ እንዳበለኒ። ሓወይ፣ ካላስ፣ ብሩኽ ምሸት ኣለኹም፣ ክከታተለካ እየ። ኦኬ፣ ኣብ ዓወት። ኦኬ፣ ቻው ዝሓወይ፣ ቻው። ኦኬ፣ ኩላህና ኣብዚ ዘለና ኤርትራውያን ኣሕዋተይ፣ ናይ መወዳእታ ክብላ ዝደሊ እንተልኒ፣ ዘረባ እንተበዝሐ ባርያ ኣይቀይሕን እዩ። እዛ ስዋያ ንሕና ከዓ ሰብ ዕላማ፣ ሰብ መትከል ስጋብ ዝኾንና ሰዓት ክብሎ ዝደሊ እንተልኒ፣ ስጋብ ሓደ ሰብ ዝተርፍ፣ እወ፣ ስጋብ ሓደ፣ ሓደ ማለት ሲ ኣነ ማለት እያ። ህይወተይ ስጋብ ዘላ ሰዓት ክቕፅል እየ። ብምፍርራሕን ብምጉብባዕን ብምድሃልን ወላ እውን ዓለም ምልእቲ ክትበልዓኒ ደልያ ንዓይ ወላ ሓንቲ ይስምዓኒ። ንዓይ ዝስምዓኒ ሳሙኤል ሓወይ በዲልካኒ እምበር ዝበለኒ ግን ልክዕ ልበይ ትንክፈኒ። ስምዓኒ፣ ይንብርከኽ ከዓ። ትኽክል። ክሳዱ ገቲሩ ንፀርፈኒ ሰብ ግን ክሳደይ ገቲረ ይምልሰሉን እየ። እቲ ከልቢ ክነብሕ እዩ፣ እቲ ገመል ከዓ ጉዕዞኡ ክቕፅል እዩ። ቃልስና ቀፃሊ እዩ፣ ርክብና እውን ቀፃሊ እዩ። ነገራት ከም ከብዲ ኣድጊ እንተገፍሐ ክጸቡ ከም ዝኽእሉ ግን ይፈልጥ እየ። ኣብ ቅድመይ ግን ጽቡቕ መዓልትን ሰማያዊ ነገርን እየ ዝርኢ ዘለኹ። ሎሚ ንኢሳቕ ምስሉ ትደልዩ ኣለኹም። ጽባሕ ንግሆ ኣብ 6 ሚልዮን ህዝቢ ጠጠው ኢሉ እቲ ዘድልዮ መልእኽቲ ከመሓላልፍ እዩ። ኢሳቕ ወርቂ ህዝቢ ኤርትራ እዩ። ኣብ ሰዓቱን ኣብ ግዜኡን ከኣ ኩሉ ክንሪኦ ኢና። ምህላው ጥራይ፣ ምጽናሕ ጥራይ። ዕድመን ጥዕናን ኣምላኽ ይሃበና። ንኹሉ ከነርክበሉ ኢና። ኢሳቕ ከኣ ዕድመን ጥዕናን ይሃበሉ። በዚ ኣጋጣሚ ናይ መወዳእታ ክብሎ ዝደሊ ከም ሳሙኤል፣ ኣነ ዕላማ ኣለኒ። ኣነ ኣብ ተግባር እየ ዝኣምን። ንዓይ ብዙሓት ሓያላት፣ ብዙሓት ዓቕሚ ኣለና ዝብሉ ረኺቦምኒ እዮም። ግን እቲ ክገብርዎን ከምፅዎን ዝኸኣሉ ነገር እንተነይሩ ግን ሓንቲ እያ። ኢንፎርሜሽነይ በሊዖም እዮም ደቂሶም። ኢንፎርሜሽን ይበልዑ ይድቅሱ። ኢንፎርሜሽን ይበልዑ ይድቅሱ እዮም ዘለዉ። ዛትስ ዋይ ኣነ ናይ ኢንፎርሜሽን ኣሕዋተይ ዝህብ ወይ ከዓ ቀላቢ ኢንፎርሜሽን ኣይኮንኩን። ኣነ ብሕጂ ኣዋጅ እውጅ ኣለኹ ቅድሚ ህዝበይ። ኣብ ቅድሚ 300 ሰብ ይእውጅ ኣለኹ። ኣብ ቅድሚ ሓሙሽተ ሰብ እውን ክእውጅ ይኽእል። ዘገድሰኒ ሓበሬታ እዩ። ዛትስ ዋይ እዚ ዝእውጆ ዘለኹ ኣዋጅ ጽን ኢልኩም ስምዑኒ። ኩሉ ኤርትራዊ ንእሽተይ ይኹን ዓቢ፣ ዓቕሚ ኣለኒ ዝብል ዓቕሚ ዘየለዎ ክርድኦ ዝግብኦ ሓንቲ ኣሎ፣ ሓንቲ ነገር ኣላ። ንሳ ኸኣ ኩላህና፣ ኩላህና ናብ ሓደ ክንመጽእ፣ ኩላህና ኣብ ሓደ ተጠርኒፍና ሽግርና ክንፈትሕ። ትማሊ ሰምዖ ነይረ ነብርሃም ኣብ ሓሳበይ መጺኡ። ኣብቲ ኣነ ቅድሚ ኣርባዕተ ወርሒ፣ ቅድሚ እዚ ሰለስተ ወርሒ ሙሉእ ዝዛረበሉ ነበርኩ። ሰብ ኣብ ጉሩብ ኣትዩ ሽግሩ ክፈትሕ ዝኽእል ከም ስድራ ንብሎ ዝነበርና፣ ኣብርሃም ሓወይ እውን ልክዕ ኣብኡ መጺኡ። ኣነ እውን ኣብቲ ሓሳበይ ምምጽኡ፣ ኩላህና ካብቲ ሓሳብ ብምስምዓና ብጣዕሚ እየ ተሓጒሰ ዘለኹ። ስጋብ ሕጂ ምስ ኣብርሃም ኢድን ጓንትን ኮይንና ከም ንኸይድ ዘለና እየ ዝፈልጥ ኣነ። ወላ ሓደ ድፈላለ ከም ዘይብልና እየ ዝፈልጥ። ሰባት ክፈላልዩና ክእሉ እዮም፣ ሓስቡ ኾኑ። ኣንሕና ግን ከም ደይተፈላለና ኣነ ብርእሰ ተኣማንነት ይዛረብ ኣለኹ። ስጋብዛ ሎማዓንቲ ከም ዘይተፈላለና ብሓንሳእ ከም ዘለና የረጋግጸልኩም። ኦኬ፣ ንሓሳቡ የኽብሮ፣ ንሓሳበይ ከም ዘኽብሮ ይፈልጥ። ንቓልሰይ የኽብሮ፣ ንቓልሱ ከም ዘኽብሮ ይፈልጥ። ሓቢርና ንሰርሖ ኸኣ፣ ሓቢርና ዓወት ከም ንዓርፈሉ፣ ሓቢርና ኸኣ ከም ንዕወት ይፈልጥ። በዚ ኣጋጣሚ ግን ክብሎን ዝደሊ ወይ ክጽውዖም ዝደሊ ሰባት እንተልዮም፣ ከም መዓል ሜሮን፣ ከም ኤልሳ ጭሩምን ካልኦትን ግቡእኹም ዘንጊዕኹም ኣብ ፖለቲካ ትጎዩ ኣለኹም። ቀዳመይቲ ኤልሳ ጭሩም ጉዳይ ኣሕዋት ሊብያ ኣብ ሊብያ ዘለዉ ኤርትራውያን ክንዲ ምግባር ብዛዕባ ኣብ ኤርትራ ከተርክብዮ ዘይትኽእሊ ብዛዕባ ኣብ ቢሻ ዘሎ ወርቂ ምክታዕ ሲ እንታይ ኣድለየ? ምኽሳስ እንታይ ኣድለየ? ኣንሕና ክኽሰሱ ዝግብኦም መዓል ወሊድን ዓብዲ ሰላምን እንከለዉ፣ መዓል ጃብርን ካልእን እንከለዉና ናበይና ንህውትት ዘለና ብዛዕባ ቢሻ? ዛስዋይ በዚ ኣጋጣሚ ንኤልሳ ጭሩም ክብላ ዝደሊ ናይ ቢሻ ወርቂ ንህዝቢ ኤርትራ ሙሉእ ስለ ዝውክል፣ እስኺ ኸኣ ፖለቲከኛ ኸኣ ስለ ዘይኮንኪ፣ እቲ ገንዘብ ዝተዋሃበኪ፣ እቲ ክሰርሕሉ ዝተመደበልኪ ባጀት ንፖለቲካ ደይኮነ፣ እቲ ተዋሂብኪ ዘሎ ታሴራ ከዓ ወይ ሕጋዊ ወረቐት ፖለቲካዊ ንጥፈት ክትነጥፍሉ ዘይኮነ፣ ንህዝብኺ ክትሕግዝሉ ስለ ዝኾነ፣ ሕጂ እውን ፃውዒተይ ሰሚዕኺ ክትምለሲ ብትሕትና ይፅውዕ። ንዝገበርክዮ ቅድሚ ሕጂ ብጣዕሚ እየ ዘመስግኖ፣ የኽብሮ ከዓ፣ ይድግፎ ከዓ። ንሕዋትኪ ሕጂ ግን ኣቓልቦ ክትገብሪ፣ ድሕሪኡ ኩላህና ነቲ ዘሎ ናይ ሃገርና ክንፈትሕ ሓቢርና ክንሰርሕ ኢና። እዋ፣ ጸገምና ሓደ ስለ ዝኾነ ሓቢርና ክንሰርሕ ኢና። ድፈላለየና ወላ ሓንቲ ነጥቢ የብልና። ኩላህና ንልእላውነት ሃገር ኤርትራ ጠጠው ንብል ሰባት ኢና። ዛትስ ዋይ ሕማምና ሓደ ካብ ኮነ፣ ስራሕና እውን ሓደ ስለ ዝኾነ፣ ደጋፋይና ኹን ተቃዋማይና፣ እቲ መጀመርያ ቅድሚ 7 ወርሒ ዝበልኩኹም እሳ እያ ደላታ ናተይ። ደጋፋይ ይኹን ተቃዋማይ እንታይ ንዓይ ሓደ እዩ። ብሕልና ስጋብ ተበገስኩ። እስያስ እውን ተሃሪሙ እንተመፂኒ ሓኪመ ናብ ሕጊ ጥራይ ዘቕርቦ። እወ፣ እሳ እያ እታ ዕላማይ። ካልእ ዕላማ የብለይን። ኣምፅኤ ብእምኒ ዝጭፍጭፈሉ ነገር የብለይን። ኣነ መዓል ሕልና እየ ስጋብ ዝበልኩ፣ ምሕረተኛ ክኸውን ኣለኒ። ናብ ሕጊ ክኣምን ኣለኒ። ሰብ ብሕጊ እዩ ዝፍረድ። ሳሙኤል በዲሉ፣ ሳሙኤል ዲክታተር ኮይኑ ብሕጊ እዩ ዝፍረድ። ዛትስ ዋይ ብሕጊ ኢና ከዓ ንፈርዶም፣ ብሕጊ ኢና ጠልጠል ነብሎም። ዛትስ ዋይ ሕጋውያን ሰባት ንኹን፣ ኣብ ሕጊ ንእመን። ሕጊ ዘይብሉ ህዝቢ ግን ብሕጊ ኣይዳነን እዩ። ሕጊ ንእመን፣ ብሕጊ ኢና ከዓ ንኣምን፣ ኣብ ሕጊ ኢና ከዓ ንረግፅ። ብምሉኦም እሱራት ኣሕዋተይ፣ ብምሉኦም ኣብ ኤርትራ ናብ ውሽጢ ናብ ደገን ዘለዉ ኣሕዋተይ ዝብሎም እንተሊኒ፣ እቲ ቅዋም ትብልዎ ቅዋም ይደሊ ሳሙኤል፣ እቲ ሕጊ ትብልዎ ሕጊ ይደሊ ሳሙኤል። ግን ኣብዚ ሰዓት እዚ ጉዳይ ሊብያ ኣብ መፈጸምትኡ ከብጽሕ ይደሊ ኣሎ። ራኢ ኣለኒ። እወ፣ ራኢ ኣለኒ። ራእየይ ከዓ እንታይ መሲልኩም? ኣነ ናብቲ ዝዓበየ መስመር ክመጽእ እየ። እዚ ርግጸኛ እየ ኣነ። ትኽክል ሓንቲ መዓልቲ ኣብቲ ዓቢ ልዳት ጠጠው ኢላ ክጸንሓኩም እየ። ሕጂ ግን ከይተረሓሓቕና ከለና ብማኮም፣ ሕጂ ተራኺብና ከለና በቃ ምሻሉ ተቐራሪብና ኢና ዘለና። ቀሪብኩም ዲኹም ዘለኹም። ጽባሕ ንጎ ብወንጭፍ ጌርኩም ደይኮንኩም ክትረኽቡኒ፣ ምሳኹም እንከለኹ ንራኸብ። ኣነ ርግጸኛ እየ። ኣነ ሽግረይ ብተግባር እየ ዝፈትሕ። ሕጂ እውን ንኣብ ሊብያ ዘለዉ ኣሕዋተይ መርከብ ኣትያ መርከብ ወፅያ ክብል ግዜ የብለይን። ኣነ ንዕመ እቶም ክትገብሩ ትኽእሉ ኤሮጳዊ ሕብረት እንታይ ትደልላ መሲልኩም? ካብ ንሊብያ ትህቦ ዘላ ባጀት፣ ንሊብያውያን ትህቦ ዘላ ባጀት ንዓና እሞ ተሃበና፣ ኣንሕና ንሕዋትና እንታይ ንገብሮም ንዓና ይምልከት። ሕጂ እውን ክነግረኩም፣ ሕጂ እውን ክነግረኩም፣ ኣንሕና ንሕዋትና ባይታ ይወሃበና፣ ንሕዋትና ክንውግን። ዛስዋይ ኣንሕና ንሕዋትና ክንውግን ባይታ ጥራይ ይወሃበና እምበር፣ ኣንሕና ኤሮጳ ድሕሪ ሕጂ ንባሕሪ ኣይኮነን፣ ጠቕላላ መርከብ ንኤሮጳ ከም ዘይትመጽእ ሳሙኤል ክገብር ከም ዝኽእል ኣነ ርግጸኛ እየ። ክገብሮ ከም ዝኽእል ከኣ ኣብ ቅድሚ ላይፍን ኣብ ቅድሚ ህዝብን እምሕል ኣለኹ። ናይ ሊብያ ጉዳይ ከብቅዖ ይኽእል እየ ኣነ፣ ዓቕሚ ኣለኒ። ካርታይ ሕንጹጽ እዩ። ብኸመይ ከመይ ንመን ንመን ክሓንቕ ይግባኣኒ፣ በየናይ መስመር በየናይ መስመር ክዕጾ ይግብኦ፣ ኩሉ ኣብ ኢደይ ኣሎ ካርታ። እዚ ንስለ ዘረባ ኣይኮንኩን፣ ብተግባር እየ ዝዛረብ ዘለኹ። ክገብር ዝኽእል ኣካል እጽዋዕ ኣለኹ። ንሊብያ እንዲኹም ክቋረጽ ትደልይዎ ዘለኹም፣ ሜሮን ኩኒ ካልኦት ኩና፣ ምሽ ሓቂ ሓቂ ንዓይ ርኸባኒ፣ ባይታ ሃባኒ፣ ስራሕ ኢልክን ክፈታለይ መገዲ፣ ሕጂ ኣነ ክዕርዮ፣ ሕጂ ክዓጽዎ ኣይኮነን። ግን ገንዘብ ኤሮጳዊ ሕብረት በሊዕኻ ከብድኻ ምስ ከስዐ ምርሳዕ ኣሕዋትካ ግን ነውሪ፣ ነውሪ። ዛስዋይ ሕጂ እውን ኤርትራዊ ክትሕገዝ ትደሊ፣ ኤርትራዊ ጠጠው ከብሎ ዝደልየኒ ንዓይ ንናይ ሊብያ ጉዳይ ስደት ካብ ኤርትራ ጠጠው ከብሎ ትደልየኒ ቦታ ሃበኒ፣ ቦታ ሃበኒ። ኣነ ሓትት ኣለኹ፣ ብግልፂ ሓትት ኣለኹ ንህዝበይ። ኣነ ጠጠው ከብሎ ዓቕሚ ኣለኒ ይብል ኣለኹ። ናይ ሊብያ ጉዳይ ሓንሳብን ንሓዋሩን ጠጠው ከብሎ ከም ዝኽእል ርግፀኛ ይብለኩም ኣለኹ። ባይታ ሃቡኒ፣ ውሕስነት ይወሃበኒ። ገንዘብ ኣይኮንኩን ዝብል ኣለኹ፣ ውሕስነት፣ ሕጋዊ መንቀሳቐሲ፣ ሕጋዊ ዝኾነ ክወፅን ክኣቱን ይፈቐደኒ። ኣብ ውሽጢ ሊብያ ኣትየ መስዋእቲ ከፊለ ብረት ቡምባ ኣይኮንኩን ዝሓትት ዘለኹ፣ ኣርቢጂ ኣይኮንኩን ዝሓትት ዘለኹ። ኤርትራዊ ከመይ ገይረ ከም ዘውፅኦ፣ ንመን እንታይ ክገብር ይግበኣኒ ይፈልጥ ስለ ዝኾንኩ ንዓይ ጥራይ ኣፍልጦ ሃቡለይ። ንመን? ነቲ ዝምልከቶ ኣካል ኤሮጳዊ ሕብረት። ሳሙኤል ካብ ድሕሪ ሕጂ ናብ ኤሮጳ ዝመጽእ የለን ይብለኩም ኣሎ እሞ ሳሙኤል ክገብሮ ይኽእል ይበልዎ። ኣነ ርግጸኛ እየ ክገብሮ ይኽእል ይብለኩም ኣለኹ። ልዕሊ 500 መርበብ ናይ ዓለም ኣብ ኢደይ ዘለኒ ሰብ እየ። እዞም ኩሎም ምሳይ ክሰርሑ ዝደልዩ ምስጢራውያን ስለ ዘይኮኑ ኣየቕርቦምን እየ። ብኸምዚ ንዓይ ይጸልኡኒ ኣለዉ። ኣብ እስራኤል ዘለዉ ብዙሕ ምስጢር ካባይ ይደልዩ እዮም። ክነግሮም ብዙሕ ነገራት ኣየፍቅደሎምን እየ። ስለ ዘየፍቅደሎም ይጸልኡኒ ኣለዉ። ኣነ ግን እቲ ምስጢር ኣብ ሓደ ጥራይ፣ ኣብ ሓደ ክብሎ ከለኹ ብዘይካ ኢሳቅ ሓወይን ኣነን ክፈልጥ ኣይደልን። ስለምንታይ ተልኩምኒ ኩሉ ሰብ ተፈሊጥዎ እቲ ስራሕ ክስራሕ ኣይክእልን። እቲ ዝደለናዮ ነገር ክህረም ኣይክእልን። ሕጂ እውን ኣነ ነዚ ነገር እዚ ኣብሪሄ ክገብሮ እንተኾይነ ንዓይ ጸውዑኒ፣ ኣብ ጣውላ ኮፍ ኣብሉኒ፣ ክገብር ዝኽእል ኣካል እየ ኣነ፣ እዚ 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 ክገብር እኽእል እየ፣ እስኻ እንታይ ክትገብር ትደሊ፣ ብኸመይ መገዲ ኢኻ ክሰርሖ ይበለኒ። እዛ ትርእይዋ ዘለኹም ኮምፒውተር፣ እዛ ትርእይዋ ዘለኹም ኮምፒውተር ኣብዚ ዘላ ትርእይዋ ኣለኹም ዲኹም? ትርእይዋ ኣለኹም ኣሕዋተይ? እዚኣ ትርእይዋ ዘለኹም ኣብዚ ዘላ ኩሉ ዶኮሜንቲ ሒዛ ኣላ። እሺ፣ ዛስ ዋይ እንታይ ክብለኩም ደልየ፣ ኩሉ ዶኮሜንቲ ሒዛ ኣላ። ኣነ እውን ኣሎ ዝበሃል ዶኮሜንቲ ሒዘ ኣለኹ። ስለምንታይ ምስ ኢሳቅ ዘየቐመጥኩዎ ተልኩምኒ፣ ካብ ኢደይ ክምንጭቶ ዝኽእል ሰብ ስለ ዘየለ ስለ ዝኣምን። ሓይሊ እግዚኣብሔር ምሳይ ስለ ዘሎ ማለት እዩ። ዛስ ዋይ ሕጂ እውን ናይ ጉዳይ ሊብያን ጉዳይ 2014 ጉዳይ ካልእን ኣነ መፍትሒ ክህብ ድሉው ኣለኹ። ግን ንዓይ ባይታ ክፈቱለይ። እቶም ክትስሕቁ ትኽእሉ ሰሓቑ። ሎሚ ኣነ ብብኽያት፣ ኣነ ብነድሪ ይዛረብ ኣለኹ። እቲ ክላገጽ ዝኽእል ይላገጽ። ኣነ ግን ልክዕ እየ ዝዛረብ ዘለኹ። ነዚ ነገር እዚ ክገብሮ ከም ዝኽእል ኣነ ርግጸኛ እየ እብለኩም ኣለኹ። ባይታ ይወሃበኒ ክሰርሕ። እወ፣ ባይታ ይሃበኒ ህዝቢ። ኣነ ኣብ ዝተወሰነ እዚኣ ርኢኹም ኣለኹም፣ እዛ ዓመት እዚኣ፣ ኣብዛ ዓመት እዚኣ ሳሙኤል ጀምር ተተባሂለ ጥራይ ጠቕላላ፣ 2018፣ 19 ከይተወደአ ነዚኣ ኣብቂዐ፣ ተረዲኹምኒ? ነቲ ንስኹም ንኤርትራ ንክትኣትዉ ምስ ኢሳያስ ንክዛረቡ ሸጊሩኩም ዘሎ ንዑ ከይተረፈ ኣነ ክሰብሮ ይኽእል እየ። ይኽእል እየ። ርግጸኛ እየ እብለኩም ኣለኹ። እዚ ንስኹም እንተዝኣብኹምኒ ግን፣ ንስኹም ንዓይ ክትሕግዙኒ እንተዘይክኢልኩም ግን፣ ኣብ ነንሕድሕድኩም ትዕቢት ዓቢጡኩም እንተኣቢኹምኒ ግን፣ ሳላ እቲ ኣነ ምስ ኩሉ ሰባት ርክብ ዘካይዶ ዘለኹ ኣሕዋተይ፣ ጸዓዱ ድዮም ካልኦትን፣ ብገዛእ ቅርጽመይ፣ ቅርጽመይ መን ምዃኑ ትፈልጡ ኢኹም። ክርስቶስ። ቅርጽመይ መን ምዃኑ ትፈልጡ ኢኹም። እግዚኣብሔር። ዛስ ዋይ ብገዛእ ቅርጽም እግዚኣብሔር ጌታ ሰራዊት እንታይ ክገብር እየ? ነቲ ዝደሊ ሒዘ ባዕለይ ክወጽእ እየ። ግን እቲ ዝልምነኩም ዝነበርኩ ብግልጺ ምስ ረኣኹሞ ክትጠዓሱ ኢኹም። ኩላኹም ከኣ ናባይ ክትመጹ ኢኹም። እዛ ዝብለኩም ዘለኹ ዘረባ፣ እዛ ዝብለኩም ዘለኹ ዕለት ዘክርዋ። ኩሉ ኤርትራዊ ሓንቲ መዓልቲ ሳሙኤል ኣበይ ኣሎ ኢሉ ክደልየኒ እዩ። ትኽክል እዩ። ስለምንታይ ተልኩምኒ? ሓሳብ እየ ሒዘ። ስለምንታይ? ምስጢር እየ ሒዘ። ስለምንታይ? ክግበር ዝኽእል ኣብ ባይታ ሒዘ ኣለኹ። ዘ ፊኒሽን ኩሉ ነገር ናይ ኤርትራዊ ከብቅዓሉ ዝኽእል መስመር ምሳይ ኣሎ። ብኸመይ ኣምጺኻዮ፣ ብኸመይ ተታሒዙ፣ ብኸመይ ንዓይ ዝምልከት፣ ንዓይን ነቲ ክቡር ሓወይ ኢሳቕን፣ ንኻልእ ኣይምልከትን። ሕጂ እውን እቶም ክትገብሩ ትኽእሉ ኣካላት ኢንፎርሜሽን ካብ ሳሙኤል ሎ እንታይ ደኣ ካብ ሳሙኤል ክንገብር ንኽእል ኢና። እዚ ክንገብር ንኽእል ኢና፣ ዓቕሚ ኣለና፣ ከምዚ ኣለና ባይታ በሉኒ፣ ኣነ ፍቓደኛ እየ። እዚ እቲ ምስጢር ንሄለኩም፣ ከምዚ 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 ጌርና ብከምዚ መገዲ ከምዚ መገዲ ከምዚ ጌርና ነዛ ጉዳይ እዚኣ ክንፈትሓ ንኽእል ኢና ኢለ ሽዑ ጭብጠየ የቕርብ። ስቕ ኢለ ኣይኮንኩን ዝህውትት ዘለኹ። እቶም ዝሓቱን እቶም እዚ ክዛረብ ከለኹ ሶሻል ሜድያ ወይ ኣብ ካልእን ትዊተር ናተይ ኣለኒ፣ ዓቢ ትዊተር ኣለኒ፣ ዓቢ ፔጅ ኣለኒ፣ ልዕሊ ሚእትን ገለን ሽሕ ዘለዎ ሰብ ግን ኣይፈልጦን ብሽመይ ስለ ዘየለ ማለት እዩ። ተረዲኹምኒ? ግን እንታይ ክብል ኣብ ኩሉ ጽሑፎ ዘለኹ ሕጂ ብሰዓት እዚ ሰብ ክገብር ይኽእል ድዩ? እወ። ንሳሙኤል ሕጂ እዩ ዝፈልጦ ዘሎ ሰብ። እዚ ሸውዓተ ወርሒ እዩ ዝፈልጦ። ከምቲ ሓዉ ወዲ ኣረጋይ ዝተዛረቦ፣ ተረዲኹምኒ? ሕጂ ድዩ ሳሙኤል ዝፈልጦ? እስኹም 10 ዓመት ለል ክትብሉ ከለኹም ኣብ ኩሉ ደንበ ቃልሲ፣ ኣነ ግን ከምዚኣ ኢለ ከይድ ጸኒሐ። ከስተውዕል እየ ጸኒሐ። ክበልዕ እየ ጸኒሐ። ሕጂ ግን እንታይ መጽየ? ይኣክል ኢለ ባዕለይ ክሰርሖ ኢለ ተሲኤ ኣለኹ። እዚ ስራሕ እዚ ከም ዝዕወተሉ ኸኣ ንዓይ ብግዜ ዓቁኒ። ቃልሲ ብግዜ ዝዕቀን። ኦኬ? ርሑቕ ከይከድና። እዚ ናይ ጉዳይ ሊብያ ኣነ ካብ ድጅምሮ 1200 ሰብ ከም ዘድሓንኩ ጸብጻብ ሂበ ዝሓለፈ። ደጊመ እውን ሕጂ ተወሲኹ ስለ ዘሎ ሰብ ጸብጻብ ክህበ። 1200 ሰብ ካብ ሊብያ ከነድሕን ከለና መጀመርያ ብሓይሊ እግዚኣብሄር፣ ድሕሪኡ ኸኣ ብምትሕብባር ኣብ ሊብያ ዘለዉ ኤርትራውያን፣ ብምትሕብባር ልዕሊ 16 ዝኣኽሉ ደኳትር ይኹኑ ፕሮፌሰራት ይኹኑ ዝገበርዎ ጻዕሪ። ክከሓስ ዘይግብኦ ኸኣ እዞም ኣብዚ ላይቭ ትከታተሉ ዘለኹም ተዓዘብቲ ሸር ብምግባር፣ ርእይቶኹም ብምሃብ፣ ብዝገበርኩሞ ጻውዒት ህዝቢ እንታይ ክኸውን ክኢሉ ተረዲእዎ ናብቲ ቃልሲ መጺኡ። ዛትስ ዋይ እቲ ዓወት ከኣ ናይ ኩላህና ኮይኑ ማለት እዩ። ርዳእኩም ኣሎ? ዓወት ካብ መን ካብ መን መጺኡ? መጀመርያ ካብ ባይታ ዘለዉ ብምትሕብባሮም ንዓና። እቲ ካልኣይ እቶም ክገብሩ ዝኽእሉ ኣካላት ካብ ኢሳቅ ጀሚርካ ስጋብ ጆርጂ ስጋብ ኣብርሃም ሓውና ዘለዉ ኩሎም ኣብ ጎንና ኮይኖም ገጢሞም ክቃለሱ ስለ ዝኸኣሉ ነዚ ነገር እዚ ጌርናዮ። ድሕሪኡ መን ይመጽእ? ንስኹም ተዓዘብቲ። ተዓዘብቲ ኸኣ ብዝገበርኩሞ ሸርን ብዝገበርኩሞ ናብ ህዝቢ ርእይቶኹም ብምቕማጥኩም ብልቦና ንህዝብኹም ስለ ዘድሓንኩም ነመስግነኩም። ሕጂ ግን ናብታ ራብዐይቲ እየ ዝመጽእ ዘለኹ። ናብታ ራብዐይቲ ከ እንታይ እያ መሲልኩም? ዘረባ እንተበዝሐ ባርያ ስለ ዘይቀይሕ፣ በሎሚ ግዜ ደጋጊመ ክኣትዎ ዘለኒ ላይፍ መጀመርያ ሓበሬታ ክህብ እየ። ካልኣይ ወጽያ ባሕሪ መርከብ ኣትያ ክብል ከለኹ ሕማቕ ከም ዝስምዓኒ ክነግረኩም ይደሊ። እቲ ካልኣይ ከኣ ኣብዚ ጉዳይ እዚ ንዓና ኣምጺና ዘሎ ሕልና እዩ። ደጋፋይ ይኹን ተቃዋማይ ይኹን ንዓይ ኤርትራዊ እዩ። ኣውራጃ፣ ዓሌት፣ ዓውዲ፣ ሃይማኖት ኣይፈልን እዚ ገዛ እዚ። ንኹሉ ይሓቁፍ፣ ንኹሉ ኸኣ ሓቢሩ ከም ዝኸይድ ይገብሮ። ሃገረይ እውን ከምኣ እያ ክገብራ። ደጋፋይ ክህሉ እዩ፣ ተቃዋማይ ክህሉ እዩ። ክልቲኦም ግን ኣብ ባይቶ ኮፍ ኢሎም ሽግሮም ክፈትሑ እዮም። ከምኡ ዓይነት ርድኢት ዘለኒ ሰብ እየ። ካብ መዓልቲ ናብ መዓልቲ ኸኣ ካብቲ ናትኩም ምኽርን ልቦናን ከኣ እንታይ ይገብር ኣለኹ? ይምኮር። ነቲ ዘቕርቦ ቪድዮ ከይተረፈ ብጥንቃቐ የሕልፎ ኣለኹ። ስለምንታይ? ሰብ መጀመርያ ስለ ዘይፈልጥ ሜድያ ይጋገ እዩ። ብዙሕ ጌጋታት ትረኽበሉ። ይጋገ ይጋገ እሞ ጸኒሑ ሽዑ እንዳተዓረየ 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 ናብ ዓወት ይመጽእ ትርእዮ። ሕጂ ኣነ ኸኣ ንእሽተይ ዓቕመይ እንዳወደቅኩ እንዳተንሳእኩ እንዳወደቅኩ እንዳተንሳእኹ ናበይ መፅእ ኣለኹ? ናባኹም። ሕጂ ኸ ናበይ መፅእ ኣለኹ? ነቲ ዝረኸብክዎ ኢንፎርሜሽን ክሰርሓሉ ደልየ፣ ከስርሓኒ ዝኽእል ሰብ ይፅዋዕ ኣለኹ ሒዘ። ኦኬ፣ ኢንፎርሜሽን ሒዝካዮ ስቕ እንተበልካ ትርጉም ዘለዎ ይኮነ፣ ሬሳ ሒዝካ ከም ዝደቀስካ ማለት እዩ። እሺ፣ ዛትስ ዋይ እቲ ኢንፎርሜሽን ሒዝዮ ዘለኹ ግን ብገንዘብ ብኻልእ ክሸጦ ኣይኮንኩን ደልየ። እንታይ ዳ ደልየ? ንዓለም እዚ ክህባ ከለኹ ጥፈሉለይ ኣብ ገፀይ። ብሓቂ ኣብ ቅድሚ ኣምላኽ ብለኩም ኣለኹ፣ ኣድላይ ገንዘብ ሂባ ኣፈይ መዕደቢ ገይራ ናብ ዘለኽዎ ዓዲ ክሰደኒ ትኽእል እያ። እምበርከ ኤረጳዊ ሕብረት ክትክሰስ እያ። ኣብዚ ምስግጋር ኤረጳዊ ሕብረት ክትክሰስ እያ፣ ካልኦት ክክሰስ እያ። ግን ኣነ ብምርድዳእ እንታይ ክብለን ከርእየ ነቲ ወረቐተን እዚ መስል እዚ በዚ ዕለት ክንድዚ ዕለት ክንድዚ ከምዚ ጌርኩም ጀርመናውያን፣ ከምዚ ጌርኩም ጣልያን፣ ከምዚ ጌርኩም ኣብ ላምፓዶዛ ዝጠፍአት መርከብ ብዕለት ሰዓት ክንድዚ ብደቂቅ ክንድዚ ከምዚ ኮይና፣ ከምዚ ስለ ዝኾነት ከምዚ ጌርኩም ኢለ ምስ ጭብጡ ምስ ቪድዮኡ ከረክቦም እዩ። 2014 ዝጠፍአት መርከብ ከምዚ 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 ብከምዚ ከምዚ ከምዚ ኣብ ከምዚ ቦታ ከምዚ ኣላ ኢለ ከዓ ክዛረብ። ኣብዚ ተዛሪበ ግን እንታይ ዝኸውን ዘሎ መሲልኩም? መቐረት ኣይህልዎን እዩ ዘሎ ጥራይ። ሕጂ ዛትስ ዋይ ኣነ እንታይ ደሊ ኣለኹ መሲልኩም? ናብ ኩሉ ሸር ክትብልዎ ይደሊ ኣለኹ መጀመርያ። ካልኣይ ንዓይ ከስርሓኒ ዝኽእል ኣካል ይደሊ ኣለኹ። እንታይ ማለት እዩ ከስርሓኒ ዝኽእል ኣካል? ባይታ ክበኒ ዝኽእል ባይታ። ሽዑ ኣነ መጀመርያ ክዓፅዋ ዝደሊ ዕላማ እንታይ እያ ዘላትኒ? መጀመርያ እቲ ካብ ስደት ክመፅእ ዝደልዮ ንዕኡ ክዓፅዎ። ንዑ እንተለኪተዮ እንታይ ክመፅእ ሽዑ? ተርፈኒ ናይ ዓደይ ጉዳይ። ናይ ዓደይ ጉዳይ ከዓ ነዚኣ ምስ ገበርኩ ህዝቢ ከዓ ኣምነኒ ስለ ዝኾነ፣ ህዝቢ ከዓ ናይ ብሓቂ እምነት ኣባይ ክሕድር ስለ ዝኾነ፣ ልክዕ ነዚኣ ንክገብራ ናይ ኣዋርሕ እዩ። ንዓይ ከም ሳሙኤል ናይ ኣዋርሕ እዩ። እዛ ዝብለኩም ዘለኹ ግን ሕጂ እውን ይፅዋዕ ኣለኹ፣ ሕጂ እውን ይልምን ኣለኹ። ኤርትራዊ ሓወይ፣ ኤርትራዊት ሓፍተይ፣ ፍትዋትን ክቡራትን ኤርትራውያን፣ እዛ ዝብለኩም ዘለኹ እንተሰሚዕኹምኒ ኣነ ብተግባር ክገብራ እየ። ነዚኣ ተደይሰሚዕኹምኒ ግን ቁሩብ ግዜ ክትወስድ እያ እምበር ኣነ ርግፀኛ እየ ብቅፅም እግዚኣብሄር ክስዕራ ምዃነ ይፈልጥ እየ። ግን ይልምነኩም ኣለኹ ሕጂ እውን ንዓይ ብውድባት ፀዊዕኹም ወይ ንከምዚ ፀዊዕኹም ዘይኮንኩም ንዓይ መሽሙ ክትገብሩ ንደሊ። ኤርትራዊ ሓቢሩ ሎ ሳሙኤል ኣንሕና ክንውክለካ ኢና ውረድ በሉኒ። እቲ ዘድሊ ባጀት፣ እቲ ዘድሊ ነገራት ውሕስነት ከዓ ኣብ ህዝቢ ዓለም ከይድና ወይ ኣብቲ ኤሮጳዊ ሕብረት ከይድና እቲ ዝግብኦ ነገር ሃብዎ፣ እቲ ክገብሮ ዝደለየ ያላ ፈትንዎ በልዎ፣ ባይታ ሃቡኒ፣ ኣነ ክሰርሖ። ኦኬ፣ ኣርባዕተ ነጥቢ። እዚኣ እየ ክብለኩም ዝደሊ። ናይ መወዳእታ ቴሌፎን ክቕበል እየ። ድሕሪኡ እቶም ኣብ ሊብያ ዘለና ንዝመፅእ ዘሎ ሰሙን ማለት እዩ፣ እቲ ዘየቕረብናልኩም ዘለና መደብኩም፣ እቲ ክቐርብ ዝግብኦ እሞ ዘይቀረበ፣ እቲ ክኣቱ ዝግብኦ ነገር ዝነበረ ዘይኣተወ ንዒታት ዕድላት ክህብ እየ። ነቶም ተዓዊትኩም፣ ነቶም ዘድሓናኩም ከዓ ኣብቲ ዝመፅእ ዘሎ ሰሙን ከዓ ብምሉኡ ከነቕርበኩም ምዃንና ቃል ኣትወልኩም። ሎማዓንቲ ግን ምስ ዝነበረ ኩነታት ከም ዘይጠዓመና ክሕብር ይደሊ። ክሓልፍ ዝግብኦም ነገራት እውን ከም ዘይሓለፉ እፈልጥ። ዝመፅእ ዘሎ ግን ካብዚ ዝበልፅ ገይረ ክሕልፎ ተስፋ ይገብር። ሄሎ ሓወይናተይ፣ ናይ መወዳእታ ቴሌፎነይ ምዃንካ ፈሊጥካ እቲ ዘለካ ሓበሬታ ሕፅር ኣቢልካ ሃበኒ እሞ ድሕሪኡ ኣነ መዕፀዊ ክገብረሉ። ተራእየኒ እንዲ ክዛረብ፣ ምስ ተራእየካ ተራእየኒ እንዲ ክዛረብ። ምክንያቱ ኣነስ ወላ ሓንቲ ክገብሮ ዝኽእል ኣለኒ ገለና ኢልካ ቅድሚ ሕጂ ከዓ ነቲ ክትገብሮ ዘለካ ትሓትት ነርካ። ሕጂ ክትገብሮ ትኽእል ተነርካስ እንታይ መሳርሒ ዘፅንሕ ነርካ ማለት እዩ? እዚኣ ክሓተካ። ኦኬ፣ ኣለኻ ዶ ምሳይ? ትሰምዓ ኣለኻ ዲኻ? ኣለኹ። ኦኬ። እቲ ክትገብሮ ትኽእል ትብለኒ ዘለኻ? ምናልባት ክህልወካ ይኽእል እንዲ፣ ክገብሮ እኮ ክህልወካ ይኽእል እዩ፣ ግን ቅድሚ ሕጂስ ከምዚ ይብልካ ዝኾነ ነገር እቲ ሓገዝ ኢኻ ትሓትት ነርካ። እንድሕር ከምዚ ትብሎ ዘለካ ሕጂ ግን ሙሉእ ሓይሊ ከም ዘለካ ኢኻ ትብል ዘለካ። እንድሕር ከምዚ ተነርካ ክሳብ እንታይ ዘፅንሕ ነርካ? ማስ ሰብ ትሪኦ ኣለኻ። ኦኬ፣ ፅብቕቲ። ኣነ ነዚ ጉዳይ እዚ ሓይሊ ክህልወኒ ይኽእል እዩ። ዛትስ ዋይ ነቲ ሓይለይ ግን ንምንታይ ናብዚ ጉዳይ እዚ ቀልጢፈ ናብ ስጉምቲ ዘይከድኩ ተልካኒ፣ መጀመርያ ብብዙሕ ነገር ፈቲነ እየ ኣነ። ግን ሓደ ሕልሚ ደቂሰ ከለኹ ተራእዩኒ። ንሱ ከዓ እንታይ እዩ? መጀመርያ ነቶም ኣብ ፀገም ዘለዉ፣ ነቶም ነቲ ናብ ስደት ዝጓርድ ዘሎ ነገር መስመር ኣሓዝክዎን ስለ ዝነበርኩ፣ ነዚ መስመር እዚ እንተዓፀዮ፣ ተረዲኻኒ? ነዚ መስመር እዚ እንተዓፀዮ፣ ነቶም ኣብ ሊብያ ዘለዉ፣ ነቶም ኣብ ካልእ ዝስደዱ ዘለዉ፣ ነቶም ገንዘቦም ዝሕደጉ ዘለዉ፣ ነዚኦም እንተ ኣሕውየ፣ ነዚኦም እንተ ዓቂበ፣ ህዝቢ እንታይ ክገብር እዩ? ሓቂ እምነት ይሕዲሩ ኣሎ። እቲ ሓቂ ይርድኦ ኣሎ። ክሰርሕ መን ይኽእል ይፈሊጡ ኣሎ። ሓቂ ኣብዚ እንታይ ጌርና ኣለና? ተላሊና ኣለና። ጥሪ ኢለ ፖለቲካ ኣትየ ዝነበርኩሉ ግዜ እቲ ክስዕበኒ ዝኽእል ጥራይ ይስዕበኒ ነይሩ። እቲ ካልእ ግን ኣይርድኦን እዩ ነይሩ። ዛትስ ዋይ ሕጂ ኣነ እንታይ ገይረ? መጀመርያ ንኩሉ እንታይ ገይረ እዩ? ሓቂፍዮ። ብዓሌት ብዓውዲ ከይበልኩ ንኩሉ እንታይ ገይረ እዩ? ሓቂፍዮ። ሕጂ ምስ ሓቆፍኩዎ እንታይ ገይረ? ብዛዕባ ኣብ ሊብያ ዝካየድ መርበብ ኣፅኒዐ ን7 ወርሒ ዝኣክል። ድሕሪኡ እንታይ መፅየ? ምስ ኣፅናዕኹ ምስ ወዳእኹ እንታይ ገይረ ሕጂ? እንታይ ይብል ኣለኹ? ክገብረሉ ዝኽእል ዓቕሚ ረኺበ ማለት እዩ። ብኸመይ መገዲ? እወ፣ ሕጂ እዚኣ ክሓዘካ እንድሕር ዓቕሚ እንተሃሊካስ እንታይ መካብ ህዝቢ ኤርትራ ገለ መፅቢ ኣለካ ንስኻ። እንድሕር ከምቲ ዘለካ ብኣምላኽ እንተኮይኑ፣ ብሕልና እንተኮይኑስ ወይ ካብ ህዝቢ ኤርትራ ወይ ካብ ገለ ዘፀቢ ይነበረካ። ፅብቕቲ። ኣነ ማለት እዩ። እወ፣ ክገብሮ ይኽእል። ክገብሮ ሕጂ እውን ርግፀኛ እየ። እቲ ፀገመይ ግን ኣነ ነዚ ነገር እዚ ክትገብሮ ተኾንካ መጀመርያ ተረዲኻኒ ውሕስነት የድልየካ። ነዚ ነገር እዚ ክትገብሮ ተኾንካ ኤሮጳዊ ሕብረት ኣፍልጦ የድልየካ። ነዚ ነገር እዚ ክትገብሮ ተኾንካ መንቀሳቐሲ የድልየካ። ነዚ ነገር እዚ ክትገብሮ ተኾንካ እንታይ የድልየካ? ፋንድ የድልየካ። ኦኬ። ሕጂ ወላ ሓንቲ ንማስትኻ ከም ሳሚ መጠን ኣነ ከም ኣነ ዝፈልጦ ማለት እዩ። ኣብ ሰዓት ወላ ሓንቲ ንሕብረት ኤውሮጳ ስታይ እሞ ንሶም በስ ሕጊ ኮይኑ ካብ ባሕሪ መስሉ ንሱ ሕጊ እዩ። ሕጊ ይብሉኻ። እንታይ ኢኻ ክትብሎም ሕጂ እሞ እዚኣ? ፅብቕቲ። ሕጂ ንሶም እንታይ መሲልካ? ኩሉ ግዜ በሊሕ ሰብ ምዃን ፅቡቕ እዩ። ሕጂ ንዓይ ኣይተንብበንን ኢኻ ዘለኻ። ንስኻ እንታይ ኢኻ ትብል ዘለኻ? በሊሕ ክትከውን እንዲኻ። እዚ ግን ሕጊ እኮ እዩ። ኣብ ሕጊ እኮ ሕቶ ኢኻ ሓቲትካ። በሊሕን ገርፋፍን ዝበሃል ነገር የለን። ሕቶ ኢኻ ሕጊ ሕጊ፣ ዓንቀጽ ንዓንቀጽ። ሓንሳእ ሕቶ ሓቲትካኒ፣ እታ ሕቶኻ ክምልሰልካ ኢኻ ድሌትካ። ሓቂ ንክትካትዓኒ ይኮንኩን እትየካ። ሓቂ ደ? ናይ እዚ ምክታዕ ኣይኮን። ኣነ ርእይቶ የዳለውካ ዘለኹ። ሕቶኻ ሓቲትካ ዶ? ሕጂ ኣነ ሕቶኻ ኣብ ምንታይ ኮንካ ትኸታተሎ መሲልካ? ኣብ መሰጅ ኣነ ክምልሰልካ እየ። ንኻልእ ከዓ ከምኡ ክሓትት ምእንቲ ሕራይ? ኦኬ። ሕቶ ሓቲትና ምሽ? ሕቶና ሓቲትና ንክንካታዕ ኣይኮንና እንደይብና። እንታይ ደኣ? ሕቶ ንሓቶ እሞ ንሳሙኤል፣ እታ ሕቶኡ ከዓ ይምልሰልና። ሽዑ ንስኹም ከዓ ነታ ሕቶኹም ምስ እታ ናይ ሳሙኤል መልሲ ስለ ዝተመለሰት፣ ንኻልእ ከዓ ካልእ ሕቶ ንክሓቶ ዕድል ክንህቦ ኣለና። እሳ እያ ትመስለኒ ንዓይ። ንኻልእ ሰብ ዕድል ክኣህብ ኣለኹ። ነታ ሕቶኻ ክምልሰልካ እየ። ኣነ ሓንጎል ዘለና ይኹን ድብል ዘለኹ ኣብዚኣ እየ። ኣብዚኣ እታ ጥበብ። ኤውሮጳዊ ሕብረት ሰብ ንባሕሪ ንከይኣቱ ገንዘብ፣ ዘይተኣደነ ገንዘብ ሂባ ንሊብያ ትምግብ ኣላ። ይሕዋትና ከዓ ዓብዲ ሰላም ዓብዪ ቦታ ሒዙ ጀነራል ተቐይሩ ንህዝቢ ኤርትራ ኣብ ትሕቲ እግሩ ኣንደር ኣእትዩ መን ኢኻ ንስኻ ደሓን ኢኻ እንዳበለ እንታይ ይገብር ኣሎ? ሓውል በቲ ሓውል እንዳበለ መልሓስ ትግርኛ ለዊጡ ብዓረብ ምስ ዓረብ ኮይኑ የጥፍኣና ኣሎ። ሓቂ ዶ? ዛስዋይ ትዕቢት ናይቶም ርጉማት፣ ትዕቢት ናይቶም ንዓና ከጥፍኡ ተንሲኦም ዘለዉ ግን ብኸመይ ነውድቖም? ብኸመይ ንስዕሮም እንተልኩምኒ፣ ንኤሮጳዊ ሕብረት ከይድና እንታይ ንብሎ መሲልኩም? እታ ዘረባ፣ እታ ትግርኛ ከኣልዋ። ሳሙኤል ሃይለ ዝተባህለ ሰብ ኣሎ። ቀላል እያ። ነዛ ናይ ሊብያ ጉዳይ ናባኹም ባሕሪ ሰብ ከይመጽእ፣ ነቲ ኣብኡ ዘሎ ኸኣ፣ እንስሳ ኣይኮንኩን መጽኤ ዕጹ ዕጹ ኣይኮንኩን ከብሎ። ነቲ ኣብኡ ዘሎ ሰብ ኣብ ውሑስ ቦታ ናብ ኒጀር ዲ ከስግሮ፣ ናብ ካልእ ቦታ ዲ ከትሕዞ፣ እሱ ባይታ ምስ ተዋሃበኒ ኣለኒ ቅርጺ፣ ቅርጺ ኣለኒ። ሓንጺጸ ወዲኤ ኣነ። That's why ኣብቲ ቅርጺ ኣቐሚጥዮ ዘለኹ፣ ነቲ ሰብቲ እንታይ ገብሮ? ኣብ ውሑስ ቦታ የቐምጦ። ኦኬ? ንዓብዲ ሰላም ንኻልኦት ከኣ መጽየ ክቐትሎም ኣይደልን እየ። ምቕታል ማለት ንዕኦም ምዕራፍ እዩ። That's why ንዕኦም ብኸመይ መገዲ ክተሓዝሉ ዝኽእሉ ነጥቢ ይፈልጥ እየ። ከምዚ ንኣብነት ሸረኽ ትገብር ዶ ንርግቢት ክትሕዝ ወይ ንሓንቲ እንስሳ ክትሕዝ? ነዞም ሰባት እዚኦም ንክትሕዝ ከኣ ኖርማል ሸረኽ ኢኻ ትቐምጥ። ሽዑ በዛ መገዲ እዚኣ ጌርካ ከኣ እንታይ ትገብሮ? ነቲ ጉዳይካ ትፈትሖ። ምንባዕ እንታይ ይገብር? የቋርጽ። ሓጻር እያ። ሕጂ ሳሙኤል እንታይ ዝብል ዘሎ? ሓጻር፣ ኣረ፣ ሄሎ ሓወይ ናተይ። ሓጻር ዝሓታ ዘለኹ ሕቶ፣ ኣነ ናይ ሊብያ ጉዳይ ከቋርጾ ደይኮንኩሲ ጠቕላላ ከኽትሞ ይኽእል እየ ይብል ኣለኹ። ነቲ ከኽትሞ ዝኽእል ግን ቦታ ሃቡኒ እየ ዝብል ዘለኹ። Thank you። ሓራይ ክቡር ሓወይ ቀጽል። ሰብ ካልእ መስመር ዋላ ኣነ? ኣለኻ፣ ንስኻ ኢኻ ዘለኻ፣ ቀጽል። ሳሚ፣ እንታይ ክብለካ ዘልየ መሰለካ ሕጂ? ድምፂ ናተይ ይምለሰኒ ኣሎ። እወ፣ ክምለሰካ እዩ። ስፒከር ስለ ዘሎ እየ፣ ተሓዘለይ። ቀጽል። ኦኬ። ሕጂ እዚ ሰብሲ ካብ ቀደም ኢና ንከታተለካ መደብካ፣ ግን እንታይ ትገብር ኣለኻ መሰለካ ሳሚ? ሓንቲ እሺ። ኣነስ ከምዚ፣ ኣነስ ከምዚ፣ ዳርጋ እቲ ስራሕስ ዳርጋ ናበይ ኢኻ ትገብሮ ኣለኻ? እቶም ምሳኻ መሳርሕትኻ ዘለውስ ዳርጋ ካብቲ መስመርስ ዳርጋ ኣውፂኻዮም ኣለኻ። ሕጂ ንዓኹም ሒዝና ኢና ንዕወት ዘለና፣ ንዓኹም ሒዝና ኢና ቀሪብና ሰሊጥና እንተበለስ ዘረባስ ፅብቕ ምበለልካ ማለት እየ። ፅብቕ። ኣብዚኣ ደየስተውዓልካለይ ፀኒሕካ እምበር፣ ሕጂ ናዚ ነዚ ዘለኹ ኣነ ኸዓ ኣይተሓዙለይ። ደይነስተውዕል ዘለና። ኣነ እንታይ ክብል ፀኒሐ? ነዚ 1200 ሰብ ከድሕኖ እንከለኹ ሲ ኢለ ፀብፃብ ክህብ ከለኹ፣ ምስ መን ኮይነ ዓየ ኢለ? ምስ ኢሳቅ፣ ምስ ጆርጅ፣ ምስቶም ካልኦት ዓበይቲ መሳርሕተይ ኮይና ኢና ሰሪሕናዮ ኢለ። ሓቂ ዶ ቅድም ኣቢለ? ሓቂ ዶ? ትኽክል። እወ። ነዚ ኣነ ክገብሮ ዝደሊ ዘለኹ ኸ፣ እቲ ኢንፎርሜሽን ከ ምስ መን እዩ ዘሎ? እቲ ቀንዲ፣ እቲ ሓናቂ ዝኾነ ኢንፎርሜሽን ምስ መን ኣሎ ተልካኒ? ምሳይን፣ ምስ ኢሳቅን። ምስኦም። እወ፣ ምስኦም እዩ ዘሎ። ኣሎ። ሕዘኒ፣ ሕዘኒ። ኣብ ውስናት ሰባት እዩ ዘሎ። ኣብ ክልተ ሰብ። እቲ ቀንዲ ኢንፎርሜሽን ምስ መን ክኸውን ደልዮ? ምሳይ። እቲ ዝበዝሐ እሞ ንኣብነት ሕጂ እስኻ ሕዘኒ ክትሕዘካ እያ። ሕዘኒ ክትሕዘካ እያ። ሓረ። ነዚ ጉዳይ እዚ ስለምንታይ እየ ከምኡ ዝብል ዘለኹ ክርዳእካ ኣሎ? እቲ ኢንፎርሜሽን ሙሉእ ብሙሉእ ምስ ኢሳቅ ከም ዘሎ እንተፈሊጦም፣ ኣለኻ ዶ ምሳይ? እወ፣ ኣለኹ። እወ። ኣለኹ። ንኢሳቅ ንኸጥቅዕዎ ወይ ዝኾነ ነገር ንኽገብሩ ባይታ ክረኽቡ ይኽእሉ እዮም። ኦኬ? ሳሙኤል ከም ዘሎ እንተኾይኑ ግን ኣብዚኣ እንታይ እያ ትኾን ደላ ትርዳእካ ተሃልያ እታ ፀወታ ብዙሕ ምግላፅ ኣየድልን ኣብዚ ማለት እዩ። ልቦና ዕብይ ኣቢልና ተረዲእኒ ኣሎ። ወዲእና። ሕጂ እንታይ ክብለካ ደልየ? እንታይ ክብለካ? እዚ ጉዳይ እዚ ከዓ ይብለካ ኣለኹ። ሓበራዊ ከምዚ ምሻ ኣሎ፣ እንታይ ንብሎ ነርና መሲልካ ኣብ ኩዕሶ እናተፃወትና ፓስ፣ ፓስ እናተዋሃብካ ትኸዶ ፀወታ እዩ። ፀወታ እዩ። ተረዲኻኒ? እስኻ ንዓይ ትበኒ፣ ኣነ ንዓኻ ህበካ። ከምኡ እዩ እዚ። እዚ ስራሕ እዚ ከዓ በይንኻ ዝስራሕ ኣይኮነን። ኣነ በይነይ ኣይሰራሕክዎን ነዚ ስራሕ እዚ። ብዙሓት ማሕበራት ኣለዋ፣ ብዙሓት ዓቕሚ ዘለወን ኣለዋ። ግን እንታይ እየን መሲልኩም? ኩለን ምስጢራውያን እየን። ንምንታይ እየን ምስጢራውያን ዝኾና መሲልኩም? ንሓደ ሰብ መስዋእቲ ከፊለ ኣለኹ ኣነ። ሰብ ንመን እዩ ዝርኢ? እቲ ክቐትል ዝደሊ ንመን እዩ ዝርኢ? ንሳሙኤል እዩ ዝርኢ። ሕጂ ኣነ ሳሙኤል ኣብ ቅድሚት ስለ ዘለኹ፣ ኣብ ውሽጢ፣ ኣብ ቅድሚ ግንባር ስለ ዘለኹ፣ ሳሙኤል እዩ ቀዳማይ ክእለ ዘለዎ ተባሂሉ፣ ንሳሙኤል ክእለ ክፍተን ከሎ፣ እቲ ዝዓበየ ነገር ግን ካልእ እዩ ዘሎ። እዚ ኖ፣ ኖ፣ ኣነ እኳ ምሳኻ እንደ ዘለኹ፣ ኣብቲ መስመር ምሳኻ እኳ እየ ዘለኹ። ሕጂ ጽቡቅ እኳ ዘላ፣ እቲ ሓሳብ ኣነ ኣይጸላእክዎ። ካብ ቀደም ክንደይ ጌርካ ኣለኻ፣ ነዊሕ ጌርካ፣ ስጋብ ሕጂ መስመርካ፣ ዝናትካ መደብ እከታተሎ እየ። ዋላ እውን ቴሌፎን እውን ንራኸብ ኢና። ሕጂ እንታይ ክብለካ ደልየ መሲልካ ሳሚ፣ ጆርጆን ኢሳቅን ጥራይ ዘይኮኑ መሳርሕትኻስ ብምሉእ ህዝቢ ኤርትራ ኣብዚ ፌስቡክ ዝከታተለካ ዘሎ ብምሉእ መሳርሕትኻ እዩ። ሕጂ እውን ኣይሰማዕኻንን ክብለካ ኣይትሓዘለይ፣ ይቕሬታ፣ ደፊርካኒ ትበለኒ እምበር። እንታይ ክብል ጸኒሐ? ንኣብነት ሲ፣ ደሓን ክነግረካ። ሓንቲ። ንሕና መጀመርያ ካብ ኤርትራ ምውፅና ስጋብ ሕጂ ብሓደ ሰብ ንምራሕ ኣለና። በታ ናሃቱ ዝሓሰባ ከዓ ዕንክሊል የብል ኣሎ እቲ ሃገር። ተረዲእካ ኣሎ? ፖለቲካ ክንዛረብ ማለት እዩ። ለሎ፣ ኣይዛረበካን ኣብዚ። ጠጠው እወ። ሕጂ እንታይ ክብለካ ደልየ? ስለምንታይ ትልካኒ? ሳላኹም፣ ከምቲ ንስኻ ነቲ ህዝቢ ኤርትራ፣ ነቲ ምሳኻ ዝከታተለካ ዘሎ፣ ሳላኹም ቀሪብና ኢና ተዓዊትና ኢልካሲ ኣድምፅ እብለካ ኣለኹ። እዋእ፣ ኣንታ ወደይ፣ ሕጂ እሞ እንከብለካ ኣለኹ፣ ይሰምዓንን ጸኒሕካ እምበር፣ ሕጂ ንስኻ እዚኣ እኮ ኢና ንብል ዘለና፣ ኩላህና ዘይንረዳዳእ ኣላ። ቁንጭል ኣቢልና፣ ቁንጭል ኣቢልና ስለ ንኸይድ ዘለና ደኣ እምበር፣ ኣነሲ ኣቐድም ኣቢለሲ ክንደይ ክዛረብ ጸኒሐ። ደጊምካ ነቲ ላይፍ እሞ ስምዓዮ፣ ነዛ ሕጂ ክዛረባ ዝወዓልኩ ስምዓያ እሞ፣ ሽዑ ብኣፍካ ክትርታዕ ኢኻ። ትኽክል እየ። ስለምንታይ ትልካኒ? እንታይ ክብል ጸኒሐ? መጀመርያ ተረዲኻኒ? ክምስገኑ ዝግብኦም ኣብ ባይታ ዘለዉ ኢለ። ኦኬ? ንስኻ ኣይኮንካን ትምስገን መጀመርያ። እወ፣ እሞ ሓንሳብ ኣብ መጀመርያን ኣብ መወዳእታን ከዓኒ ሓደ ክትገብሮ ኣለካ ማለት እዩ እምበር ኣነ ፈሊኻ ኣይኮንካ። እወ፣ ክትካትዓኒ ኣይኮንኩን ኣደይበካ። ከምኡ ክብል ጸኒሐ ቀድም ኣቢለ። ስምዓኒ፣ ክሰምዓካ እየ። እሺ? ሕጂ እንታይ ይብል ኣለኹ መሲልካ? መጀመርያ ክምስገኑ ንኻልእ ሰብ ዕድል ሃብ። ኦኬ፣ ቴንክ ዩ። ካልእ መዓልቲ ክድውለልካ ኣነ ፕሪቫት ገይረ። ሓራይ፣ እሺ፣ እሺ። ኦኬ፣ ቻው። ኦኬ፣ ቻው። ቴንክ ዩ። እንታይ ክብለኩም ይደሊ መሲልኩም? መጀመርያ ዘመስገንክዎ ንመን እየ? ዘመስግኖ ነዚ ጎበዝ እዚ። ነዚ ኣብ ባይታ ዘሎ ጎበዝ ንዑ የመስግኖ። እሱ ስለ ዝተሓባበረኒ፣ ነዚ ስራሕ እዚ እንታይ ገይረ? ኣብ ዓወት ከነምፅኦ ክኢልና። ገለ። ኦኬ? እቲ ካልኣይ ከ? እቲ ካልኣይ ከ? ክምስገን ዝግብኦ። እቶም ዓበይቲ ሰባት ነዚ ስራሕ እዚ ካብ ኢሳቅ ጀሚርካ ናብ ክውንነት ዘምፁ መዓል ጆርጅ ማለት እዩ። እሺ፣ ድሕሪኡ ኸ ክምስገን ዝግብኦ ኸ ተልኩምኒ፣ እዚ ዘሎ ህዝቢ ዝከታተለኒ ብኸመይ ይምስገን ተልኩምኒ፣ ሸር ብምግባሩ፣ ናይ ኣሕዋቱ ድምፂ ድምፂ ኮይኑ ናብ ዓለም ንክቃላሕ ብዝገበሮ፣ ኣብ ትዊተር ኮነ ኣብ ዩቱብ ኮነ ኣብ ኩሉ ብዝዘርግሖ ነገር እንታይ ገቢሩ ማለት እዩ? ሰሪሑ። እዚኣ ዘረባ እዚኣ ካልኣይ ግዜ ከም ዘይተድግሙኒ ርግፀኛ እየ። ኦኬ፣ ሕጂ እንታይ ንኹን መሲልኩም? ኣንሕና እንታይ ክብለኩም ደሊ መሲልኩም? ሓንቲ ጫፍ ሒዝና ኮለል ኣይንበል፣ ኣብቲ ክውንነት ጠጠው ንበል። ኣነ ብዙሕ እየ ዝዛረብ ዘለኹ። ካብቲ ብዙሕ ዝዛረቦ ዘለኹ ነጥቢ ዘለዎ ዘረባ እየ ዝዛረብ ዘለኹ። ራእይ ወብዚ ዘሎ ጽሑፍ እተን ዘለዋ እየ ዝዛረብ ዘለኹ። ካልእ ኣይሃውተትኩን። ዛስዋይ ንስኹም ከዓ ኣይትሃውትቱ ኣሕዋተይ። እሺ፣ ዕድል ህብ ኣለኹ ሕጂ። ሄሎ፣ ሄሎ። ሄሎ፣ ሰላም። ሰላም ክቡር ሓው፣ ከመይ ውዒልካ? ክሳብ ሕጂ ብጣዕሚ ሄሎ። ክትዛረቦ ዘይበረሃልና ነገር። ዘይበረሃልካ ነገር ኣሎ። እሺ፣ ከብረሃልካ ክእል እየ። ተዛረብ። ኩሉ ክዛረቦ ጸናሕካ ኣለኻ፣ ክትገብር ከም ትኽእል እውን ተሕብረና ኣለኻ። እቲ ህዝቢ እንታይ ክገብር ከም ዘለዎ፣ ብኸመይ ኣብ ሓደ መንገዲ ክመጽእ ከም ዘለዎ፣ ከመይ ገይሩ ክድግፍ ከም ዘለዎ ጎስጓስ ክትህብ ኣለካ እምበር፣ ብዙሕ ብዛዕባ ነብስኻ ተተዛረብ ከም ዘለዎ ኮይኑ ይስምዓኒ። ሕጂ እውን ኣይንረዳዳእን ኣለና። እንታይ እየ ክብለኩም ዘለኹ መሲልኩም? በጃኹም ባ ተረድኡኒ፣ በጃኹም ተረድኡኒ። ኣነ ብዛዕባ ነብሰይ ኣይኮንኩን ዝዛረብ ዘለኹ ኣቱም ኣሕዋተይ። ንረዳዳእ እባ። ኣነ ዝብል ዘለኹ ኩላህና ኣብዚ ዘለና ይብል ኣለኹ። ኦኬ? ንስኹም ትከታተሉኒ ኣለኹም። እቶም ዝከታተሉ እዚ ከዓ ክገብሩ ዝኽእሉ ኣካላት ከዓ ኣብዚ ኣለዉ ምሳኹም። እሺ? ነዚኦም ሰባት ግን እንታይ ይብሎም ኣለኹ መሲልኩም? ኣነ ቅርፂ ኣለኒ ይብል ኣለኹ። ቅርፂ ኣለኒ ክብል ከለኹ ሓደ ሰብ እየ ዝዛረብ ዘለኹ። እቲ ሰዋስው ትግርኛ ምርኣዮ ኣንሕና፣ ተረዲኻኒ? መን እዮም ኣንሕና ክብል ከለኹ? መዓል መን እዮም ክፅውዑ? ኦኬ? እንታይ እየ ዝገብር ዘለኹ? ናብ ካሊእ እየ ዝኸይድ ዘለኹ። ኦኬ? ኣነ ግን እንታይ ይብል ኣለኹ? ኣነ ርኸበኒ እንተኢለዮ፣ ተረዲኻኒ? ንመን እየ ከራኽቦ? እንተዝጋገ እንተዝህሉ ኣነ ብምባለይ ኢሳቅ ጠጠው ኢሉ ምተኻትዓኒ፣ ጆርጅ ጠጠው ኢሉ ምስተኻትዓኒ ነይሩ። ይሰምዓኒ ኣሎ፣ ምሳይ ኣሎ። ተረዲኻኒ? ግን ኣነ እንታይ እየ ዝብል ዘለኹ መሲልካ? ኣብዛ ሰዓት እዚኣ ኣነ ሳሙኤል እየ ዘለኹ። ኦኬ፣ እንታይ ዝብል ዘለኹ? ብድሕረይ ኣስራሕቲ ኣለውኒ። መን እዮም? ኢሳቅ፣ ጆርጆ፣ ካልኦት እውን ኣለዉ። ሽሞም ክንገልፆም ደይ ደለና፣ ኣዝዮም ብርቱዓት ሓያላት ዝሕግዙና ዘለዉ። እሺ፣ ማሕበራት ከይተረፋ እውን ኣለዋ። ሕጂ ነዚአን ግን እንታይ ኢና ንብሎ ዘለና? ነዚኦም ናብቲ ክውንነት ኢና ንመፅእ ዘለና፣ ናብቲ ክውንነት። ሕራይ፣ እዛ ሰባ ናብቲ ክውንነት ክንመፅእ እንተኮይንና ከዓ እንታይ ብለኩም ኣለኹ መሲልኩም? ነዞም ኣሕዋትና፣ ነዞም ኣሓትና ዝበኽዩ ዝነብዓን ዘለዋ ኣዴታትና መዕገቲ ክንገብረሉ ኢና እንደልና። እወ፣ እሞ እቲ ባይታ ምሳይ ኣሎ ይብላ ኣለኹ። እቲ ባይታ ምሳይ ኣሎ ተኢለ ከዓ ዓቕሚ ኣለኒ ይብላ ኣለኹ። ዓቕሚ ምስ መን ኮይነ ዝገብሮ ኣለኹ? ኢሳቅ፣ ጆርጆ፣ ካልኦትን ማለት እዩ። ኦኬ፣ ከም ቀዳማይ ባይታ ዝቁፀር ከመን እዩ? እቶም ኣብ ባይታ ዘለዉ። ከም ሳልሳይ ከመን ይቁፀር? ንስኹም። ሕጂ ኮለል ኣይተብልዋ ነታ ዘረባ። ኣነ ወፂኻ፣ ባዕልኻ ወፂኻ፣ እሺ። እንታይ ክብለኩም ደሊ መሲልኩም? ክንፅይቕ ዲና ንደሊ ዘለና ወላሲ ሓሳብ ኢና ክንህብ ንደሊ? እዚኣ እስከ ምኽሩኒ፣ እዚኣ እስከ ረድኡኒ ብጃኹም። ክንፅይቕ ዲና ንደሊ? ናይ ብሓቂ ዘይርድኣና፣ ስጋብ ክንድዚ ዘይርድኣና እንቱም ሰባት፣ ስጋብ ክንድዚ እናድፉና። ንፅርቲ እኮ ዝዛረባ ዘለኹ። ነቲ ዘይኮነሲ ናብቲ ኣነ ዶ ነብዚ ገለመለ። ኣንቱም ሰባት፣ ሓንቲ ሕቶ እየ ዝዛረብ ዘለኹ፣ ሓንቲ ቃል እየ ዝዛረብ ዘለኹ። ንሳ ከዓ እንታይ እያ መሲልኩም? ኣነሲ ይብለኩም ኣለኹ፣ ሓውኹም ሳሙኤል፣ ነቲ ኣብ ባይታ ዘሎ ክንገብሮሲ ክገብሩ ዝኽእሉ ኣካላት ኣራኽቡና እየ ዝብል ዘለኹ። ሰዋስው ትግርኛ ሕዝዋ፣ እታ ነጥቢ ሕዝዋ፣ ሽዑ ተዛረቡ። ብኸምኡ ኢኻ ከዓ ትዕወት። ኣይኮነን ግን እቲኣ ናፍቲ ናፍቲ እናጠወኻ ኣይኮነትን። እሳ ትመስል ሓፃር ክሕፀረልኩም። ሕጂ እውን ብሕጂ እውን ዝመፅኦ ላይፍ፣ ብሕጂ እውን ከቕርቦ ዝግባኣኒ መደባት ምስ ወዳእኹ ኣብ መወዳእታ እዛ ዘረባ እዚኣ ክደጋግመልኩም እየ። ስጋብ እንታይ ዘይረኸብኩ፣ ስጋብ ንዓይ ፋንድ ክገብረኒ ዝኽእል፣ ንዓይ ባይታ ክኸፍተለይ ዝኽእል ሰብ ስጋብ ዘይረኸብና ክንዛረብ ኢና። ምስ መን ማለት እዩ? ምስ መሳርሕተይን ምስቶም ኣብ ባይታ ዘለዉ ኮይና ነዚ ነገር እዚ ባይታ ንክትከፍቱልና ኤርትራዊ ዓቕሚ ዘለዎ ሰብ ናብቶም ዓቕሚ ዘለዎም ሰበ ስልጣናት ናይ ዓለም ንኸራኽበና ንፅውዕ። ደጋጊምና በቃ። እሺ፣ እሳ በቃ። እታ ትርዳእኒ ንዓይ እሳ። ኣነ ሓንቲ ነገር ዝፈልጥ ኣላትኒ። ሓንቲ ነገር እየ ዝፈልጥ። እሳ ኸዓ ሓድነት ኤርትራዊ። በቃ። እታ ዝፈልጣ ኣስላማይካ ክርስትያንካ ኣውራጃኻ ዓሌት ዘይፍለ ኩላኻ ሓደ ምዃንካ ይፈልጥ። ነዚ ዝጸልእ ኪኖ ሓጽር ይደርበ። ኣነ ኣውራጃን ዓሌትን ሕሉፍ ሓሊፍዎ ወርገይ ነቲ ንስኹም ካብ ኣምሓራይ ተወሊድካ ካብ ትግራዋይ ተወሊድካ ኢልኩም ትፈላልይዎ ዘለኹም ኤርትራዊ ክንሱ ተረዲኹምኒ? ትመቓቕልዎ ዘለኹም ብሰንኪ ሓደ ሰብ ዝገበሮ ጌጋ ኩሉ ኣይጽላእን እዩ። ዛስዋይ ኣነ ኸዓ ንኹሉ የኽብሮ እየ። ነቲ ጽባሕ ንጎ እውን ተረዲኻኒ ኤርትራዊ መንፈስ ዘለዎ ኤርትራዊ ሃገራውነት ዘለዎ ሰብ ጠርኒፈ ክኸይድ እየ ዝደሊ። ንስኻ ኮተሊክ ኢኻ፣ ንስኻ ኦርቶዶክስ ኢኻ፣ ንስኻ ከምዚ ኢኻ፣ ኩሉ ናጽነት ክረክብ ክኽእል ኣለዎ። ከም ድላዩ ክዛረብ ክኽእል ኣለዎ። ከም ድላዩ ክጽሕፍ ክኽእል ኣለዎ። ከም ድላዩ ክኸይድ ክኽእል ኣለዎ። ነዚ ናጽነት እዚ ስኢና፣ ኦኬ፣ ወጺና ኣለና ካባይ ጀሚርካ። ግን ነዚ ነገር እዚ ክነምጽእ ተኾይና መጀመርያ ነቶም ኣብ ሊብያ ዘለዉ ኣሕዋትኩም ኢኹም ተድሕኑ። ምናልባት ንዑ ከተምጽኡ ክትከዱ ከለኹም ነቶም ኣብ ሊብያ ዘለዉ ብዘይ ምድሓንኩም፣ ነቶም ኣብ ካልእ ተጨውዮም ከዳሞ ናይ ኤውሮጳ ካልኦት ኤውሮጳታት ዓበይቲ ሃፋትምን ናይ ዓበይቲ ማፍያታትን ኮይኖም መጻወቲ ኮይኖም ዘለዉ ኣሕዋትኩም ክንዲ ተድሕኑ እንታይ ትገብሩ ኣለኹም? መጀመርያ ተማጣጢርኩም ናብቲ ትኸዱ ኣለኹም። መን ክኣምነኩም እዩ እሞ? ክኣምነኩም ዝኽእል ሰብ እንተልዩ መጀመርያ ነዚኦም፣ ነዞም መጀመርያ ሰብ ናይ ብሓቂ በሊሕ በሊሕ መራሒ ወይም በሊሕ ንሃገር ዝሓስብ ሰብ እንታይ ይገብር መሲልኩም? መጀመርያ ብድኻ ብስንኩል ብድኹም እዩ ዝመጽእ። መጺኡ እንታይ ይገብር መሲልኩም? ብታሕቲ መጺኡ ነቲ ድኹምን ነቲ ምስኪንን ይሕግዝ፣ የልዕል፣ ብዙሕ ዓወታት የመዝግብ። እሺ፣ ታሪኽ እዩ። ወላ እቶም ካልኦት ሕማቕ ንዑ ጸልኡ ታሪኹ ከጸልሙ ኢሎም ብዙሕ ክገብሩ ይኽእሉ እዮም። ግን ሰነድ እዩ ዝሰርሕ ኣብ ዓለም፣ ሰነድ ይፅሕፍ፣ ሰነድ ይቕመጥ። ከም ትርእይዎ ኣለኹም ሳላ ምዕባለ ተሰኣነ ስለ ዘየለ ኣብ ኮምፒውተር ዲኻ ኣብ ፍላሽ ዲኻ ፅዒንካ ተቐምጦ። ኦኬ፣ ሽዑ ግዜ ዘይብሉ ስለ ዘየለ እቲ ግዜ እንታይ ክገብረካ እዩ? ንኹላኻ በቦታኻ ክትሕዘካ እዩ። እቲ ንስኻ ክትፃረፍ ፀናሕካ፣ እቲ ካልእ ክትገብር ፀናሕካ ብምንታይ ትሰዓር? በቲ ጭብጢ፣ በቲ ጭብጢ ትሰዓር። ዛስዋይ ኣነ ከዓ ይብለኩም ኣለኹ፣ ተረዲኹምኒ? ብታሕቲ ክጅምር ከም ዘለኒ ስለ ዝፈለጥኩ፣ ኣነ ዝሰራሕኽዋ ውድብ ከይተረፍኩ እንታይ ገይረ እያ? ሎ ጠጠው በሊ፣ እስኺ ኣይተድልይንን ኢኺ። ሕጂ ተድልየኒ መጀመርያ ሓወይ ደጋፋይ ተቃዋማይ ንኩሉ እንታይ ክገብሮ ኣለኒ? ክሓቕፎ ኣለኒ። ሓቂፈ ነቲ ብዓሌት ብዓውዲ ተፈልዩ ዝሪኦ ዘለኹ፣ ንስኻ ወዲ ኣምሓራይ ካብ ዝተወሊድካ፣ ንስኻ ከምዚ ስለ ዝኾንካ፣ ኣታ እንታይ እናበልና ኢና ሕጂ ምፂና ዘለና ኸ? ተወልጀ ኢኻ እንዳበሉ ዝፈላልይዎ ዘለዉ፣ ነዚ እንታይ ክገብሮ እየ? ክሓቑፍ እየ። ነዚ ሓቂፈ እምበርከ እንታይ ተማሂረ ዘለኹ? ዝጥቃይ ዘለዉ ዝጎነይ ዘለዉ እስራኤላውያን ገሊኦም ካብ ምንታይ ይውለዱ መሲልኩም? ካብ የመን፣ ገሊኦም ካብ ኣሜሪካ፣ ገሊኦም ኣታ ካበይ ዘይውለዱ፣ ኣንታ ካብ ኤርትራ እውን ተወለዱ ኣለዎ፣ ገሊኦም ካብ ኣምሓሩ ዝተወልዱ ኣለዎ። ግን ንኩሎም እንታይ ገይሮሞም? በታ እስራኤላዊ መበቆል እንታይ ገይሮሞም? ሓቂፎሞም። ንሓንቲ እስራኤል ከዓ ሰርሖም። እሺ፣ ኣነ ከዓ ነቶም ኣነ ተመኩሮታት ኣብ ዓለም ዝወዞ ዘለኹ፣ ነቲ ናይ ፖለቲካ ዓለም ኹን ነቲ ተመኩሮ ሕልና ዘለዎም ዝገብርዎ ዘለዉ ስራሕ ኣነ ከዓ ኣብ ሃገረይ ክሰርሖ ይደሊ ኣለኹ። ነዚ ከዓ ክገብሮ እየ፣ ርግፀኛ እየ። ኣይዕገትኒ፣ ዝዓግተኒ የለን። ዝዓጊተ ተሃልየ እንታይ መሲልኩም? እስራኤል ስለ ዘለኹ ጥራሕ። እታ ሽግር ክነግረኩም ንዓይ ጨኒቓትኒ ዘላ ሕጂ ብሰዓት እዚ እስራኤል ክወፅእ ኣይክእልኒ። ክወፅእ ይኽእል እየ ግን ክምለስ ኣይክእልኒ። እንዳተመላለስኩ ናፍትን ናፍትን ከምትን ከምትን ኢለ ሽዑ ናብ ባይታ ክመፅእ ኣይክእልኒ። መጀመርያ እኮ ንዓለማት ተስምዕ ሰሚናራት ትገብር፣ ዓበይቲ መሹም ጌርካ ኣብ ውሽጢ ዝሓፀረ ግዜ ነዚ ጉዳያት ኣተኣኻኽል ከተብሎ ትኽእል ኢኻ። ኣነ ክወፅእን ክኣቱን ዝኽእል ተዝኸውን እዚኣ እንዶ ፍቀዱለይ። ሓፀር ንሳሚር ክኣቱን ክወፅእን ኣፍቅድሉ ጥራይ በሎም። ኣብ ክንደይ ግዜ ምስ መን ተራኺቡ፣ መን እንታይ ረኺቡ፣ እንታይ ክሰርሕ ፈትኑኒ። እዚኣ ፈትኑኒ። ቀላል። ነዚኣ እንተፈቲንኩምኒ፣ ተረዲኹምኒ፣ ኢንተርናሽናል ወረቐት ምሃቡኒ። ሽዑ ኤን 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 ኣራኺበ ናብ ዓወት ክመፅእ ክእል ከርእየኩም። ምስ መን ኮይነ ግን? ንመን ክረክብ እየ መጀመርያ? ኤርትራዊ እኮ ክረክብ። ከስርሓኒ ዝኽእል ትርጁማ ክደልየ፣ ጸሓፊ ክደልየ፣ ኣካየዲ ኣካል ክደልየ፣ ባይቶ ክደልየ፣ መማይት ኣካል ክደልየ፣ ተቋጻሪት ኣካል ክደልየ። መጀመርያ ናብቲ ዕዮ እንተመጺና እቲ ቅዲ ከዓ ንፈልጦ ኢና። ሕጂ ናብኡ ንምጻእ እየ ክብለኩም ደልየ ኣሕዋተይ። ዘረባ ተነውሕ ሕጂ እውን ባርያ ስለ ዘይቀይሕ ሎሚ መዓንቲ ኣብዚኣ ተኣኽለና፣ ኣብዚኣ ተኣኽለና። ኣንሕና መዓት ነገር ከም ዝጽበየና ዘሎ ክንነቅሕ ከም ዘለና፣ ከይነቃሕና ከዓ ሽግር ኣሕዋትና ክነሕፈትሕ ከም ዘይንኽእል፣ ሽግር ኣሕዋትና እውን ክንኣሊ ከም ዘይንኽእል ፈሊጥና ኣለና። ሎሚ መዓንቲ ኣብዚኣ ትእኸለና። ስለምንታይ? ጽባሕ ንግሆ ካብዚ ዝዓቢ ስራሕ ከም ንሰርሕ ስለ ዘይጠራጠር። በቃ ካብዚ ዝዓቢ ስራሕ ክንሰርሕ ንኣምን፣ ይኣምን ኣነ። በቃ ካብዚ ዝዓቢ ስራሕ፣ ክንዲ ገለ ዝኾን ስራሕ ክሰርሕ ምዃንና ኣሚነ ስለ ዘለኹ፣ በይነይ ደይኮንኩ ምስ መን ደኣ? ምስ ኤርትራዊ። በጃኹም፣ እታ ኣነ ትብል ዘላ ብምንታይ ወሰድዋ መሲልኩም? ኣነ በይነይ ስለ ዘለኹ፣ እቲ ቃል ወይ ከዓ እቲ ሰዋስው ትግርኛ ብኸምኡ እየ ተማሂረዮ ኣነ። ከምኡ እየ ዝፈልጦ። ንዓይ ከምኡ እዩ ዝርድኣኒ። እንዴ? ንዓኹም ከም ካልእ ክርድኣኩም ይኽእል እዩ። ንዓይ ግን ከምኡ እዩ ዝርድኣኒ። ኩሉ ሰብ ንናቱ ኣብ ማስ ሜድያ፣ ናቱ ኣረዳድኣ፣ ናቱ ኣዘራርባ ኣለዎ። ናተይ ሳሙኤል ከዓ ብከምኡ ተረድኡለይ። ግን በይነይ ከም ደይሰርሑ ከዓ ፍለጡ። መሳርሕቲ ከም ዘለውኒ፣ ኣጆኻ ዝብሉኒ፣ ተስፋታት ዝህቡኒ፣ ነዚኣ ተጌርካያ ከምዚኣ ከምዚኣ ጌርና ብከምዚኣ እውን ክትዕመም ትኽእል እያ ዝብሉኒ ኣያታትን ኣሕዋትን ከም ዘለዉ እውን ፍለጡ። ተረዲኹምኒ? እንታይ ግን ተርፈኒ ከም ዘሎ ፍለጡ። ህዝቢ ምንቃሕ ይተርፈኒ ከም ዘሎ። ህዝቢ እንተነቂሑ እንታይ ክመፀኒ ማለት ዓወት ከነምፅእ ኢና። ኩላህና ኣርባዕተ ነጥቢ ንበል እሞ ሽዑ ሽዑ ነዛ ብጣዕሚ ኣሰቃቒት ቪድዮ ተሰርሐት ንዓ ከስምዓኩም። ማለተይ ነዛ ብጣዕሚ ተስደምም ሙዚቃ ከስምዓኩም። ስለምንታይ? ኣንሕና እንታይ ኢሉ ጥበበኛ ሰሎሞን፣ ካብ ቤት ሓጎስ ዝኸይድሲ ናብ ቤት ሓዘን ክኸይድ ይሕሸኒ ኢሉ። ንመንግስቲ ኤርትራ ወይ ንህዝቢ ኤርትራ ዘድልዮ ዘሎ ሕጂ ንኢሳያስ ምእላይ፣ ንገለ ንገብረሚካኤል ምእላይ ደይኮነ ዘድልዮ ዘሎ፣ መጀመርያ መራሒ የድልዮ ኣሎ ህዝቢ ኤርትራ። መራሒ፣ እንታይ ዓይነት መራሒ? ዝነብዕ መራሒ። እንታይ ዓይነት ሃገር የድልዮ ኣሎ? ንፐላሶን ንባሕርን ዝሕሉ ኣይኮነን ዘድልዮ ዘሎ ህዝቢ ኤርትራ። እንታይ ደኣ? መጀመርያ ህዝቢ ኤርትራ፣ እቲ ህዝቢ ቅድም ክኸብር ኣለዎ። እቲ ህዝቢ ምስ ከበረ፣ መን ይኸብር ድሕሪኡ? መን ይኸብር ድሕሪኡ? ባሕሪ ይኸብር፣ ዶብ ይኸብር፣ ኩሉ ይኸብር። በርከሶም እምባን ኩርባታትን እዮም። ሰብ ግን መፈጸምታ ዘይብሉ ክቡር እዩ። ዛስዋይ ናብዚ ክንመጽእ እንተኾይንና፣ ኣነ ኸኣ ንምንታይ ደጋፋይን ተቃዋማይን ሓቂፈ ዝኸይድ ተልኩምኒ? እምባን ኩርባን፣ ኦኬ፣ ባሕርን እምባን ሃገር ኣይኮነንን እዩ ንዓይ። ንዓይ ንስኻ ኢኻ ሃገር ትኾነኒ። ንስኻ እንተ ከቢርካ፣ ንስኻ እንተ ሃሊኻ እየ ኣነ ዝኸብር። ንስኻ ኣብ ጎነይ እንተኾንካ እየ ኣነ ዝኸብር። ንስኻ እንተሃሊኻ እየ ኣነ ፖለቲካ ኹን ካልእኽን ክዛረብ ዝኽእል። ንስኻ እንተዘየሊኻ ንመን እየ ክዛረብ? ንወላ ሓደ ክዛረብ ኣይክእልን። ሕጂ ኸኣ እንታይ ክብለኩም ዘሊ በዚ ኣጋጣሚ? ንኽንርድኦ ዝግብኣና ነገር ንርድኣዮ። ንኽንርድኦ እናኸኣልና ግን ንኸነጋግዮ ነዚ ህዝቢ ግን ኮለል ኣይነብሎ። ሓጻር እያ እታ መልእኽቲ። ሓጻር እያ። እዛ ኩላ ተዛረብኩዋ ኣብ ሓንቲ እያ ትጥርነፍ። ራእይዋ። ኣብ ሓንቲ ትጥርነፍ። ነዞም ኩለን ተዛረብኩወን ኣብ ሓንቲ። ክገብር ባይታ ክፈቱለይ። ባይታ ክፈቱለይ። እዚኣ እኮ እያ ዝልምነኩም ዘሎ። ቀላል እያ ሓተኩም ዘሎ። ንኤውሮጳ ሕብረት እንታይ ኢልኩም ትኸድዎ መሲልኩም? ሕጽር ዝበለ። ንሳሙኤል መሳርሕቱ ደሓን። ከቢዳትኩም እንድያ ዘላ እታ ሳሙኤል ምባል። ምስ ሳሙኤል ዝሰርሑ። እዋ። ሕጂ ንኣብነት ንገብረ ሚካኤል ተልኩሞ ሲ፣ እሱ ኣምጺኦሞ ኮፍ ተቢሎሞ፣ ኣበይ ኣሎ ትብሎ ዘለኻ ጭብጢ ተኢሎሞ ሲ፣ ጠጠው ከይብል ምእንትን ኢለ። ኦኬ? ምሳይ ዝሰርሑ፣ ኣነ ስለ ዝፈልጦም ሽዑ፣ እስኻ፣ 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 ተስእ ክብሎ እየ ሽዑ፣ ባዕለይ። በርከ ርኢ ኣለኹ፣ ዘየለዉ ደይሰርሑ ዝነበሩ፣ ከም ዝሰርሑ ኮይኖም ክቐርቡ ስለ ዝደልዩ ስለ ዘለዉ ማለት እዩ። ከታልሉ፣ ንህዝቢ ከዓ ሕጂ ኮለል ከብሎ ስለ ዝደልዩ ስለ ዘለዉ። ዛስዋይ መሳርሕተይ ስለ ዝፈልጥ፣ ንዓይ ኣብ ን1200 ከውፅእ ዝዕወቱኒ ሰባት፣ ካብ መንጋጋ ሰይጣውንቲ፣ ካብ መንጋጋ በላዕቲ ሰባት ዘድሓንክዎም፣ ምስ መን ኮይነ ስለ ዝፈልጥ፣ ንዖም ተስእ፣ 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 እስኻን እስኻን ክትሕግዙኒ ትኽእሉ ኢኹም። ንስኻን ንስኻን ኢኹም ነቲ ምስጢር ንእሽተይ ኣካፊለኩም ነይረ። ንዕናይ በሉ ሕጂ ኮፍ ንብል ኣብቲ ጣውላ ክብሎም እየ። ኣብቲ ጣውላ ኮይና ሽዑ ነቶም ክገብሩ ዝኽእሉ ኣካላት በዚኣ፣ በዚኣ፣ በዚኣ እታ ስራሕ ኢለ ከርእዮም እየ። እንታይ ክብሉኒ እዮም ሽዑ? ንሶም ከዓ ዓቕሎም ይጸይቦም ዘሎ ሰብ ኤሮጳ ምእታው ጸሊኦም እዮም። ኤርትራዊ ተጸሊኡ እዩ ኩሉ ዘሎ ሕጂ ብሰዓት እዚ። በቃ ኤርትራዊ ተሪኦምኻ፣ እታ እንታይ ኣብዚኦም ዓዶም ዘይከዱ እንታይ እዮም ኮይኖም ደሸጉርና መሬት ዘጽብቡልና ዘለዉ እዮም ኢሎምና ዘለዉ። That's why ፈተውቲ ስደት ምዃንና ፈሊጥና። ስደት ከዓ መዕቆቢ እምበር፣ እንታይ ኣይኮነን? ውርሻ ኣይኮነን። መንበሪ ውርሻ ኣይኮነን። ስደት ምስ ተሸገርካ ትዕቆበሉ ገዛ እዩ። ወይ ማይ ምስ ዝወቅዕ ኣብ ሓደ ገዛ ትዕቆብ እሞ ድሕሪኡ ከዓ እንታይ ትገብር? ማይ ምስ ዝሓለ ንቤትካ ኢኻ ትኸይድ። That's why ንሕና ከዓ ስደት ከም መዕቆቢ ኢና ንጥቀመሉ። ኦኬ? ሃገር ግን ኣለና፣ መሬት ኣለና፣ ባሕሪ ኣለና፣ ሃፍቲ ኣለና። That's why ኣንሕና ወፂና ብምፍልላይና ዝመፀና ሽግር ንፍለጦ። እሺ? ኩላህና እንታይ ክንከውን ይደሊ ኣለኹ? ክንተሓቋቆፍ። ኩላህና እንታይ ይደሊ ኣለኹ? ናብ ሓደ ክንመፅእ። ኩላህና እንታይ ይደሊ ኣለኹ? ናፍታ ዘፍንሽን። That's why እታ ዘፍንሽን ኣነ ምፅያ ኣለኹ ሳሙኤል። ካብዞም ኣብ ላይፍ ዘለዉ ኣሕዋተይ ኣነ ምፅያ ኣለኹ። ይንዕቆም ኣይኮንኩን ኣለኹ። ብጣዕሚ ኣብ ልዕሊ ኩሎም ኣኽብሮት ኣለኒ። ኦኬ? That's why እንታይ ዝብል ዘለኹ ሕጂ? እዛ ጉዳይ እዚኣ ኣነ ክዕወተላ እንተኽኢለ፣ ነታ ናይ ኤርትራ ጉዳይ ከዓ ናይ ኣዋርሕ እያ ንዓይ። እዚ ብተግባር እዩ። ነዚ ክገብሮ ከም ምዃነይ ከዓ ኣብ ቅድሚ ህዝብኻ ይመሓል ዘይኮነን፣ ኣብ ቅድሚ መንግስትኻ ይመሓል ዘይኮነን። ሓቂ ደ? That's why ይምሕሎ ከዓ ነዚ። ከምቲ ምሒለ ንሊብያ ዝጀመርኮ፣ ከምኡ ከዓ ምሒለ ኣብ ቅድሚ ህዝበይ መስዋእቲ ከፍለሉ። እዚኣ ትመስል። ኣብኣ ተኣኽለና። በዚኣ ክንፋኖ፣ እታ ሰዓት ከዓ ተወዲኣ። እዛ ሙዚቃ ከስምዓኩም ቁሩብ ከዓ ኩላህና ሲረስ ክንከውን ምእንትን። ራብዓይ ብፍጹም ኢኻ ዕውተይ። ብዝበለጸ ንዝመጽእ ዘሎ ዓርቢ የራኽበና። ክትቃወም ትኽእል፣ ክትቃወም ትኽእል ኢኻ። ክትድግፍ ትኽእል፣ ክትድግፈኒ ትኽእል ኢኻ። መሰልካ እዩ። እዛ ሙዚቃ እዚኣ ግን የጋብዘካ። ክቡር ሓወይ ኤርትራዊ፣ ክቡራት ኣሕዋተይ ኤርትራውያን፣ ብጣዕሚ ኢኻ ዘመስግነኩም። ክንደይ ግዜ እዮም ክሕው? ሰለስተ ግዜ እኮ ሕው ኢሉ። ራብዓይ እሞ ብፍጹም ኢኻ ክሕው ዘይክእል። ዋላ ክደልየትካ ዝብለካ ዘለኹ። ክሕው ኣይክእልን እየ። ክቐትለካ። ጸላም ሊብያ ናይ ዘመንና ጥፋት ሰፈር ዘይኣብሎ መኽዘን ናይ ሓጢኣት ዝልወጠላ ናይ መሸጣ ነገድቲ ሓጎስ ዘይርከበኪ ርኽስቲ ዓዲ። ቆልዑ ሕድሪ ይቕዘፍ ኣለዉ ኣብ ፈቐዶ ቦታታት። ብሩኽ ምሸት ክቡራት ኣሕዋተይ።